ንእስነት ቶም ሶዌር ብማርክ ትዌይን ተጻሒፋ ብፍቓዱ ገብረ ስላሴ ተተርጎመት። ንእስነት ቶም ሶዌር ቀዳማይ ሕታም 1967 ካልኣይ ሕታም 2003 መእተዊ ሓደ መጽሓፍ ተርጉምካን ምቕራብ ብዙሕ ሽግር ከም ዘለዎ ነብሲ ወከፍ ሰብ ዝፈልጦ እዩ። ምናዳ እኳ ባህልኻን ልምድኻን ዘይሰማዓሉ ክኸውን ከሎ እቲ ሽግር ኣዝዩ ዝበርትዕ እዩ። ዝኾነ ኮይኑ ነዛ መጽሓፍ እዚኣ ክትርጉም ከለኹ ዝተጓነፈኒ ሽግር በብሓደ ክጽብጽቦ ካልእ መጽሓፍ ክጽሕፍ ማለት እዩ። ስለዚ ተተርጉማ ኣብ ህዝቢ ተዘርጊሓ ብምርኣይ ጥራሕ ንኹሉ ከተረስዓኒ ኽኢላ። ስለዚ ክቡር አንባቢ ንእሽቶን ትኾንካ ነቲ ናይቶም ግብሪ እናንበብካ ብዙሕ ከም እትንቀሳቐስ ዝፈልጥ ስለ ዝኾንኩ ሰሓቕካ ብዓቐን ክትገብሮ እላብወካ። ዓብን ትኾንካ ድማ እቲ ናይቶም ተመክሮን ግብርን ከተንብብ ከለኻ ግዜ ንእስነትካ ብኸምኡ ዝኣመሰለ መገዲ ከም ዘሕለፍካዮ ጥርጥር የልቦን እሞ ግዜ ንእስነትካ ኣዝዩ ዘዘኻኽረካ ስለ ዝኾነ ንግዜ ንእስነትካ እናዘከርካ ብዙሕ ኣይተስቆርቆር። እወ እዛ መጽሓፍ እዚኣ ምስ ኣንበብኩምዋ ብሓቂ ከም እትሕጎሱ ዝኣምን ስለ ዝኾንኩ እንሆ ተርጉመ እውፍየልኩም ኣለኹ። ኩላ ከይወዳእኩምዋ ብዛዕባ ገለይ ትዛረቡ፣ ምስ ወዳእኩምዋ በዓላ ከተዛረበኩም እያ። ፍቓዱ ገብረ ስላሴ ኣስመራ 30 ታሕሳስ 1967 ብዛዕባ ደራሲ ማርክ ትዌይን። ማርክ ትዌይን ብ1835 ኣብ ሚዙሪ ተወልደ። ኣብታ ዝቕመጣ ዝነበረ ንእሽቶ ቁሸት ቁሩብ ምስ ተምሃረ ናይ ማሕተም ምእራይ ፊደላት ተምሃረ እሞ ነዚ ጥበብ እዚ ሒዙ ኣብ ብዙሓት ከተማታት እናዞረ ሰርሐ። ወዲ 16 ዓመት ምስ ኮነ ኣብ ፈለግ ሚሲሲፒ ዘዋር ሓንቲ ብሃፋ እትኸይድ ጃልባ ኾነ። እቲ ውግእ ምስ ተላዕለ ግና ነዚ ስራሕ ዝገዲፉ ምስቶም ደቡባውያን ኮይኑ ክዋጋእ መደበ። ካብኡ ምስ ሓዉ ናብ ከተማ ቨርጂንያ ከደሞ ኣብኡ ናይ ሓደ ጋዜጣ ጸሓፋይ ኮይኑ ክእለት ኸረ ጀመረ። ካብኡ ንሳን ፍራንሲስኮ ኸይዱ ጋዜጠኛ ኾነ። መሊሱ ኣብ ማዕድናት ሃበ። ናብ ኻዋይ ከይዱ ኸዓ ኣብኡ ኣስተምህሮታት ይህብ ነበረ። ብ1867 እታ ቀዳመይቲ ዛንቱ ክጽሕፍ ከኣለ። ብ1867 ናብ ማእከላይ ባሕሪ ክዛወር ከደሞ ብዛዕባ እቲ ዝገበሮ ዙረትን ዝጸሓፎ ደብዳቤታትን ሓደ መጽሓፍ ጸሓፈ። መሊሱ ን2 ዓመት ዝኸውን ጋዜጠኛ ኮይኑ ሰርሐ። ብ1871 ግና ኣብ ሃርትፎርድ ተቐመጠ። ኣብኡ ኮይኑ ኸዓ ልብ ወለድ ጸሓፈ። ካብ 1869 ክሳብ መወዳእታ ናይ 1900 ኣቢሉ ኸዓ ኣብቲ እቲ መስሓቕ ዝኾነ ጽሑፋቱ ኣዝዩ ዝተፈትወሉ ቦታ ኣብ ኤውሮጳ ተቐመጠ። ብገንዘብ ጸገም ስለ ዝረኸበ ግና ብ1960 ኣስተምህሮታት እናሃበ ናብ ምሉእ ዓለም ዞረ። እተን ካብ ኩሉ ዝበለጻ መጽሓፍቱ እዛ መጽሓፍ እዚኣ ንእስነት ቶምን ሃክልበሪ ፊንን ብእግሩ ዝዛወር ኮብላልን ኣልጋወራሽን ድኻሰብን ዝብላ ነበራ። ጆኣን ኦፍ ኣርክ ግና ኣዝዩ ተገዲሱ ዝጸሓፋ ናይ ምርመራ ዛንታ ነበረት። ማርክ ትዌይን ብ1910 ብሞት ተፈለየ። ምዕራፍ 1 ዕግርግረኛ። ቶም ኣጽቅጥ ቶም ኢላ መሊሳ ሓትንኡ ፖሊ ኣድሃየት። መልሲ ግና ክትረክብ ኣይከኣለትን። ኣየ ዝቖልዓዚ ናበይ ኮንከደ? ቶም ዶ ይኮንካን? እታ ኣረጊት ሰበይቲ መረፀና ኣብ ፍንጫ ኣውሪዳ ክደልዮ ንኹላታ ክፍሊ ጎርጎረታ። መሊሳ ነቲ መረፀና ልዕሊ ሸፋሽፍታ ጌራ ኣብ መሽጎራጉር ክደሊ ጀመረት። እቲ መረፀና ንደቂቕ ነገራት ደኣምበር ንዓበይቲ ከክንዲ ሓደ ቆልዓ ዝኸውን ነገራት ክትሪኤሉ ኢላ ይገበረቶን። ሃለው ኢላ ምስ ኣነቶ እንተ ደኣ ረኺበካ ግና ኣነ ኢላ ምናልባት ኣብ ትሕቲ ዓራት ከይህሉ በቲ ነዊሕ መኾስተር ሓሰስ በለት። ኣብኡ ብጀካ ሓደ ድሙ ካልእ ዝረኸበቶ ነገር ኣይነበረን። ካብቲ ገዛ ወፂያ ምናልባት ኣብቲ ኣታኽልቲ ዘለዎ ቦታ ይፃወት ከይህሉ ረኣየት። ኣብኡ እውን ኣይነበረን። ቶም ኢላ መሊሳ ዓዊላ ፀዋዕት። ብድሕሪኣ ድምፂ ስለ ሰምዐት ቀልጢፋ ግልጽ እንተበለት ነቲ ኻሃድም ዝህቅን ዝነበረ ንእሽቶ ቆልዓ ረኣያቶ። ቀርቅባ ኣቢላ ኸዓ ሓዘቶ። ኣንታ ቐጣፊ ኣብቲ ኸብሒ እንታይ ክትገብር ጸኒሕካ? ወላ ሓንቲ እስክሉ እዳውካ ኣፍካኸ እንታይ ከተጸየቕካ ዘለኻ? ኣይተጸየቕኩን እንታይ ግድለኒ? ኣይተጸየቕኩን
أزد أنتايو معارضو يكونن أبت معارقزك قرب انتلك كساعة تملت كغرفك إلى كارينو بركون سلمتايد أخو متقبر أبي علو متبتري نتبتري حيزا كتحرمو إلا نابو قزا كتقرب كلا وقي حتى نيت أفيقي بدحريق قلمتيكي بلا ويا أرقيت سبيتي إذا مسمعت بدحريا انتاي كمزلو خير آيات إقريا وتسأني لحدمت ترقم قول عدما قبرو فليتو نتبريخ حصور نايت أتاقل تزاليلو هلميلو تفا قال خمزي نبرا مصر آيات ويا أرقيت بتقبر نايت قولعا أننا تدنقت بتزخون خلو نبينا سحقت كم يزبل من لاقص تقوانا فني وترو دخل لاقص اللي كنبري كندي زي خزي تتعوت اللي ويزع قرقرانيا ماشم كل خفقات يا أوزلا انتهي موز قبرو ودتها عزيز فكر نبركو زموتة حبتين لخوينو انت قرفكو نحبتي زوكو زلو خوي يسمعني انت قرفكو صدقي كده نفرحني أرنت هيز قبرو حجي بتاخيدو وازلو خبيت تمرت خيب كورة ايكترفني سلازي ما تنقطع صباح ملؤ معلتي أسرحكو عليه مساتو أختصاوات خلو قدام معلتي سرح انتو على شحكوا قبو انت زي كونه مقصعتي خوني كم زمز قبر كابكو فوت أباي أدحنو خمزلخو الترقاقص أنا قري توم كابيت تمرت بخيرو مسي بتزقبرو نقراتون التحقوس يمثل نبرة قلطيفو سلازاتو مستجيم زبال نشتو أقل خوينو كأن مدرار أنج أي تغفلتن كالي نقرات كحقزنا مسي اتمن أصحاو أزي هدؤن هو كات زي فلتن حياواي سلاز نبرة درو سراح وديو أراتيتو كوفيلو يرأ نبرة توم كدررن أزنجيو شكور ناسرق قحمن كالو حتو نو بولي توم تأزاز عفريسو نابترو باخيدو تحاتي بخي كون زبل حساب تحسب نبرت كدانو تسيو مثان كي حنبسيلا نتخدان أبطأ أخسادو سفياتو نبرت توم لومدو حرور تسميعك محنباس ويندو يلكانيرو أيفالين حتني أوباني وينسيلني جني حنبسكن اتناي كسار كاسكري أني توم جبو فتحو اتخدان كم كادمو صفاي كم زنبر عرقا يحيي شبع كابيت تمرت بخيركا كتحنبس زمس خاطر حمسيل نيرو كيد بلتصاوت زودي حبرهم سيدني نتناي كسادو صفاي أصبي قرايو اتناي كسادو دا بصعدا فتل غير كندوي خسفي خياز نبركي حجنا بتصلي متسفي زلو اسكلكا حق خوا بصعدا فتلي تسفيز نبره نعس كتاقطافي ازم السمعه توم ططو كبلاي كالن سيدني صنح كر اكا مستملسكو اب اتاتخا انابله اغرياو صنيلو حدمه توم اب جبو كلته زحبرو فتل نبره اتا حنت صعدا اتا حنت دما صلام اتا قطاف سيدني انت زي نغراكو اين فلطاتو نيرا حنساب بصعدا حنساب بصليم فتل الناسفيت صيلا تغاغينا حدا زحبرو فتلي تزوتر نيرا انت تخون لوميم تفلطكو نيرا نسيدني زقبرو جنا بعلي فلت حنساب كيت أنحى التجوانو فوت أجمع رسعة أبتقو حدا خابو عبي زبل زي فلت قلعة دويل نبرة أبتك أدوس بيترسبرغ تبهلني إشتعدي زخون يخون وزعتنيا سبع يخون ويسبيتي كما تخلو كلهم توم دك عد مسيوم عقوق يمزبل وزن برو جزي بعال زي نبرة كخنسو زقال عزي أزيوت صبو كدان تخدين نبرة سلازي توم نابتي كاب كدانو زبلص خدان تخدين زنبره قلعنا قربه نتخدانو اناتنكفه كلا قصلو يرأ نبره قدم اتقلعه بت توم زغبرو ايتزاربن سلازي توم كفرارو جمره حج دمو اسكهرمني كهرمكا زي كل مسيلكا نسخان ايكتهرمني وهرمكا ايتهرمنن هرمكا با ايتهرمنن تنفافيهم نقرب دقائق زخون سقبلو مليسو توم حدا حنصاص بتا عبايا صابعتنا يغرو غيرو ابت مدر حنصاصه نزا حنصاص زي اسكرغيص كيحلف عقم انتلك حلف شعو انتي كم زغبرك فلط دوم بالك ساعت انك غبرك اتغاشا مفرح توم كي عجبو نتا حنصاص الرغيص وحلفه اسكنتاي كتغبريخا فخره خد ابي الله تطنقق اتتغبرو باغبرو ابيد الله فخرخا كند سلني اشتياري كاني اتغاشا خاب جبو خلتنا اشت ገንዘብ አውጪው አብ ኢዱ ገሩ ንቶም አላገጸሎ ቶም ነት ገንዘብ ካብ ኢዱ ቀሊዑ ሓዲጉ ናብ ምድር በተኖ ብኡንቡ ክልተኦም ቆልዑ ከም ዝበኣሱ ደማሙ እናተባኣሱ ኣብ ምድሪ ጠንቀላል ዓበሉ ሓዲኦም ብፀጉር ርእስ ዝነጺ ሓዲኦም ብኽዳውንቲ ዝስሕብ ሓዲኦም ኣፍንጫ ዘጉስጥ ኮይኖም ኩሉ ኣካላቶም ብሓመድ ክሳዕ ዝሽፈን አንገርገሩ ኣብ መወዳእታ ቶም ካብቲ ሓመድ ቦሎ ኺሉ ወፂኡ ኣብ ልዕሊ ትጋሻ ተሰቂሉ ኣጉሰጦ ስዩምበል اتودي خجل بطو تغادله توم جنا اب لعلي خوينو اخرفو سيوم بل
ኣብ መወዳእታ እቲ ጋሻ ምግልባጥ ምስኣኖ ከም ዝተሸነፈ ፈለጠ። ስዩም ድሕሪ ሕጂ ይደግምን ኣይደግምን ቶም ካብኡ ተንስአ። እቲ ጋሻ ካብቲ ሓመድ ተንስኡ ክዳኑ ነገፈ። ምስ ተንስአ ንቶም ካልእ ግዜ ተረኺብዎ ከም ዝገጥሞ ፈከረ ኣሎ። ቶም ተጻሪፍዎ ዳሓና ኣለኹ ኢሉ ግልብጥ ምስ በለ ወዮ ወዲ እምኒ ቦጋ ቢሉል ኢሉ ወርዊሩ ንቶም ኣብ እንግድዑ ዘቢጡ ገዲፍዎ ከም ሓንቲ ሰገን እናተወንጨፈ ሃደመ። ቶም ነቲ ወዲ ክስዓብ ገዙ ዝኣቱ ሰዓቦ። ምርካብ ሲኢንዎ ግና ገዙ ኣበይ ከም ዝኾነ ጥራሕ ርዩ ኣብቲ ኣፍ ደገ ኮይኑ ምናልባት እቲ ወዲ ረሲዕዎ እንተወፀ ኢሉ ተጸናተዎ። ግና ኸት ወዲ ብመስኮት ኮይኑ ስለ ዝረኣዮ ምውፃእ ኣበየ። ኣብ መወዳእታ ኣደቲ ወዲ ወፅያ ንቶም ስድን ዘይቅፅዑን ከም ዝኾነ እናፀረፈት ኣብ ባሪራ ሰጎገቶ። ቶም ኣምሲኑ ገዙ ኣተወ። ሓትኑ ክዳውንቱ ምስ ረኣየት መሊሳን ጸርጸረት። ነቲ ቀዳም ምሉእ መዓልቲ ከተስርሖ ሓሲባቶ ዝነበረት ሓሳብ ኣብ መዓላ ከተውዕሎውን መደበት። ምዕራፍ 2 እቲ ሓጹር ተለቕሊቑ። ንግሆ ቀዳም መጸት ምድሪ በሪሃን ጸቢቓን ነበረት። ኣብ ነፍሲ ወከፍ ልቢ መዝሙር፣ ኣብ ነፍሲ ወከፍ ገጽ ሓጎስ፣ ኣብ ኩሉ ቦታ ጽቡቕ ዕምባባታት ይርአ ነበረ። ቶም ሓደ ኖራ ዝመልአ ሰንኬሎን ሓደ ነዊሕ ዝኢዱ መለቕለቕን ሒዙ መጸ። ነቲ ክልቕልቆ ዘለዎ ቦታ ርዩ ተስፋ ክሳብ ዝቖርጽ ኮነ። እቲ ሓጹር 30 ሜትሮ ዝምንውሑ 3 ሜትሮ ዝቑመቱ ሓጹሩ ስለ ዝነበረ ካብ ነዚ ሓጹር ዝምልቕላቕ ሞት ተመነ። ናይ ጓሂ ምስትንፋስ እናስተንፈሰ ነቲ መለቕለቒ ኣብ ኖራ ጠሚዑ ስርሑ በቲ ላዕለዋይ ወገን ናይቲ ሓጹር ጀመሮ። ከምዚ ኢሉ ስርሑ ክቕጽል ከሎ ሓንሳብ ደው ኢሉ ነቲ ዝለቕለቆን ዘይለቕለቆን ወገናት ምስ ኣመዓራረዮ ብዙሕ ዘይተለቕለቐ ወገን ተሪፍዎ ስለ ዝነበረ ዝውዳእ ስራሕ ኮይኑ ስለ ዘይተሰምዖ ነቲ ስራሕ ኣባዚኑ ተስፋ ቆሪጹ ኣብ ልዕሊ ሓንቲ ኣብ ጥቑ ዝነበረት ሳንዱቕ ኮፍ በለ። ብኡ ንብኡ ጂም ኣብ ኢዱ ሓደ ሰኬሎ ሒዙ እናዘመረን እናነጠረን ካብቲ መካበብያ መሰሲሉ ወፀ። ሰኬሎ ተሰኪምካ ካብ ማእከል እታ ከተማ ማይ ምጉራት ቅድሚ ሕጂ ንቶም ኣዝዩ ጽልኦ ነበረ። ሕጂ ግና እዚ ስራሕ እዚ ዝበለጸ ኮይኑ ስለ ዝተሰምዖ ነዚ ስራሕ እዚ ተተምነ። ከመይ ኣብቲ ማይ ዝቕድሖ ቦታ ብዙሓት ብጾት ክረክብ ከም ዝኽእልን ኣወዳትን ኣዋልድን ኣብኡ ተኣኪቦም ተርትኦም እናሓለው ከዕርፉ፣ ክጻወቱ፣ ክቋየቑ፣ ክበኣሱ፣ ከላግጹ ይኽእሉ ከም ዝነበሩ ይፈልጥ ነበረ። ከምዚ ስለ ዝኾነ ሽሕ እኳ እቲ ማይ ዝቕድሖ ቦታ 150 ሜትሮ ጥራሕ ዝርሕቀቱ እንተነበረ ሰብ ምስኡ ኸይዱ እንተዘይሃዊኽዎ ጂም ኣብኡ ምስ ከደ ድሕሪ ሓደ ሰዓት እውን ኣይምለስን ነበረ። ነዚ እናሓሰበቶም ጂም ንዓሞ ክነግረካ ኣነ ማይ መልኤ ከምፃልካ ንስኻ ክትልቕልቐለይ ጽናሕ በሎ። ጂም ርእሱ እናነቕነቐ ኣይፋለይን እባ ጎይታይ ድሓር ከም በይተይ እንተገረፋኒ ኣብ ዝኾነ ቦታ ደው ኢለ ኸየዕልል ከልኪለናን እየን በሎ። ሓንቲ ትብለካንያ እቲ ሰኬሎ መሃበኒ ጎየ ክምለስ እየ ዝነግረልካ ሰብ ሓደ እኳ የልቦን። ኣሃ ክተጥፋእኒ ደሊኻ እንተ ዶንጌ ክገርፋን እየን። መግረፍታ ዶ መግረፍቲ ቆፂርካዮ ኢኻ? እንተ ገረፈትካ ሓንቲ ጽፊዒት እያ ትጸፍዓካ፣ ሓንቲ ጽፊዒት ትሕመካ፣ ሓንቲ ኩዕሶ ጥርሙዝ ድማ ክበከ። ጂም ከም ሰቡ ነዚ ፈተና ዝኽስዕሮ ይከኣለን። ነቲ ሰኬሉ ኣቐምጥ ኣቢሉ ነታ ኩዕሶ ጥርሙዝ ተቐበለ። ቁሩብ ጽኒሕ ኢሉ ግና ኣዘንጊዑ ሰኬሉ ቦጋ ኣቢሉ ወሲዱ እናተወንጨፈ ሃደመ። ቶም በዚ ጉሂኡ ከይፈተወ ክሳዕ ኣዝዩ ዝደክም ለቕለቐ። ሓትንኡ ፖሊ ነቲ ቶም ዝገብሮ ዝነበረ ስራሕ ሪኣ ብኡ ተሓጒሳ ሳእና ኣብ ኢዳ ሒዛ ገዝኣ ኣተወት። ቶም ክሳዕ ሓይሉ ኣዝዩ ዝውዳእ ክጽበይ ደልየን። ሓደ ዘስሕቆ ነገር ከመይ ገይሩ ከም ዝረክብ ይሓስብ ነበረ። ኩሎም እቶም መሳቱ ኣብ ዝወዓሉ ውዒሎም ንእግሪ መንገዶም ነቶም ክሰርሕ ምስ ዝርእይዎ ከም ዘላግጹሉን ዝስሕቅዎን ዝፈልጥ ስለ ዝነበረ ብጓሂ ጣዕ ክብል ደልየ። ሓንሳብ ስርሑ ቋሪጹ ኣብ ጅቡኡ እንታይ ኣቑሑ ከም ዘለዎ ረአየ። ሓንቲ ኣሻንጉሊትን ኩዓሳሱ ጥርሙዝን ገለ ክፋል ጠንጠመንጥን ነበሮ። እዚ ኩሉ ተኣኪቡ ንፍርቂ ሰዓት እውን ትኹን ካብቲ ብርቱዕ ስርሑ ከዕርፎ ኣይክእልን ነበረ። ኣብዚ ናይ ጓህን ተስፋ ምቑራፅን ግዜ ሓደ ዘገድስ ሓሳብ መጾ። ነዚ ኣብ መዓላ እንተ ዳ ውዒልዎ ኣብ ልዕሊ ብጾቱ ከም ዝዕወት ድማ ፈለጠ። ስለዚ መለቕለቂኡ ኣልዕል ኣቢሉ ከም ቀደሙ ብህድኣት ምልቕላቕ ቀጸለ። ብኡ ንብኡ ቤን ሮጀርስ እቲ ብምልጋጽ ካብ ኩሎም ዘሰክሕ ቆልዓ ኣብ ኢዱ ሓንቲ ንምብልዓ ኣዝያ እተብህግ ጽብቕቲ ቱፋሕ ሒዙ ደበኽ በለ። ቶም ርእይዎ እኳ ክንሱ ከም ዘይረኣዮ ስቒሉ ምልቕላቕ ቀጸለ። በን ቅድም ቶም እንታይ ይገብር ከም ዘሎ ንምርኣይ ደው ኢሉ ተዓዘበ። ድሓር ግን ወይለየኸይ ኣብ መዓዲ እትዮምኻ በሎ። ቶም ከም ዘይሰምዐ ከይመለሰሉ ነታ ዝለቕለቓ ወገን ከምቲ ሓደ ንፉዕ ሰኣላይ ዝገብሮ ጽብቕቲ ወይ ዘይጽብቕቲ ምዃና ንምፍላጥ ኣማዕድዩ ብጥንቃቐ ጠመታ። መሊሱ ቅሩብ ልቕልቕ ኣቢሉ ከም ቀደሙ ኣማዕደዋ።
بن نابتوم قصو غربة توم نتا تفاح مسرآيا أفو ما يملأ حبو جيرو جنا ملغلاق قصالة سلام توم كتسرح دويخا وعيلكا سلام بن نسخا دويخا معاس داري اكات انيحي كتحنبس دو تخيريخا أنس كحنبس كخيري بزوح زقبر سرح قنا لك مسلني مساي تخيد دوس أيتع مكاني توم اتسرح أزيو خمزة قدسونا مسألة نينا يخا سرح تولو زلخا نزي إلو ملسلو انتاي كابز عب سرح أنتاي رليخا توم نتملقلقي أبتنوران ناتأمعه منالبات نسخة سرح تولو تخون نعيقن سرح يبهلني أنا زفلت أس إذن قرزي توم صويرت حقيسو يقبر خمزلو ترحيب حق خدويخا بحق أنا سرح زي تفتي كاخا تقبرو زلخا تفتي نطرح انتاي مالت كاخا نعوز سأل مغنيات كنتي علني انت واي سبينا حدو قلعة حتقول كالغلق أمينو زهب صلول بان كمز زبالة حساب مسي ويفلتن كابتا تفحنا بلع خلو توم متى نعو خقني إلو نتملغلغي نابزن نابتن النابلة دحريلو عينو الناتقطة كما كمز لغلقنا رأي نتزيت أبقى خوينو التسمعو نورا جيرو النادقمة نتزحمق زيت أبقى النابلة مملسو النادقمن نتزسرحو زنبرة سرح أزيو زقد السرح كمزخونة يمسل نبرة بان إذا مسرعي توم بجخا قد حنسا بالغلغني إلو حتاتو توم قلطيفو دويلو حراي كبل قروب ترفو بونبو حسابو قتا أبيلو جنا أمبي حتى إنه إذا حتصور زي نام قد قص وزر إسلا زخانة بتصبو كلمات عدليات تزلا بدحريت انت زخون أمه ما لا ألاقوها حتى إنه ينقلم ببلتن النيرة نزقنا بجكاي كالإساب كي قبرو خلكيلا بزحت إنك أغيزد ليو كاباش حد قولعو حدو كان السرح زي بسرعات كقبر زخيلي البون بلو حق خدوخا كسع كندزت إنك أغيزد ليو سرحي بجخا فتنني حنساب ترحي أنا أنت زخون ما فتنك خانيرة بان أنا ونمهابك خانيرة حتى جنا خد كوريا جيم كجبرو دلينيرو جنا نأمان سيناتو سيدون زي جبر كويلو خوري معون أبياتو سلازي عبل مزخة متوهبن ندو أي تستوعلني خا من البات كتلقلق إلى انتهابكو خا قال انت بلاشوخ هي بلاشوني أتشوخا تتأنك خي بلاشوخ جبري انت يبكان دما فرق ذاتو فحيك هبكا فرق إيه من ما يكونني بن فريه اللهو بل كل ذات فحك بكا شعوتهم كيف تويه وخمزلو كمثل عدئين نابله كهو خلو بلبوغنا ابت علامو سلازبصحه بزح يحقس نبره بن بسرح زاكل ابت حي كرهص كلو اتملنيا ودي ابت صلال ابلعل حنت برميل كوفيلو نتاتو فحنا بلع كالوت غرهتات قلعون تمصو بو غيرو خلاغص اللهم يحسب نبره كم تزدليو كالوت قلعو خلاغص قليلهم زمصو علقليقو يسدوم نبره كمز غيرو بن مسلقلقه بيلي فيشر علم فلوم هيبو قرب لقلقه بيلي مسكده جوني ميلر حنت بنويح جمد التأثرت موت أنجوا خفيلو لغلغة بز خمزي اتسرح بزي مقراز قتصله دحر قطر خيتود أخلو توم هبتمه بجكاتي أقدمنا السمنية نجرات عسرتو كلتو عساسو ترمز حدا ترمز التسبر مريس عن عيني حدا سمايا وزحبرو نقشتو سبار ترمز زغونا نجر زي كفت مفتح حنت كورش بتانيكا التسرح والتحدر كلتنا أشتو انقرعب مسحب معصو مأسر كلبي لعت كرة سبار مسكوت أكيبو نبرة نصو حنساب كيتن كفة نستوم قولعنا تتعوته نتحصور سلسة جزية كالغلقو خالة أرى اتنوران تزي ودأسي نخلهم تمدك تعدي كتلقلقو النابلة كله تزلوهم زفتو ومتعوتيهم كسع زراقفهم مخونا نيرو توم إذا مسرعي نزسرح زي كام مقبار موت تثمني زنبرة حجم الحسو لوده كم زيلو حدا عبي مستيراو نجر كستوع الكالة نصو دما حدا سبع بحدا نجر متان كقدس نتقت وسرح أزيو زقدسن زدلن كم زخونا مقلاس إزبل إعلاما نبرة مقراف سلسته حقوسن قوهن يغتصل نقسنات توم سوير بمارك توين تصحيفة بفقادو قبر سلاسة تترجمت معرف سلسته حقوسن قوهن توم سرحو فتسيمو أبقد محاتنو قربة
እትህዱ አየር ክረምቲ እቲ ንዕረፍቲ ዘብህግ ህድኣት እቲ ጥዑም ሽታ ናይ ዕምባባታት እቲ ናይ ኣናህብ ምዝምባይ ድሃይ ኣዝዩ ተፈቲዩዋ ስለ ዝነበረት ኣብቲ ኮፍ መበሊኣ ኣራጢጣ ኮፍ ኢላ ጸንሓቶ እቲ መረፀና ከይስበራ ኢላ ኣብ ልዕልቲ ሰያብ ርእሳ ክባቢላ ሰቂላቶ ነበረት ቶም ናብኣ ምስ መፀ ኣብ ካልእ ትፅውት ውዒሉ ነቲ ዝኣዘዘቶ ከይፈፀመ ዝመፀ ኮይኑ ስለ ዝተሰምዓ በቲ ደፊሩ ኣብ ቅድሚኣ ደው ምባሉ ገረማ ሓትኖይ ሕጂ ክትፃወት ዶ ኸይድ ከይወዳእካዮ ዶይኻ ክትፃወት ቅድም ዘይትውድእ ቀደም ወዲ እየ እንታይ መስለኪ ኣይተሓስቶም ኣነ ዝሕሱ ቆልዓ ይፈቱን እየ ሓቀየ እንታይ ኮንኪ ዘይተኣምንኒ ወዲ እዮ እንደብለኪ ኣለኹን ሓትንኡ ፖሊ ምእማን ስለ ዝሰኣነቶ እቲ ዝብሎ ዘሎ ሓቂ ምዃኑ ከተረጋግፅ ንደገ ወፀት ርብዒ ናይቲ ሓፁር ተለቕሊቑ ፀኒሕዋ እንተዝኸውን እውን ብመንፋዓቱ ምትሓጎሰት ነይራ ኩሉ ተሓፁር ተለቕሊቑ ጥራሕ ዘይኮነ ድማ ብስርዓትን ብጥንቀቐን 2-3 ግዜ ተደጋጊሙ ምስ ፀንሓ ኣዝያ ተገረመት ዘገርም እዩ ክትፈቱ ከለኻ ስምባር ጽቡቕ ክትሰርሕ ትኽእል ኢኻ ኣነ ደኣ ሓካይ ገይረ እንዴ ዝቆፅረካ ነይረ ንፉዕ ኣገናዕ ዝወደይ ሕጂ ክትፃወት ክትከይድ ኢኻ እናበለት በቲ ዝፈፀሞ ስራሕ ኣዝያ እናተሓጎሰት ሒዛቶ ናብቲ ከብሒ ኸይዳ ሓንቲ ዝበለፀት ቱፋሕ ካብኡ ኣውፅያ መንጥያ ገደፈቶ በዚ ተሓጒሱ ኣብቲ ቦታ ኣታኽልቲ ክዕንድር ከሎ ሲድ ቅልቅል ምስ በለ ሓመድ ሕፍስ ኣቢሉ ገሲሙ ሓደጎ ክሳዕ ሓትኑ መፅያ እትረዶ 6-7 እምኒ ዝኸውን ደርቢሉ ብሓፁር ዘሊሉ ሃዲሙ ኸደ እቲ መካበብያ ማዕጾ ነበሮ ግናኸ ብኡ ገይሩ ክሃድም ግዜ ነበሮን ሲድ ብዛዕባ ትጸሊም ፈትለ ሓስዩ ኣግሪፎ ስለ ዝነበረ ሕጂ ከምዚ ገይሩ ስለ ዘሳጎጎ ሕንኡ ዝፈደየ ኮይኑ ተሰምዖ በቲ ጀፍ ሳቸር ዝቕመጦ ቦታ ክሓልፍ ከሎ ሓንቲ ርእይዋ ዘይፈልጥ ጓራየ ንሳ ሓንቲ ተፈታዊት ሰማያዊ ዝዓይና ብጫ ዝፀጉር ርእሳ ጽብቕቲ ቆልዓ ነበረት ቶም ነዚኣ ምስ ረአየ ነታ ኣሚ ሎረንስ እትበሃል ጓል ፈጺሙ ረስዓ ደው ኢሉ ንዓኣ ክርእን ከድንቕን ከሎ ንሳ ስርቕ ኣቢላ ጠመተቶ ንሱ ግና ከም ዘይረኣያ በቲ ዝገብሮ ዘሎ መታን ክትድነቕ ኢልዋ ብዙሕ ነገራት ክገብር ጀመረ ድሕሪ ነዊሕ ግዜ ከም ዘላን ዘየላን ክርኢ ኢሉ ግልጽ እንተበለ ድሮታ ቆልዓ መገዳ ንገዝኣ ገጻ ኣቕኒዓ ክትከይድ ከላ ረኣያ ናብቲ ሓፁር ናይ ገዝኣ ቀሪቡ ገለ ቆሊሕ እንተበለቶ ኢሉ ተጸበየ ናብቲ መሳለል በፂሓ ንገዝኣ ክትኣቱ ኢላ ኣእጋራ ክትልዕል ምስ ረኣያ ተስፋ ቆሪፁ ብጓህ ዝኣክል ኣስተንፈሰ ብዘይተሓስበ ወያኒ ንእሽቶ ጓል ሓንቲ ጽገረዳ ዕምባባ ቅንጥብ ኣቢላ ናብኡ ገጻ ደርብያታ ሃዲማ ንገዝኣ ኣተወት እሞ ወዮ ተጸዊጉ ዝነበረ ገጹ ብሓጎስ ዝኣክል በርሀ ጎዩ ኸይዱ ነታ ጽብቕቲ ህያብ ካብ ምድሪ ኣልዒሉ ኣብ ጥቓ ልቡ ዘቐምጣ ዘሎ መሲልዎ ልቢ ኣበይ ከም እትርከብ ዘይፈልጥ ስለ ዝነበረ ኣብ ውሽጢ እቲ ጥቓ ከብዱ ዝርከብ ዝነበረ ጅቡኡ ኣንበራ ክድረር ከሎ ሓትኑ ምኽንያቱ ክሳብ ዝጠፍኣ ኣዝዩ ተሓጒሱ ስለ ዝነበረ ሓትኑ በቲ ንሲድ ዝገበሮ ክፉእ ነገራት ከተዋርዶ ከላ ቁሩብ ከይዓጀቦ ክስሕቕን ከላ ግፅና ምሴ ሓትኑ ኣብ ቅድሚኡ ኮፍ ኢላ ከላ ሽኮር ክሰርቕ ኢሉ ኢዱ ኣሕልፍ ከብል ከሎ ሓትኑ ስለ ዝረኣያቶ ብማንካ ጌራ ኢዱ ዘበጠቶ ኣነ እንተወሰድኩ ትሃርምኒ ሲድ ክወስድ ከሎ ግን ምንም ኣይትሃርምዮን ኢኺ ንሱ ስንበር ከመኻ ህውከተኛ ኣይኮነን በኣኻ ላሕበልኩ ሕድግ ኣቢለልካ እንተዝኸይድ ንኹሉ ዝሽኮር ቁሒምካ መወዳእኸዮ ነርካ ቀጣፊ ሲድ እዚ ምስ ሰምዐ ተሓጒሱ ሰሓቐ ሓትኑ ገለ ከተምፅኢላ ንውሽጢ ምስ ኣተወት ሲድ ነታ እንዳ ሽኮር ናብኡ ስሒቡ ሽኮር ክቕሕም ክሓስብ ከሎ እታ እንዳ ሽኮር ካብ ኢዱ ሞሊቓ ኣብ ምድሪ ወዲቓ ተሰብረት ቶም ብግድኡ ካርካር ኢሉ ሰሓቐ ግናኸ መታን ክሳዕ ሓትኑ እትመፅእ ስቂሉ ፀኒሑ ምስ መፀት መን ከም ዝሰበሮ ክነግራ ሲድ ድማ በቲ ዝገበሮ ነገር ክግረፍ ከሎ ክሪኦ ኢሉ ተዳልዩ ክፀንሕ ዝሓሰቦ ከምቲ ዝደልዮ ኮፍ ኢሉ ሃዲኡ ክፅብያ ዝሓሰበ ካብ ሓጎስ እተላዕለ ፀልፋዕፋዕ ክብል ከሎ ከይረኣያ ሓትኑ መፂላ ኣብ ልዕሊ እቲ ተሰብረ ኣቕሓ ደው በለት ብሓርቆት ዝኣክል በቲ መረፂና ጌራ ኣተኪራ እናረኣየቶ እኳ ክንሳ እውይ ስጠፊኣ እናበለ ክሓስብ ከሎ ብሃንደበት ብሓንቲ ፅፍዒት ኣብ ምድሪ ክሳዕ ዝወደቕ ኮነ ኢዳ ልዒላ ካልኣይ ክደግሞ ክትብል ከላ እንታይ ደኣ ንዓይ ትሃርምኒ ኣነ መዓስ ሰቢረዮ ኣይሲድ እንዲ ሰቢርዎ በላ ሽዑ ሓትኑ ፖሊ ሰንቢዳን ተደኒቓን ደው በለት ቶም ብትካዘ ናብ ኣገጹ ስለ ዝጠመተ ደንጊጻትሉ በቲ ዝገበረቶ ተጣዕሰት ወይ ጉድ ንስኻ እንተዘይኮንካውን ንስኻስ የድልየካዩ ኣብ ውሽጢ ከለኹ ክትሰሓቡ ክትብሉ ኢኹም ሰቢርኩሞ ዘለኹም ሕልናኣ ስለ ዝወቐሳ ከተቀባጥረሉን ብፍቕሪ ክትዛረቡን ሓቀነት እዚ ግና ጌጋ ኮይኑ ተሰምዓ እንተ ደኣ ኣቃባጢራትሉ እቲ ዝገበረቶ ነገር ጌጋ ከም ዝኾነ ትገልጽ ከም ዘላ ስለዚ ድማ ኣንጻር እቲ ቅኑዕ መገዲ ትፍጽም ከም ዘላ ኮይኑ ተሰምዓ
بلبا إنها تساقيت قل خيبلت راح ريحاتو سرح بيتا ختقبر كدت أب حدا خورنا اعتخورمي كسكور كورنك غازنن يرأى نبرا بزي حتنو نابو بزوح جزي إنات أمتت يقرتها اتلمن زلات مسل نبرت توم بثن زنب عزل لو أعين تجيرو زري أكوان تنبرة منم أي تقدسلان موماتو زقربه حتنو قبل علي الدويلة دنينا يقرتها اتلمنو نصو دما يقرا خيبللا حقوق ناب عمليسو ناب تمندق قصو خط أمت كله زموت زلو خوينو يسمع نبرة إذا نجر زي حق أنت زخون سخون حتنو خميز بلا سمعت متسمع عنيرو مليسو عبربات حلو كابو تسكيمهم نجزازم صوو صقر رؤسو ماي مليو طب كبل أعداو نقيسو زرقح كبل لبو كابت برتعقوها عارفة موت وسيدو وانت زركب حتى انو قبل علي وريقة نبعت كاب عينها كم وحج كوحز نقزيابير مليسو ودان تزمل سلا مليسا كم زي توقيون كم زي تقرفون كتم ما باسع قناخ نسو تنفاس واسع أو تساتيحو كاب كله سقايو عارفو زركب زلو خوينو يسمع نبره كم زي لوخ حاسب كله حق خوينو سلستسمعو أبرئ ستزنبرو نبعت سلستوسخو اتنبعت كم وحج كاب عين واسيو بفنجو أبيلو كورري بالنبرة تتصنيحون مراقو خوحت يرأى نبرة نقوهيو كسع كندزس لزستماقرو زخونا نجر كحقوسي كالن قال حتنو ماري كابتن عرفت خيدات اللوز نبرت سومون جراس لستملست متان كتراسا سعيلة إنا زمرتن إنا تحقوستن نابتون مزت نصوغنا تسأليوو إنا تتسوغا كنفرو أوديقو ندقوزا أزيو قهيو سلز نبرة متان بينو كخونيلو كابتي أعرخو زركابولو بوتا أريحو خدا بمعدو حان تتصفح جالبا مسرأي كابت زلو سقاي متان كعرف أبتربا خطحل إنا تمني أبتا جالبا تسقيلو نتقفي حربا إنا رأي يخيد نبرة دحر نويح جزي توم جزء تمليسو كدك أسيلو كداون تخوت سكالو سيد تبرابرة جناخة جزتهم مسرأيو جينا خوريوس لزنبرة من البات جلن تتزاربو معات كيم تسألو سلزفرها كم زي سمعو أزكيتو دكاسة توم صلوت كي جبرة ناب عراتو آتيو سلزدكاسة سيد نزخفوت أبايزي أبدبتورو عملكيتو دكاسة معرف 4 حمام توم سوير كل جزء سوني نجهو كتكون كلا يعزمزم نبرة مخنيات مع زمزم يدما اتنا بيت تمرت خيدو ملو معالتي تساقي لا مجمرت على ثناي سومون سلز نبرتيع أب عراتو باتيلو لو محمي من تزوع المحشن نيرو النابلة متان كابيت تمرت زوب كرو حمام كركبيلو بزوح زعينتو حمامات يحسب نبرة قدوم كبدو كقرص فتنا قناخ مقرأ سانة دحار حانت خطقرف سقربت سنس لزنبرتو نا مخنيات جيرو كقنزو دليه قناخ سني حمي ميلون حاتنو انتنا جيروا حاتنو بزي محرات سنو كم اتقرفو سلازي زخفق انزا كم زمت حسبه عم ودأتا قرب اواني قبر حدا سب دوموس لستمرزة حكيم نسلس سومون زخون كاب عرات كيتنس خرقس كم زأززلو سلاز ذكر نتات عنك إفواز نبره درقا أم مقرات بتي حز نبرت هتصابعتو كاوش تخبورتا أوتيو متان حتى من أخذ سمع حاولوا كأنزا جمرة سيد جينا دك إسو يحرنق نبرة سلازي توم سيد متان كسمعيلو برتوعك أنزا خمزلو خمسل إنها تقنزوا عاولي يقعر نبرة سيد كسمعيك ألن توم بملو حيلو عبرت يستنفس نبرة بتم استنفاس سلاز دخمة حنسا بعرفو كم بحدش كوفيلو كقعر جمرة سيد مسمع أبيو توم سيد سلازي سمع حريقو سيد عتا سيد النابلة نابو قريبو نقانيقو نسيدا برابرو سيد كم استبرابرة مسرعي متان نعوخ أمن كم بحدش كانزو قد سأله سيد النام بهاقن النا تمت علعن ناب توم قزو تأمته توم كانزو قد سأله توم كيملسة كانزو قد سأله انتا يكون كيخاتهم النابلة سيد ناو قريبو كنقنقون قزو خريقان جمره يقدف سيد تور أن اللخا انتاي قدي خاخونكا نحاتني يدخ تصوع دحانا يتصوع نحادو كوي تصوع قلت إفو يقدفني خوني هاي كتصوعي كوم غير كي تتقدر ما أسي جميركا نويح جيرا هاي أيتنا قلقان سيد تنفاسي كتوص دلالة هاي قدم دا زي تتنسأني اسكا قرب عقل قبر نسخات ساقلخا أنا مساحات جنة الله كم يزقبر كازلو كل زبدل كاني قريل الكالخو سيد هاي كل زقبر كاني من ما يذكروني مسموتكو كوم يتبلتهم أيتو موتنيخا من هالبات
نخلهم يقرأ خمس بول كلهم نقرهم يخا سيد هاي اتناي مسكوت عنجيتن اتحانت زعينا دمين نثامس ازل لحداس قوال هيبكا سيد كسع زرب وزود اي تصبيهم كدانو العلو قلطيفو تخدينو እናጎየ ኸደ ቶም ከምዝ ክገብር ከሎ ነጥቃንዙ ናይ በሐቂ የምስሎ ስለዝነበረ ንሲድ ጥራሕ ዘይኮነስ ንዕኡ እውን ሓቂ ኮይኑ ተሰምዖ ሲድ ታሕት ወሪዱ ሓትኖይ ቶም ክመውደልዩ ኣብርቲዒኦም ዘሎ ንዕጎይ ክራእዮ እናበለ ብሃወ ክፀዋዓ ክመውት ደልዩ እወ ቀልጥፍ ደኣ ከይመውት ተሎ ዘይእመን ነገር ኢላ ሽሕ እኳ እንተዘይኣመነት ብፍርህ ገጻ ፀሎሎ መሲሉ ከንፈራ ፈጥፈጥ እናበለ ንላዕሊ ደየበት سيدن مرن ددحري أصعبو عبت عرات قريبا انتا كونكاتهم إلى حتتتو حتني كستاي إيه أرنتا خاخونكا اسكن غرن برهاني حتني إذا عبايتونا إغرين ديا مويتا ويا أرقي السبيتي إذا مسمعت بسحاق كتموتيلا الناس حقت عبت كورس كوف بلد مليسو بخيات سلازمتا سحاقن بخياتن كوينة ترفت قروب مسحاقتن مسبخيتن أنتاتهم تاجرك يا خمس جيركا تسنبرني اسكر أنا الكابل تتنس انتخونكا سلحي الكاتنس بزترفس إذا حاتوتو كسمع يدلني بلوتو إذا السمع بونو بوك أنزو قدفو مقنزو قديفو بتزقبرا حفرة حتني اقري فتسي مازموتت كوينة تسمعت النسلز نبرت سني كوا زقنزوان ننتنبرة نسو أنزا خويني تسمعنن سنخا خنتاي كوينو حانت خابن نك أي تبل سلزلا تقنزوان الله جمر كخا اسكا سقبل كفتو تأفكا هو سنخا تقرف دلي الله أموخ بقى أخت موت دو مسيلكايو ماري اسكا حانتن اشتوفتلن حانت سبار قهرنا متصلي خي بجاق حاتنوي أي توقر فيها أي تحمنن يا زلا كابيت تمرت دما أي بكرني كاتبو كراي تدلن إذا كله غتقعرن كتكنزون زرفر كام بقر متان كابيت تمرتي كاتبو كريل كاخا كابيت تمرت بخير كاخ نابي كتكيري حاسب كان يركا عسا قفف كتوعل دوي حاسب كان يركا اياتهم انا سكسع كندزي نافكر كخاخ نسيسي سلمتي خا نسخا بوغاي خطقتلن سدل زلخا ارنتاي زغبركو سبي اتز عززتهم سمصه نتفتلي بحد وغنو ابسنتهم اسيرا نتحد وغنوخا ابت عرات اسيرا نتغهري ابت قاقص تقول عقربته بز خمزي سنتهم ابت عرات قلقليلا ترفت سقايو زبله كله مستوده توم قوريسو نابيت تمرت خيد كله بتا شراف سنو غيرو بقليل منغدي صيقنا بله طفطاف زوت سلازنبره كلاتهم اتوم زرأيو قلعو نتا شراف سنو قانقلو عن منغدو اتا حكلبري فين زبحال كفو نبرت زنبرو ود حدث خرام سبعي توغانفو حكلبري حدث راح زيفتو حق زيفلط حما اتعبابيا زعبه أزي خفوق والعيز نبرة مسنا يزخلو جنا كلاتهم قلعو أزيوم زملخو سلازنبرو اتناتو النبرت أزي صبو كوينو زسمعهم سلازنبرة كم أخونو يقارلو نبرو سلازي كلانتن عدتات نايتا عدتيا نهاكلبري أزيني صلقو نبرة توم كابتوم ارنوبات تباهيلوم زسمي قلعو كاخنسو بتناس أزغونا نبرت حكلبري يغنى نبرة مسو كيكير جنا فتسي مدخل كيلو نبرة ساعتي لو كرهبو خلو نتي اتعززو ازن معدن رسعو مسو يتصاوت نبرة حكلبري كل جزيه اتبجاجة خداونتي يخدن نبرة نابزدليو بوتا بزدليو اوان يخيدن يمتسن بجزيه موقت ابزخونه كفوت بوتا دقيسو يحدر كزنب كلو ابوشت حانت برميلي عقل نابيت تمرتي يخون ويس نابيت خرسيان فتسي مخير يفلطن مع بيت السبات اي خبر اي ازز سد زخونه قلعه نبره ان حنسب ابتروبا خيدو كفتو خلو يحنبس كصلو خلو دما عسى يغفف نبره دونغيخا وي قلطيفكا زبل سباي نبرون مزرخه يباس عب حد بوتا كوف مسبله بهاكيت زاكل ابو يوعل نبره بغزي موقت نسو اتقداماي سانو اوصي طرح اغرو زخيد قلعه نبره بغزي قر دما نسو اتموداتا سانو زغبر قلعه نبره كدانو كحصب وي صوري كخدنيلو منم حسيب يفلطن أزي محلي زنبرمو كمحل كله كل سبي عمنا نبره إذا كله لمدزي سلاز نبره كلهم اتهم عب قدس بيترسبرغ زركبو زنبرو قلعو إذا ودزي اتزبقع بحاقوس كنبر زغل نقرات شبيتو خمزل خوينو يسمو عم نبره سلام هاكلبري انتاي دا اخا حسكا سلام توم زموت الدم متدربيات أنا حثني حزيا خير الله اسكري أني انتاي دا زنقصت تتمثل انتاي كخت قبرلك دوس زموت الدم قلت أمن لواي كما يدعى فوسط أب أدقيا لما كلا كما يقرات حويا
سمعك يتفلتن فرق ليت خون كله نتهدم حسكيا أب حنتي كفؤ سب التقبر لما مقابر تخيد بزقوان زي أبت مقابر كل التسلسل زخونو سيت أونتي مزو ماتشم سيت أونتي أي رأينيوم راح ده هاي نفاس وي نحد عدوم كزارو ويخات سمع مستموت كزارو مستجمرو نتاموت دمو نابقاتهم قص كاتدر بيامو سيت أن نتسب قوييو دمو نتسيت أن قوييو طوب أدقي نتادمو قوييا دحر حج خريئكم هيدلني تبلمو كابو ننيو طوب أدق زبال فتسيمو أيك أربكاني حق خاريخا إزي أبا قرم كأدم حجي خم غير كاتفلت حق مفتان سفتيني فلتن جناخ عدي هوبكنز كم خمس جبر هتصبي غازنتات اللي نيرا نسالات أمك عليتن ضيع نساز بلتوس حق إزخون مع عسيخ حيسكيات خيد حق لوم مشت من البات اتهم سيت أونتي لوم مشت يوم ناب هورس ويليامز موت زخونو معاس قدي تقبيرو نسود كرامن دي تقبره كسعلومي كيمصو خميلومي صنحو حنت بايت فلت انيخا كم يجيروم قد مفرق ليتي مصو دحر دما سنبتي نيرو نعاي كم زمسلني سيت أونت بجزي سنبت من ما يزورون يوم سنبت هيزورون سمعي يفلتن تخيل انت خون كان بقر مسخا خيد حرايدو كي تفرهد أمبر أنا سمع لأكا انتا كوينة تفرهد فرحة مسكر أنا قوا دمودو نكيو كاتخليخا تخيلو انت خونكا أبقزانا مسيخا نياو انتبلكا كما تأكا وخيلو أنا نياو مسبلكو انت دا سمعي كاني نياو الكامل لسليخا كي تدونجي نقنا بقداماي كتقوع كايدا نابا خمسي نياو انتبلكو اند هايز زادو موزي الله حبيلاتنا نبلو دومو مسيلوهم زل آمان سنديوم لي أنا دما أيتنقرد أمبر آمان سنديلهم هدي مخدكو شعو نياوي لزي ملسكول كاكو حتى يمساي سلز نبرتيا حجقنا قدية بالكان عيتفرح قلتي فخم لسلكه كم زتا باهايلهم اتهم كلتا قلعو نابز زدالي وبوتا خدو أبيت تمرتو مسبسحة توم بجيزيو كم زمسة تابيعو التخيلو نابتا نيشتو كفل بيت تمرتو أتوا اتمامهر نتوم تمهارو كملكت دانين تصنيحو قروب دهاي مسسمع قلت انتبلا توم كأتخلو سلزرايو توم صوير إلو عاويلو تصوعو اتمامهر بملوء سمو خصوع كله مسسمع توم برتع مقطعات 5 عبو سلازفلته كمي اتمامهر بملوء سموم غير خصوعم كله نغرهم كم زدليوم يغلص نبره ابيت انتي غويتاي ممهر نعبزي لو مخنتاي رخيبكا خا دونغي خزمصخا توم مخنيات ميزو خحسيلو كحسب كله اتا بيج از صغر راساغال ابت سفرا والد نبينا خوفيلا سلازرايا حكلبر سلازرخبني مسوخ على الدونغي يلو ملسه اتمامهر نزمل سزي كأمناي كألن كلهم توم تمهارو توم حق بمزرابو كغرمون تصليلو قديو كوبلو خلون اتمامهر ناقو غصنا قربه انتي خزبلكا اسكدغمو بلو توم عجب كيبلو مسحك لبري كعلل صني حيزبلكو እናበለ ነተን ቃላት በበሓደ አጽሪዩ ስለዘውፀን ኩላቶም አቡዝ ነበሩ እንታይ ይብል ከም ዝነበረ ከስተውዕሉ ካሉ ቶም ሶዌር ቀድሚ ሕጂ ከም ዝኸመኻ ገይሩ ደፊሩ ብዛዕባ ዝነገር ዚ ዝተናዘዘለይ ሰብ ረኺበ ይፈልጠን ሳዕቤኑ እንታይ ከም ዝኾነ ድማ ትፈልጥ ኢኻ ሕጂ ሰመርመር ዝብል መቕጻዕት ክትቅጻዕ ኢኻ ጁባህ አውጻዮ እቲ መምህር ነታ በትሪ ንላዕሊ ንታሕትን እናንቀሳቐሰ ክሳዕ ዝደክም ገረፎ ቀጣፊ كيد حجب تقاتنا والد كفبل ازون مقطع تخي كلهم توم تمهارو كسحقوا مسرعه توم بحفرة أبزعت وطفو ازو كلو زغبره متان نتاغوال تبعت خري يايلو سلازنبره غنا كمتي زدليو سلازخونلو بتعدلو بزح تحقسه اب حدج اف نايتا اتاغوال كوفيلات تازلات طربيزا خيدو كوف مسبله اتاغوال بخرعت كاور حقت توم مصحف كفيتو كملكت مسرعيو كلهم تمهارو نابو مطمات غديفهم عويلهم اناد حيو مصنعتهم قصلو از مسفلته توم نابتاغوال الناسرقه بزح غزي يطمتا نبره نسا مسرعيتو غصا اصو غابيلا رئساتو يابيلا ناب كال غصا تغلبطت صنحيلا غنا تگديسا نابو غصا خطمت جمرت نسو اب دحرت مصحف بصغاماي ايدو كولا بيلو ገለ ነገር ይስል ነበረ قدم شلليلاتو نيرا دحر نابو قربيلا ارئن نگده بلتو توم بحبن نتابت موص تكي تك توص زنبرت سئلي ني حنت گزار كابا وسدا بيلو اوشت اتمكابيا نابتا گزا حدا عند زمسل سبعي ساله اتاغوال از مسرعات كنده يصبق انا سيلي كلني ايتخلن انتي مولو انت دليخي انا خمهرك خيله تمهرني معس نمسح مسوس انا شعخ مهركي بل كي تتألم كتصبيك ماني سمكي بيكي ساتشر نسخة خماني سمكا افلت ايه ممر توماس سويري لهم دويم زتصوعوها
كهرمون خحسبو خلو طرحم كم إلهم زصوعني እቶም ዝፈትውን ግና ቶም ጥራሕ ኢሎም እዮም ዝጽውዑኒ ንስኸውን እንተለሊኺ ቶም ኢልክ ጽውዕኒ ሕራይ ዘረብኡ ኸይወድእ ኸሎ ሓንቲ መመልከቲቶን ሓንቲ ዓባይቶን ንኣእዛኑ ቆንጤን ሓፋበሎ ተቆንጢዩ ናብታ ቀንዲ ሰፈሩ ክኸይድ ከሎ ኩሎም እቶም ተምሃሮ ይስሕቅዎ ነበሩ ድሓርቲ መምህር ኣቦትኡ ኮፍ ኣቢልዎ ገለ ቁሩብ ደቃይቕ ኣብ ልዕሊኡ ጠጠው ኢሉ ገለ ኸይበሎ ናብ ኩርሱ ተመሊሱ ኮፍ በለ ቶም ኣእዛኑ በቲ ምቕንጣው ዝኣክል ሰመርመር ይብሎ ነበረ ግናኸ ምስታጓል ብምዝራቡ ብልቡ ሓጎስ ይስምዖ ነበረ ምዕራፍ 5 መፍረስቲ ሕጊ ቶም ከጽንዕ ኢሉ መጽሓፍ ከፊቱ ኮፍ በለ ግናኸ ሓሳባቱ ኣብ ሓደ ሙቓም ኣብይዎ በበይኑ ዝኾነ ሓሳባት ሃለው ዘብሎ ስለ ዝነበረ ምምጥላዕን ምንብሃቆን ስለ ዘብዝሐ መጽናዕቲ ከቋርጽ ግድን ኮኖ ኣዝዩ ከቢድን ኣየሩ ደው ዝበለን መዓልቲ ስለ ዝነበረ ምስትንፋስ ሲኢኑ ፍርቂ መዓልቲ ቀልጢፉ ከኣኽለሉ ይጽበ ስለ ዝነበረ እዛ መዓልቲ እዚኣ ኣዝያ ነዋሕ መዓልቲ ኮይና ተሰምዓቶ እታ ብልሙዕ ኣቝጽልቲ እተኸድነት ካርዲፍ እትበሃል እምባ ኣማዕዲኻ ክትሪኣ ከለኻ ካብቲ ብርቱዕ ዋዒ እተላዕለ እትነድድ ዘላ እምባ ትመስል ነበረት ኣዕዋፍ ከይተረፉውን ካብቲ ዋዒ እተላዕለ ባህኬት ዝዝንብያ ዘለዋ ይመስላ ነበራ ብጀካተን ዝደቀሰ ኣሓ እንተዘይኮይኑ ካልእ ፈጺሙ ዝንቀሳቐስ ፍጥረት ኣይነበረን በዚ ምኽንያት እዚ ቶም ካብ ዝኸቢድ መዓልትዝን ካብቲ ደው ዝበለ ኣየርን ከይተፈለጦ ከውፅኦ ዝኽእል ብልሓት ይምህዝ ነበረ ብዕድል እቲ ናይ ንግሆ ትምህርቲ ምስ ተወድአ ቶም እናጎየ ናብ ቤኪ ሳቸር ከደ ክልተኦም ብሓንሳብ ኮፍ ኢሎም ሓደ ወረቐት ቀሪቦም ክስእሉ ጀመሩ ቶም ንቤኪ ብኢዳ ሒዙ እናመርሓ ሓንቲ ኣዝያ ጽብቕቲ ገዛ ከስእላ ስለ ዝኽኣለ ብዙሕ ተሓጐሰ ኣናጹ ጌርክ ምጽዋት ዶ ይፍተወኪ ኣይፍተውንን ጉድየን ከፍራሃኒ ኣነ እውን ፈርሃኒ ምናዳ እኳ ጥዑያት እንተኾይነን ፈጺመ ይቀርበኒ ገሊኦም ቆልዑ ነተን ሙታት ኣናጹ ብገመድ ኣሲሮም ኣብ ልዕሊኦም ከዝርዎን ከለዉ ናባይ ተበቲኸን ከይወድቃ ጥርሐን ዘፍርሃኒ ሓቅኻ ካብኡ ዝኸፍእ ከንቲ ኣሎ ቶም ዕጣን ምሕያኽ ከትፈትዶ ንስኽኸ ከም እትፈትው ፈሊጠ እንተዝኸውን ገዚእ መምጻኹልክ ነይረ ደሓን ኣለኒ ትፈቱ እንትኾንካ ክህበካ እዚ ኢላ መቒላ ነቶም ዕጣን ሃበቶ ኮፍ ኢሎም ብሓጎስ ዕጣኖም እናሓየኹ ዕላሎም ቀጸሉ ኣብ ሰርከስ ዶ ኬድክ ትፈልጥ ቤኪ ከመይ ደኣ ነቦይ እንተዘይኣኾረዮ ኩሉ ግዜ እዩ ናብኡ ዝወስደኒ ሕጂ እውን ክወስደኒ ኣተስፊን ኣሎ ኣነ ከምኡ ገይሩ ዝፍተውን ነገር የልቦን 3-4 ግዜ ዘይኮነስ ብዙሕ ግዜ ዝኸይድ ኣያኖት ይፍተውን ይመስለኪ እቶም ሰናብስ ዝፃወቱ ምስ ዓብኹ ከምኦም ክኸውን ሓቂኻ ዶ ኢኻ ከሲብካ ኣነ እውን ንኣቶም እየ ዝፈቱ መናዳ እኳ እቲ ጽቡቕ ክዳውንቶም ምስ ተኸድኑ ኣዝዮም እዮም ዝፍተውኻ ባዮም ዘብሉ ደሞዞም ንመዓልቲ ሓደ ቅርሺ ከም ዝኾነ ቤን ሮጀርስ ነጊርኒ ስለዚ ሒደት ደሞዝ የብሎምን ንብረቶም ጽቡቕ እዩ ቤኪ ካብ ሕጂ ንኔው ኣነ ንስኽን መሓዙት ኢና ብጀካይ ካልእ መሓዛይ ትግበሪ ኣነ ንስኽን ኩሉ ግዜ ካብ ገዛና ንቤት ትምህርትና ካብ ቤት ትምህርትና ድማ ንገዛና በይንና ጥራሕ ብሓንሳብ ንመላለስ ኢና ብግዜ በዓል እውን ምንም ኣይንፈላለ ሕራይ ሓቅኻ ኩሉ ግዜ ክልተና ጥራሕ ብሓንሳብ ንመላለስ ቀድሚ ሕጂ ኣነን ኣሚ ሎረንስን ቤኪ ስም ኣሚ ምስ ሰምዐት ኣፍጥጥ ኣቢላ ብናይ ምግራም ኣረኣያ ስለ ዝጠመተቶ ቶም ክፉእ እተዛረበ ኮይኑ ስለ ተሰምዖ ዘረባ ጠፊኡ ወስቕ በለ እንታይ ኻ ዝበልካ ካባይ ንኣሚ ሎረንስ ትፈቱ እናበለት ክትበኪ ጀመረት ኣይትብከይ ቤኪ ንዓ መዓስ ፈትዋ ኢለኪ እወ ትፈትዋ እንተዘይትኸውን ዳ እንታይ ኢልካ ሕጂ ትዝክራ ቶም ናብ ኣቐሪቡ ክእብዳ እንተደለየ እናበኸየት ደፊኣቶ ካብኡ ርሒቓ ኸደት ቶም በቲ ዝኾነ ነገር ሰንቢዱ እንታይ ከም ዝገብር ጠፊእዎ ዕንዲሉ ተረፈ ቤኪ ብጀካ ካልእ ዝፈትዎ ሰብ የብለይን ቤኪ ምምላስ ኣብየቶ ቤኪ ስምዕኒ ሞ ክነግረኪ ቤኪ ዘረብኡ ኸይ ዓጀባ ብኽያታ ትቕጽል ነበረት ቶም ምናልባት እንተጠብራይሉ ነታ ኣዝዩ ዘፍቅራ ብኣስራዚ እተሰርሐት መኽፈት ማዕጾ ካብ ጅቡ ውፅዩ መታን ከሪያ ሓፋቢሉ ቤኪ ስቕንተልኪ እዛ ትርእያ ዘለኽ ህበኪ የበላ ንሳ ግና ብኢዳ ጌራ ቀሊዓ ናብ ምድሪ ውደቐታ በዚ ቶም ኮርዩ ሓዲግዋ ኸደ ካብ ቤት ትምህርቲ ኣብኪሩ ምሉእ ምሸት ፈቐዶ እምባን ኩርባን ኮብለል ክብል ኣምሴ ድሕሪ ፍርቂ ሰዓት ቶም ብድሕሪ ናይታ ሰበይቲ ዳግላስ ዝነበረት ቤት ገይሩ እምባ ካርዲፍ ሓሊፉ ነታ ቤት ትምህርቱ ምርኣይ ክሳዕ ዝስእን ኣርሒቑ ኸደ ኣብቲ ጭፍን ዝበለ ጫካ ዱር ኣትዩ ኣብ ትሕቲ ሓንቲ ዓባይ ሳግላ ኮፍ በለ ኢዱ ኣብ ብርኩ ገጹ ኣብ መንጎ ኣእዳው ገይሩ ተጨቢጡ ንነዊሕ ግዜ ኮፍ በለ ኣብ ዓለም ምንባር ብጭንቂ ምንባር ማለት ከም ዝኾነ ተረድአ
ሞይትካ ንዘል ዓለም ንፋስ ኣብ ልዕሊ ጥቃ መቃብርካ ዝርከብ ሳዕርን ዕምባባታትን እናነፈሰ ንስኻ ድማ ኣብ ውሽጢ መቃብርካ እንተ ትድቅስ ዝሳቅየካ ነገር ምንም ክርከብ ኣይምተኻለን ነይሩ እናበለ ይሓስብ ነበረ ናብ ትምህርቲ ሰንበት ብስርዓት ዝመላለስ እንተ ዝነብር ሕጂ ክመውት ኣይምፀለን ነይሩ ነታ ጓል በቲ ዝገበረቶ ብዙሕ ተቀየመላ ብስርዓት እናገበረ እኳ ዝዛረብ እንተነበረ ንሳ ከም ሓደ ከልቢ ጌራ ስለ ዘሳጎገቶ ሓደ መዓልቲ በቲ ዝገበረቶ ከም እትጣዓስ እናሓሰበ ንቁሩብ እዋን ክመውት እንተ ዝኽእል ብዙሕ ነገራት ክዕዘብ ከም ዝኽእል ይመስሎ ነበረ ከምዚ ኢሉ ክሓስብ ከሎ ካብቲ ሓደ ወገን ናይቲ ዱር ድምፂ ናይ ሓንቲ ታቱላ ካብ ርሑቕ ቀስ ኢሉ ኸድህ ሰምዐ ቶም ጅቡ ውፅኡ ኣብ ሓንቲ ዝፈልሐ ጨናፍር ዝነበራ ኦም ከይዱ ሓሰስ ኢሉ ካብኡ መንትግን ኩናትን ሓደ ብዕንጨይቲ እተሰርሐ ሴፍን ሓንቲ ታቱላ ናውፅኡ እናጎየ ኸደ ኣብ ሓደ እግሪ ዓብ ኦም ደው ኢሉ ነታ ታቱሉ ነፊሕ ገደፋ ናብዝን ናብትን እናኸደ ብጥንቃቐ ይጥምት ነበረ ሰባት ዘይተጓነፍዎ እኳ ክንሶም ሰብ ከም ዝረአ ኣቶም ሰባት እንሆ መፅኤልኩም ደስ ይበልኩም ክሳዕ መሊሰ ብታቱላይ ዝፅዋዓኩም ኣብዘ ዘለኹምዎ ቦታ ተሓቢእኹም ጽንሑ በለ ጆ ሃርፐር ከምቲ ቶም ሒዝዎን ተኸዲንዎን ዝነበረ ገይሩ ደበኽ በለ ዶበል መኒ ብዘይ ፍቓደይ ኣብ ዝዱር ናይ ሸርውድ ከኣቱ ዝደፍር ኢሉ ቶም ጨርሐ ኣነ ፈረሰኛ ኣነዶ መኒ ንኣይ ፍቓድ የብልካን ኢሉ ናብዚ ንምእታው ዝኽልክለኒ እንታዋይ ቀጣፊ እዩ ንዓይ ቀጣፊ እናበለ ቶም ጻውቶም ብዛዕባ ናይታ ኣዝዮም ዝፈትዋ ሮቢን ሁድ እትብል መጽሓፍ ከም ዝኾነ ንጆ ነገሮ እንታዋይ ሰነፊ ከም ዝናበለ ክዛረበኒ ዝደፍር ሮቢን ሁድ መን ምዃኑ ዶ ይትፈልጥን ኢኻ ኣነ ሮቢን ሁድ እየ ሓይሊ እንተልዩካ ሕጂ ክሪአከ ሮቢን ሁድ እቲ ውሩይ ሽፍታ ካባኻ ዝሰንፍከ እንታይ ኣለኒ ድሎ ክገጥመከ ሴፍ መሊሖም ገጽ ንገጽ ተራኸቡ ኣእጋሮም ንቕድሚት ገጾም ወርዊሮም ብዘይ ዕረፍቲ ኣዝዮም እናተጠንቀቑ ክዋግኡ ጀመሩ ድሓርቶም ውደቕ ኣለይባ ውደቕ እንታይ ኮንካ ዘይትወድቕ ኢሉ ተዛረቦ ከመይ ኢለ ኣነ ወድቕ ንስኻ ዳ ዘይትወድቕ ንስኻ ክትወድቕ ዝግባኣካ ኣነ ኮንኩን ዝወድቕ ኣብቲ መጽሓፍ ከም ዘሎ ቀልጢፉ ኢዱ ንድሕሪት ምልስ ኣቢሉ ነቲ ትዕቢተኛ ፈረሰኛ ቀቲሉ ሓደ ጎይ ዝብል ንስኻ ክትጥወይልካ ፈትን ኣነ ድማ ብድሕሪኻ ክወግኣከ ጆ ከምቲ እቲ መጽሓፍ ዝብሎ ክስዕብ ደልየ ስለዚ ግልብጥ በለሞ ቶም ብድሕሪኡ መፂኡ ምስ ወግኦ ዘርጋሕ ኢሉ ወደቐ እናተንሰ በል ሕጂ ኣነ ቀትለካ እዩ ዝግባአኒ በሎ ኣይኮነን ከምኡ ማዕስ ኮይኑ ኣብ መጽሓፍ ከምኡ ይኮነን ተጻሒፉ ዘሎ እምበኣር ከምኡ ትገብር ተኾንካ ይፃወትን እየ በል ፀወታ ንቐይር ኣነ እቲ ዘብዐኛ ናይ ኖቲንግሃም ክኾን እየ ንስኻ ሮቢን ሁድ ኩን ጽኒሕልካ ንስኻ ቀተለኒኻ በዚ ክልቲኦም ተሰማሚዖም ትጽውታ ምሰዩ ኣብ መወዳእታ ቶም ሮቢን ሁድ ኮነ ዝመውት ከም ዘሎ እናመሰለ ካብ መወጋእቱ ደም ዛሕዛሕ ይብሎ ከም ዝነበረ ኣብ ምድሪ ዘርጋሕጋሕ ይብል ነበረ ጆ ከዓ ከም ሓደ ካብቶም ብጾቱ ዝነበሩ ሽፍታ ኮይኑ እናነብዐ ነታ ኩናት ብሓይሊ ስሒቡ ኣውፅኡ ኣብተን ርጉማት ኣእዳው ሓዛ እዚ ምስ ረአየ ቶም ኣብታ እዛ ኩናት እዚኣ ተወሪራ ትወድቀላ ቦታ ኣብ ሬሳ ናይ ሮቢን ሁድ ቅበሩ በሎ ነታ ኩናት ወርዊሩ ሓዲጉ ከም ሞት ኮይኑ ክወድቕ ክብል ከሎ እሾኽ ወጊኡ ሓደጎሞ ነጢሩ ኪርኪር ኢሉ እናስሓቐ ተንሰ ሽዑ ክልትኦም ክዳውንቶም ተኸዲኖም ነቲ ዝነበረ ኣጽዋር ኣብቲ ተሓቢእዎ ዝነበረ ቦታ ሓቢኦም ከም ቀደም ሎሙውን ሽፍታ ብዘይ ምህላዎም እናጓሃዩ ኸዱ ካብ ፕሬሲደንት ናይ ሕቡራት ሃገራት ኣሜሪካ ምዃን ንሓደ ዓመት ጥራሕ ኣብ ዱር ናይ ሸርውድ ሸፊትካ ምቕማጥ ይሓይሽ ኮይኑ ተሰምዖም ደራሲ ማርክ ትዌይን ትርጉም ፍቓዱ ገብረስላሴ ምዕራፍ 6 ኣብ መቃብር ሰዓት 9 ፍርቓን ምስ ኮነ ቶምን ሲድን ከምቲ ልማዶም ክድቅሱ ተነግሩ ጸሎት ምስ ገበሩ ንሲድ ቀልጢፉ ድቃስ ወሰዶ ቶም ግና ቆጸርኡ ዝጽበ ስለ ዝነበረ ሰዓት ክትኣኽለሉ ይወኽ ነበረ ሰዓት 11 እታ ቃጨል ናይ ሰዓት ተቃጨለት ብኡንብኡ ሃክ ኛው ኢሉ ክጽውዕ ከሎ ተሰምዐ ቶም ቀልጢፉ ክዳኑ ተኸዲኑ ብመስኮት ወፂኡ ናሕሲ ገይሩ ናብ ምድሪ ዘሊሉ ወረደ ሃክልበሪፍን ኣብኡ ነታ ሞት ድሙ ሒዙ ክጽበዮ ስለ ዝጸንሖ ተታሒዞም በቲ ጸልማት ተሓጊዞም ከይተረኣዩ ህልም በሉ ድሕሪ ፍርቂ ሰዓት ነቲ ነዊሕ ሳዕሪ ናይቲ መቃብር እናረገጹ ኣብ ማእከል እቲ መቃብር ኣተው እቲ መቃብር ኣብ ሓንቲ ካብታ ዓዲ 1 ኪሎሜትርን ፈርቓን ዝምርሓቑ ቦታ እትርከብ ዝነበረት ንእሽቶ እምባ ይርከብ ነበረ
توم نتدمت ناي نفاس أبت أعوام مسمعة منفس نايتم موتات أبو خمز الله خوينو سلس تسمعه ناتم حشخ سمع زل خوينو تسمعه جيزي أزي حليفو سلز نبرن اتسفر أزي رحوق سلز نبرن أبت بوتا برتع هدأت سلز نبرن كاب برتع فرخي التلعلة كلتهم حشخ نابلو يزاربو نبرو نتزدلي ووز نبرو حدش مقابر مصر أيوه بفحوخ نابتي أبتقات مقابر زركب زنبره سلست عبيت أقوام قصم كدو أبقو مسبصحو كوفيلوم كي تزاربو ننوح جيزي تتصبيو أبت أزيو صموا بوتا بجكاتي تصنيحو كابرحوق زمت زنبره دهايا عواف انت زي كوينو كال اسمع نجر أي نبرن توم سلاحيلو هاك أبزو خوف بمبالنا እዞም ሞታት ዝሕጎስልና ዶ ይመስለካ ኢሉ ሓተቶ እንታይ መፈሊጥ ኤልካኒ ክንደይ ከይጽምው ገለ ደሃይ ክሰምዑ እንተኸኣሉ ኢሎም ንገለ ደቃይቕ ጽን ኢሎም ሰምዑ ሃክ ሆርስ ዊልያምስ ክንዛረብ ከለና ደኾን ይሰምዓና ይኸውን ከመይ ደኣ ንሱ እንተዘይሰምዓና መንፈሱ ይሰምዓና ይኸውን መሊሶም ነዊሕ ግዜ ስቕበሉ ስለምንታይ ሽሙ ምንጥል ዘበልኮ አቶ ዊልያምስ ኢለ ብኽብረት ዘይሰምዮ ዝነበርኩ ግና ሞሊኡን ንደአኹም ኢለ ዝፅዋዕኩ እምበር ከቃልሎ ኢለ ይኮንኩን ኣረ ኩሎም ሰባት ሆርስ ኢሎም እዮም ዝፅውዕዎ ዝነበሩ ሞታት ሰባት ከተልዕል ከለኻ ተጠንቂቕካ ክትዛረብ ዝግብኣካ ቶም ብዝተረፈስ መዓት ከይመፀካ ቶም እዚ ምስ ሰምዐ መሊሱ ፈርሀ ምዝራቡን ሰኣነ ብኡ ንብኡ ቶም ንሃክ ብኢዱ ንሓዘ በሎ እንታይ ሰሚዕኻ ቶም እቶም ክልተ ቆልዑ ብፍርህ ዝኣክል ልቦም ብርቱዕ ክሃርም ስለ ዝጀመረ ተሓቋቆፉ ሃይሰማዕካን እዊቶም ጠፋእና ይመፁ ኣለው ሓቅኻ እንታይና ንገብሮ እንድዕኸ ይርኢና ድኾን ይኾኑ ከመይ ደኣ ኣይ ከም ድማሙ እንደዮም ጸልማት ከሎ ዝርዩ ኣረ እንታይ ክንገብር መጻና እቶም ቆልዑ ትንፋሶም ሓቢኦም መታን ከይረኣዩ በጥበሉ ሓደ ዘፍርህ ዳይ ብስግር ተመቃብር ገይሩ ናብኦም ገጹ ይመጽእ ነበረ እንታይ ይርአ ሰይጣን ዝሓዞ ሓዊ ይመስል ማዓት ወሪድና ገለ ሰባት ዝመስሉ ሓደ ኣረጊት መብራህቲ ኣብ ኢዶም ሒዞም ክመጹ ከለዉ ረኣዩ ናይ ሓቂ ሰይጣውንቲ እዮም ኣረ ሰለስተ እዮም ቶም ኣብዚ ክንመውት ኢና መስለኒ እዝጊዮ ንበል እንተ መጺልና ስሕራይ ኣይትፍራህ ገለ ይገብሩና እዮም እስኪ እንታይ ይሓክ ርኢኻ እዚኣቶም ደኣ ከማና ሰብ እንደዮም ኣረ እቲ ሓደ ዝፈልጦ ይመስለኒ ዳይ ናይቲ ኣረጊት ፖተር ዝሰምዕ ዘለኹ መሲልኒ ኣይኮነን ከምኡ ኮይኑ ተሰሚዕካ ፈሊጥ ኣለኹ ፍኒሕኒ ሓይትበል ንሱ ብዙሕ ኣይርእኒ ኣረ ከም ኣመሉ ሰኺሩ እዩ ዘሎ ስለዚ ክርእየና ኣይክእልኒ ኣብ ዘለኹ ክጸኒሐ እነሆውልካ ይመፁ መን ደኣ ይምስኦም ዘሎ በል ኣነ እውን ሓደ ካብኦም ከለል ክኢለ ረድስኪንጆ ይመስለኒ ወሓቅኻ ወይ ዘሎ ቁማጽ ድቓላ ካብኡስ ኣሽሓት ሰይጣውንቲ መሓሹና ነይሮም እንታይ ክገብሩ እዮም ከመጽኦም እቶም ሰለስተ ሰባት ኣብ ተሓዳስ መቃብር ምስ በጽሑ ካብቶም ቆልዑ ዘለዎ ቦታ ቁሩብ ርሕቕ ኢሎም ደው በሉ እንህለኩም ኢሉ ሓደ ካብኣቶም ምስ ተዛረበ እቲ በዓል መብራህቲ ነቲ መብራህቲ ሓፋበሎሞ እቲ ሳልሳዮም ዶክተር ሮቢንሶን ከም ዝነበረ እቶም ቆልዑ ከለልይዎ ኸኣሉ ፖተርን ረድስኪን ጆን ካብታ ምስኦም ኣምፂኦምዋ ዝነበሩ ዓረብያ ሓደ ኸቦርታን ገመድን ክልተ መጋሕፈልን ኣውፂኦም ነቲ መቃብር ክኹዕትዎ ጀመሩ እቲ ሓኪም ናብኦም ቀሪቡ ቀሲሉ ቀልጥፉ ደኣ ብዝተረፈስ ወርሒ ቀልጢፋ ክትወፅያ በሎም ንሳቶም ድማ ከይመለሱ ምኹዓቶም ቀጸሉ ብጀካ ናይተን ሓመድ ዘውፅኣ ዝነበራ ክልተ መጋሕፈል ካልእ ዝስማዕ ድምፂ ነበረን ድሕሪ ቁሩብ ደቃይቕ እቲ መጋሕፈል ነቲ ሳንዱቕ ተንከፎ ብኡ ንብኡ እቶም ሰባት ነቲ ሳንዱቕ ኣውፅዎ ነቲ መኽደኒኡ በቲ መጋሕፈል ገይሮም ሰይሮም ከፊቶም ነቲ ሬሳ ካብኡ ውፅኦም ብዘይድንጋፀ ደርብዮም ሓደግዎ እታ ወርሒ ሽዑ ካብ ደበና ስለ ዝወፀት ነቲ ብሓመድ ተጎልቢቡ ዝነበረ ገጾም ገለጸቶ ነታ ዓረብያ ኣምፂኦም ነቲ ሬሳ ብኸቦር ተኸዲኖም ብገመድ ኣሲሮም ኣንበርዎ ፖተር ካራውፂኡ ነቲ ጫፍ ገመድ እናቆረፀ ሶቦንስ ሕጂ እቲ ተካል ፍጥረት ኣብ ኢድካ ውዲቐልካ ሕጂ መሊስካ 5 ቅርሺ እንተ ዘይወሲኽካኒ ምንም ክትወስዶ ይትኽእልን ኢኻ በሎ እወ ሓቅኻ ንሱ እዩ ዘድልየና ዘሎ እናበለ ረድስኪንጆ ተዛረበ
እተሐኪም ድማ እንታይ ማለትኩም ኢኹም እቲ ዘድልየኩም ገንዘብ ኣቐዲምኩም ስለ ዝሓተትኩምኒ ሂበኩም ኣለኹ ኢሉ መለሸ ረዲስኪን ጆን ኣብ ተሐኪም እናቐረበ ማሃብሳ ሃብካና ግናኸ ዝዝከረካ እንትኾይኑ ቀድሚ ሕጂ ካብዚ ዝኸፍእ ነገር ጌርካኒ ነርካ 5 ዓመት ይገብር ጠሜ ከተብልዓንን ተመጻኹኻ ካብቲ ቤት ኣቡኻ እናጸረፍካ ኣባሪርካ ሰዲድካኒ እዚ ጌርካ ኸይኣኽለካ ነዚ ረሲዕካ ሎሚ ኣብ ዝምጽኢካኒ በቲ እዋንቲ በቲ ዝገበርካኒ ድሕሪ 100 ዓመት እውን ይኹን ሕነይ ከም ዝፈድም ዝፈከርኩልካ ኣቦኻ እዚ ስለ ዝፈለጠ ሓሱ ይኣሰረኒ ከማይ ዝኣመሰለ ናይ ወደባት ደም ዘለዎ ሰብ ከም ዝኣመሰለ ጭንቂ ሕሊፉ ብኸምኡ ዘሕልፎ ዶ ይመስለካ ሕጂ እንሆታ ግዜ መጽያ ካብ ረኸብኩኻ እምበኣረይስከ ሕነይ ክፈዲ ይስምዓኒ ኣሎ ኣእዳው ዘርጊዑ ነቲ ሓኪም ከፈራርሆ ከሎ እቲ ሓኪም ኣዘንጊዑ ኣጉሲጡ ሓደ ጎሞ ወዮ ቀጣፊ ናብ ምድሪ ዘርጋሕ ኢሉ ወደቐ ፖተር ካርኡ ደርብዩ ንብጻይ ኣይተረሞ እናበለ ምስቲ ሓኪም ክበኣስ ጀመረ ረዲስኪን ጆ ብድዲሉ በኣንጸር ጽሮት ዝኣክል ነታ ኻራ ፖተር ኣልዒሉ ከም ድሙ እናተፋሕኮ ናብቶም ዝበኣሱ ዘለዉ ሰባት ቀሪቡ ምቹእ ግዜ ክረክብ ይጽበ ነበረ እቲ ሓኪም ካብ ፖተር ሙሉቕ ኢሉ ነቲ ናይ ዊልያምስ መቓብር ከዲኑ ዝነበረ ከቢድ እምኒ ኣልዒሉ ብኡ ገይሩ ንፖተር ጨፍለቖ ወዮ ድቓላ ምቹእ ግዜ ከም ዝረኸበ ስለ ዘስተውዓለ ነታ ኣብ ኢዱ ዝነበረት ካራ ኣብ ኣፍ ልብቲ መንእሰይ ሓኪም ደርጊሙ ሓደጋ እቲ ምስኪን ሓኪም ዘጊሉ ፍርቂ ኣካላቱ ኣብ ልዕሊ ፖተር ወደቐ ደሙውን ኣብ ኣካላት ፖተር ተዓለሰ ሽዑ እታ ወርሒ ኣብ ደበና ስለ እተኸወለት ነዚ ኽፉእ ትርኢት እዚ ክትክውሉ ኸኣለት እቶም ክልተ ቆልዑ ስለ ዝጸልመተሎም ብፍርሂ ኣንበድበዱ ብፍሑኽ ፍሑኽ ከዓ ሃዲሞም ከዱ ወርሒ መሊሳ ካብቲ ደበና ምስ ወፀት ረዲስኪን ጆ ጠጠው ኢሉ ነቶም ክልተ ሰባት እናረኣየ እንታይ ከም ዝገብሮም ይሓስብ ነበረ እቲ ሓኪም ገለ ክስማዕ ዘይከኣል ዘረባታት ተዛሪቡ ቀልጢፉ ዓረፈ እቲ ድቓላ ድማ ሕጂ ሕነይ ፈደኹ እናበለ ነትሬሳ ወሰዶ እዚ ምስ ገበረ ነቲ ኻራ ኣብ ኢድ ፖተር ኣንቢሩ ኣብ ልዕሊ እቲ እተሰብረ ሳንዱቕ ኮፍ በለ 45 ደቓይቕ ዝኸውን ምስ ሓለፈ ፖተር ክንቀሳቐስን ከድህን ጀመረ እቲ ኻራ ኣብ ኢዱ ምስ ጸንሖ ሓፍ ኣቢሉ ርእይዎ እናንቀጥቀጠ ነቲ ኻራ ካብ ኢዱ ደርብዩ ነትሬሳ ካብ ኣካላቱ እናርሓቐ ኮፍ ኢሉ እንታይ ከም ዝኾነ ክፈልጥ ናብዝን ናብትን ቁሊሕ ምሊሕ ይብል ነበረ ኣዒንቱ ምስ ኣዒንቲ ረዲስኪን ምስ ተራኸባ እንታይ መዓቱ እዚ እንታይ ኮይነየ ጆ እናበለ ሓተተ ከመይ ዝበለ ሕማቕ መዓልቲ ወዓልካ ስለምንታይ ኻ ዝቐተልካዮ ኣነ ኮንኩን ቀቲለዮ እናበለ ፖተር ብፍርህ ምኽኽ በለ ዝሰኸርኩ ይመስለንን ሎም ምሸት መስተ ዝበሃል ነገር ፈጺመ ኽጥዕም ኣይደለኹን ነይረ ግናኸ እቲ ዝሰተኽዎ ጌና ኣብ ርእሰይ ዝዕገርግር ዘሎ ኮይኑ ይስማዓኒ ኣሎ ፈጺመ እንታይ ከም ዝገበርኩ ክዝክር ኣይክእልን እስከቲ ዝኾነ ኩሉ ሓቂ ጌርካ ንገረኒ ጆ ብሓቂ ዶ ኣነ ቀቲለዮ ኣነ ቀትሎ ኢለ ምንም ኣይሓሰብኩን እንተደሊኻ ከምሕለልካ ከመይ ገይረ ደኣ ቀቲለዮ ከመይ ዝበለት ርግምቲ ምሸትያ ነዚ ኣዝዩ ሕያዋይ ሓኪም እዚ ባዕለይ ክቐትሎ ዝገበርካዮ ኩሉ ይትዝክርን ክልተኹም ክትበኣሱ ከለኹም ንሱ በቲ እምኒ ገይሩ ምስ ሃረመካ ወደቕካ ድሓር ብድዲልካ ነቲ ኻራ ልዒልካ ክደግመካ ክብል ከሎ ብዓቕሊ ጽበት ዝኣክል ነቲ ኻራ ኣእቲኻ ገዲፍካሉ ስለ ዝሃረመካ ግና ክሳዕ ሕጂ ኣብቲ ዝጸናሕካዮ ቦታ ወደቕካ ወይ ኣነ እንታይ ዝገብሮ እዚ ኩሉ ትብሎ ምንም ኣይፍለጠንን እዚ ዝገበርኩ ግና ብሃንደበት ክቐትለን ስለ ዝመፀን ቁሩብ መስተሰትየ ስለ ዝነበርኩን እዩ ካራ ዝበሃል ነገር ምንም ሒዘ ይፈልጥን እናበለ እቲ ምስኪን ፍጥረት ኢዱ ዘርጊሑ ኣብ እግሪ ተቐታሊ ሰብ ወዲቑ ጆ ኣይትንገረለይኻ በጀኻ ኣይትንገረለይ ዓርክኸ ኩሉ ግዜ ምስ ኣፍቀርኩኻን ምስ ተኸላኸልኩልካኒ ትነግረለይ ዶ ኢኻ በጀኻ ኣይትንገረለይ ኢሉ ለመኖ ኩሉ ግዜ ጽቡቕ እናገበርካለይ ከመይ ገይረ ሕሊፈ ክህበካ ንሓደ እኳ ይነግረልካኒ ኣጆኻ ኣይትፍራህ ፖተር ብሓጎስ እናበኸ ጆ ንስኻ ዳርጋ መልኣኺኻ እዚ እንተጌርካለይ ክሳዕ ግዜ ሞተይ ከገልግለካ እናበለ ብርኩ ሰዓሞ በል ሕጂ ግዜ ተጥፍእ ንስኻ በትቢል ከኺድ ኣነ ድማ በዝቢለ ክኸይድ ኣሰር ከይገደፍካ ከም እትኸይድ ግበር ሕጂ ቀልጥፍ በዚኣ ጌርካ ጥፋእ ፖተር ንድሕሪት ገጹ ቆሊሕ ከይበለ እናጎየ ኸደ እቲ ድቓላ ኣማዕዲኑ እናረኣዮ እንተ ደኣ ንሱ ከም ዝቐተሎ መሲልዎ ልዩ ስኽራን ከም ዝነበሩ እውን ዝጥርጥር እንተኾይኑ እታ ኻራ ኣበይ ከም ዝሓደጋ ምንም ኣይዘክርን እዩ ምናልባት እንተዘከራ ተመሊሱ ነታ ኻራ ክወስድ ምንም ዝደፍር ኮይኑ ይስምዓንን እናበለ በዚ ሓሳብ እዚ እናተሓጎሰ መንገዱ ቀጸለ ምዕራፍ 7 ማሕላ ናይቶምን ሃክን
እቶም ደቂ ብፍርሃት ዝኣክል ከይተዛረቡ ናብ ዓዲ ገጾም ጎየዩ ዝስዕብዎም ዘለዉ ኮይኑ ዝስምዖም ስለ ዝነበረ መመሊሶም ንድሕሪት ገጾም ቁሊሕ እናበሉ ይሃድሙ ነበሩ ከምዚ ኢሎም ክኸዱ ከለዉ ቶም ቅድሚ ኣብቲ ኣረጊት መጥሓን ዘላቶ ቦታ መብጻሕና ብድኻም ዝኣክል ዘጊለ ከይወድቕ የፍርሃኒ ኣሎ በለ ሃክሊበሪ ብጉያ ዝኣክል ብርቱዕ የተንፍስ ስለ ዝነበረ ምምላሽ ክሳዕ ዝስእን ኮነ ኣብቲ ዝደለይዎ ቦታ ምስ በጽሑ እቲ ማዕጾ ናይቲ ኣረጊት መጥሓን ተኸፊቱ ስለ ዝጸንሖም እናተሓጐሱ ኣብቲ ከሪኦም ዘይኽእል ድነት ሓቢኦም ብድኻም ዝኣክል ብደዎም ወደቑ ሓንሳብ ኮፍ ኢሎም ምስ ዕረፉ እቲ ብርቱዕ ዘተንፍስዎ ዝነበሩ ስለ ዝሃድአ ቶም ሃክ እቶም ዝረኣናዮም ሰባት እንታይ ኮን ክገብሩ እዮም ይመስለካ በለ ሮቢንሶን ሞይቱ እንተደኣ ኮይኑ ረዲስኪን ጆ ክሕነቕ እዩ ቶም ቁርብ ሕስብ ኣቢሉ መን ክነግረሉ ኢሉ ሓተተ ተጸሊልካ ዶ ኢኻ ንሕና ነጊርና ረዲስኪን ጆ ድማ እንተዘይተሓኒቑ ውዒሉ ሓዲሩ ሓንቲ መዓልቲ ኣዘንጊዑን ዓናቐቲሉ ከምዚ ሕጂ ተደርቢናያ ዘለና ደርቢና ከምዚ ኸይዶ ይትፈልጥን ኢኻ ፖተር ጥራሕ እዩ ክነግረሉ ዝኽእል ንሱ ንመዓት ከም ዝወርዶ እተረጋገጸ ነገር እዩ ወይ ዝሰኽራም ኩሉ ግዜ ብምስካሩ ኣብ መዓት ኣትዩ ፖተር ደኣ ከመይ ገይሩ ክነግረሉ ኣይረኣኻዮን ዶ ኢኻ በቲ ዝኾነ ነገር ምንም ኣይፈልጥን እዩ እንታይ ኮይኑ ዘይፈልጥ ፖተር እኮ ገለ ነገር ኣይረኣያን ረዲስኪን ጆ ነቲ ሓኪም በቲ ኻራ ናይ ፖተር ክቐስሎ ከሎ ንሱ ኣእምርኡ ጠፊእዎ ወዲቑ ነይሩ ሓቂ ኻባ ረሲዑ ነይረቶም ንቑርብ እዋን ገሪምዎም ስቕ ምስ በሉ ቶም መሊሱ ሃክ ነዚ ነገር ዝኸይ ነገርካ ብሓቂ ስቕ ክትብል ዶ ትኽእል ኢኻ ኢሉ ሓተቶ ቶም ስቕ ምባል ከም ዘድልየና ኣጸቢቕካ ትፈልጥ ኢኻ እቲ ዝረኣናዮ ነገራት ንኻልኦት ሰባት ምስ እንነግር እቲ ክፉእ ሰይጣን ድቓላ ከይተፈርደን ተተሪፉ ንዓና ከም ዘይጠቕማ ክልተ ደማሙ ኣብ ቀላይ ኣጥሒሉና ክኸይድ እዩ ስለዚ ቶም መታ ንኻልኦት ሰባት ከይንነግር ንመሓሓል እወይ ሓይሽ እንተ ተመሓሓልና ይሓይሽ በልሃባ ኢድካ ተመሓሒልና ኣይፋል እዚ መሓላ እዚ ብኢድ ተተሓሒዝካ ጥራሕ ዝኣክል ኣይኮነን ቀሊል እንተ ኮይኑ ኢኻ ከምኡ ጌርካ ትመሓሓል እዚ ከምዚ ዝኣመሰለ ዓብ ነገር ግን ብጽሑፍ ጌርና ክንመሓሓል እዩ ዝግብኣና ኣረ ብደምና ጌርና እውን ክንክትም ኣለና ቶም ነዚ ሓሳብ ዝተቐበሎ ኣዝዩ ህዱእን ጸልማትን ዝኸፍአን ግዜያት ስለ ዝነበረ እቲ ግዜን ኩነታትን እቲ ቦታን ነዚ ነገር ንምግባር ቀሊል ኮይኑ ረኸብዎ ሓንቲ ጽሪይቲ ጸፋሕ ቁራጽ ዕንፀይቲ ኣብቲ ብርሃን ወርሒ ስለ ዝረኣየ ንዓ ኣልዒሉ ካብ ጅቡኡ ሓንቲ ርሳስ ኣውፅኡ ኣብቲ ብርሃን ናይ ወርሒ ኮይኑ ከምዚ ኢሉ ጸሓፈ ሃክፊንን ቶም ሶዌርን ብዛዕባ እቲ ዝረኣይዎ ነገር ንሓደ ሰብ እኳ ከይነግሩ ይመሓሓሉ ኣለዉ ምናልባት ሓደ ካብኦም ነዚ ነገር ምስ ዝነግር ኣብታ ዘለዋ ነቒጹ ክጸንሕ ይመባጽዑ ኣለዉ ሃክሊበሪ በቲ ግሩም ዝኾነ ኣጸሓሕፋን ክእለትን ናይቶም ኣዝዩ ተደነቐ ድሓርቶም ነቲ ኣብ ዙርያ መርፍእ ተጠቕሊሉ ዝነበረ ፈትሊ ፈቲሑ ነቲ መርፍእ ሒዙ ብኡ ገይሩ ኣጻብዑ ወጊኡ ደም ኣውፅእ መመሊሱ እናጸቐጠ በታ ሕንጥልትኡ ገይሩ ቶን ሰን ጸሓፈ ንሃክሊበሪ እውን ከመይ ጌርካ ከም ዝጸሓፍ እናርኣየ ሃንፊን ኣጸሓፎ ማሕልኦም ምስ ወዱ ነታ ዝጸሓፉላ ዕንፀይቲ ኣብ ጥቓት መንደቕ ቀበርዋ በዚ ከምዚ ኣፎም ብሰንሰለትን መፍትሕን ተዓጽዩ እቲ መፍትሕ ድማ ኣርሒቑ ከም እተደርበየ ኮይኑ ተሰምዖም ነዚ ምስጢር ዝሒዞም ከዓ ነንገዝኦም ከዱ ቶም ምስ ተበራበረ ሲድ ድሮ ክዳውንቱ ተኸዲኑ ወፂኡ ጸንሖ ኣዝዩ ረፊዱ ኮይኑ ስለ ዝተሰምዖ ብምድንጓዩ ሰንበደ ክሳዕ ሕጂ ከየተንስእዎ ብምጽናሖም እውን ገረሞ ድሕሪ ቁሩብ ደቓይቕ ባዕዚዙ እናንበሃቐ ታሕት ወረደ እቶም ስድሩ ድሮ ቆሪሶም ክንሶም ጌና ኣብ ሰደቓ ጸንሕዎ ሓትንኡ ክትገንሖ ስለ ዝደልየት ርእሳ ድኒና ንታሕቲ ትጽምት ነበረት ከምዚ ኢሉ ቶም ነታ ቁርሱ ስቓይ ብዝመልኦ ህድኣት ወድኣ ምስ ቆረሰ ሓትንኡ ንበይኑ ወሲዳ እናበኸየት በቲ ኽፉእ ጠባይ ትሳቐ ከም ዘላ እዚ ድማ እቲ ኩሉ ንሳ ንዕኡ ሕያዋይ ክኾነላ ኢላ እትጋደሎ ዘላ ነገራት ከንቱ ይኸውን ከም ዘሎ ምስ ነገረቶ እዚ ንቶም ካብ ኣሽሓት ሓለንጊ ዝበርትዐ መቕጽዓት ኮይኑ ተሰምዖ በዚ ልቡ ካብ ኣካላቱ ዝያዳ መቕጽዓት ረኸበ ኣምሪሩ እናበኸየ ብድሕሪ ሕጂ ከምኡ ዝኣመሰለ ነገራት ከም ዘይደግም እናተስፈወ የቕረት ኣለመነ ኪዲላ ምሰፋንወቶ ነቲ ዘተስፈዎ ነገራት ከም ዘይኣመነቶ ስለዚ ከዓ ብምሉእ ልባ የቕረ ከም ዘይበለትሉ ኮይኑ ተሰምዖ ንሲድ ሃሪሙ ሕንኡ ክፈዲ ሓሲብዎ ዝነበረ ነዚ ሓሳብ እዚ ካብ ርእሱ ወጊዱ ረስዖ ስለዚ ሲድ በቲ ዳሕረዋይ ማዕጾ ሃዲሙ ክኸይድ ዝሓስብ ዝነበረ እዚ ምስ ረአየ ብዘይፍርሂ ቀሲሉ ኸደ ትማሊ ምስ ጆ ሃርፐር ካብ ቤት ትምህርቲ ስለ ዝበኾረ ክግረፍ ከሎ እቲ መግረፍቲ ኮይኑ ዝስምዖ ኣይመሰለን ነበረ
ናብ ሰፈሩ ኸይዱ ኮፍ ኢሉ ኣእዳው ኣብ ጠረጴዛ ኣንቢሩ ገጹ ብኣእዳው ከዊሉ ናብ መንደቕ ገጹ እናረአየ ዝበርትዕ ስቓይ ከም ዝወረዶ ከስቆርቁርን ገጹ ክለዋወጥን ይርአ ነበረ። ኣብ ኢዱ ገለ ነገር ዓሚኹ ስለ ዝነበረ ናኡ ብዙሕ ግዜ ኣበርቲዑ ይጭብጦን ይዝርግሖን ነበረ። ነዊሕ ግዜ ምስ ጸንሐ ብጓሂ ቀሲሉ ካብቲ ዝነበሮ ሰፈር ለዊጡ ናይ ጓሂ ብርቱዕ ምስትንፋስ እናስተንፈሰ ብወረቐት ተጠቕሊላ ስለ ዝነበረት ካብኡ ኣውፂኡ ንዓኣ እናረአየ የስቆርቁር ነበረ። እዛ ሓዚኣ እታ ብኣስራዚ እተሰርሐት መኽፈት ማዕጾ ነበረት። እዚኣ ኣብ ርእስቲ ዝነበሮ ጓሂ ካልእ ጓሂ ወሰኸትሉ። ምዕራፍ 8 ፖተር ተኣሲሩ። ቅድሚ ፍርቂ መዓልቲ ምእካሉ ኩላ ተዓዲ ነቲ ዘንቀጥቅጥ ወረ ክትሰምዕ ከኣለት። ሓንቲ ብደም እተዓለሰት ካራ ኣብ ጥቓቲ እተቐትለ ሰብኣይ ከም ዝጸንሐትን እታ ካራቲኣ ናይ ፖተር ከም ዝኾነትን ሓደ ሰብ ከለልያ ከም ዝኽኣለን ክውረ ጀመረ። ሓደ ንቤቱ ዶንግዩ ዝኣተወ ሰብኣይ ሰዓት 1 ናይ ለይቲ ክኸውን ከሎ ፖተር ኣብ ርባ ኮይኑ ክሕጸብ ከሎ ከም ዝረኣዮ ርኢ ምስ ኣበሎ እውን ሃዲሙ ከም ዝኸደ ኣውረየ። ፖተር ምሕጻብ ዘይፈቱ ስለ ዝነበረ ግና እዚ ወረዚ ምስ ተሰምዐ ዝኣምኖ ሰብ ኣይረኸበን። ዝኾነ ኮይኑ ንፖተር ዝደልዩ ኣፍራስ ዝሰረሩ ብዙሓት ሰባት ተሰዱ። ቅድሚ ፀሓይ ምዕራባ ፖተር ተረኺቡ ተኣሲሩ ከም ዝመጽእ እቲ ፖሊስ ኣረጋገጸ። ድሕሪ ቀትሪ እቶም ተምሃሮ ዕረፍቲ ተዋሂብዎም ስለ ዝነበረ ምስቶም ደቂ ዓዲ ኮይኖም ናብቲ መቓብር ገጾም ይጓዓዙ ነበሩ። ጓህቶም በዚ እዋን እዚ ፈጺሙ በኒንሉ ስለ ዝነበረ ንሱ እውን ምስቶም እኩባት ሰባት ተሓዊሱ ይጓዓዝ ነበረ። ኣብቲ ቦታ ምስ በጽሐ ከንቀጥቅጥ ጀመረ። ሓደ ሰብ ብድሕሪኡ መጺኡ ኣብ ቅልጽሙ ቆንጢዩ ስለ ዝሓደጎ ቆሊሕ ምስ በለ ሃክልበሪ ብድሕሪኡ ደው ኢሉ ከም ዝነበረ ክርኢ ኸኣለ። እቶም ሰባት ብጥቓት ሬሳን እናሓለፉ መስኪን ጎበዝ ብኸንቱ ጠፍአ ግናኸ እዚ ነቶም መቓብር እናኹዓቱ ዝሰርቁ ዘለዉ ሰባት ትምህርቲ ይኸውን እዩ። ፖተር እንተ ደኣ ተረኺቡ በዚ ፈጺምዎ ዘሎ ገበን ክሕንቕ እናበሉ በብሓደ ይዛረቡ ነበሩ። ቶም ነቲ ጸዋግ ገጽ ናይ ረድስኪን ጆ ምስ ረአየ ብፍርሃት ዝኣክል ካብ ርእሱ ጀሚሩ ክሳብ እግሩም ምሉእ ሰብነቱ የንቀጥቅጥ ነበረ። ሽዑ እቶም እኩባት ሰባት ንቕድሚት ገጾም እናጎየዩ ረኣዩ ፖተር እንሆ ባዕሉ ይመጽእ ኣሎ፣ ተጠንቀቕሉ ይጥወሎ ከይሃድም ደኣ እናበሉ ጭራሕ ምራሕ ይብሉ ነበሩ። ገለ ኣብ ጨንፈረ ኣዋም ተሰቒሎም ዝዕዘቡ ዝነበሩ ሰባት ኣብ ርእስቶም ኮይኖም ፖተር ክሃድም ከም ዘይደለየ ግናኸ ልቡ ጠፊእዎ ዝገብሮ ስለ ዝጠፍኦ እናተጠራጠረ ናብዝን ናብትን ይብል ከም ዝነበረ ይነግሩ ነበሩ። ኣብ መወዳእታ እቲ ፖሊስ ንፖተር ሒዝዎ ስለ ዝመጸ እቶም ተኣኪቦም ዝነበሩ ሰባት ግልል ኢሎም ብመንጎኦም ኣሕለፍዎ። ወዮ ምስኪናይ ገጹ ተዳሂሉ ኣብ ልቡ ፍርሂ ከም ዝነበሮ ኣብ ዓይንቱ ይርአ ነበረ። ኣብቲ እትሬሳ ወዲቑሉ ዝነበረ ቦታ ምስ በጽሐ ድማ ገጹ በእዳው ኸዲኑ ክበክ ጀመረ። ኣነ ምንም ኣይቀተልኩዎን ከም ዘይቀተልክዎ ከረጋግጸልኩም ይኽእል እናበለውን ቀታሊ ከም ዘይኮነ ከእምን ይጋደል ነበረ። መን ቀቲልካ የልካ ዝብል ድምፂ ብሓደ ወገን መጸ። ፖተር ርእሱ ኣልዕል ኣቢሉ እቲ ዝተዛረበ መን ምዃኑ ንምርኣይ በተን ተስፋ ዝቖረጸ ዓይንቱ ገይሩ ኣብ ዙርኡ ክደሊ ጀመረ። ረድስኪን ጆ ከም ዝኾነ ምስ ረአየ ጆ ምንም ከምዘይ እቲ ፖሊስ እዚኣ ዶ ካራኸያ እናበለ ዘረብኡ ኮሊፉ ነታ ካራ ኣርኣዮ። ፖተር እንተዘይሕዝዎ ካብ ስምባደ እተላዕለ መወደቐ ነይሩ። ንገሮም ጆ ንገሮም ክሕባእ ዝከኣል ነገር የልቦን እናበለ ቀሲሉ ተዛረበ። እቲ ከም እምኒ ዝምትራሩ ልቢ ዝነበሮ ሓሳዊ ክዛረብ ከሎ ሃክልበርን ቶምን ብምድናቕ ዝኣክል ስቕ ኢሎም ይሰምዑ ነበሩ። በቲ ሓሶቱን ጭካንኡን ኣዝዮም ስለ ዝጸልእዎ ካብቲ ብሩህ ጠፈር እግዚኣብሔር በርቂ ሰዲዱ ነዚ ሓሳዊ ብቕጽበት ክቐዝፎ ከሎ ክርዩ ይጽበዩ ነበሩ። ግናኸ ሽሕ እኳ ዘረብኡ ምስ ወድአ ገለ ኸይኮነ ብደው ክርእይዎ እንተኸኣሉ ነቲ መሓልኦም ኣፍሪሶም ነቲ ምስኪንን እተጠልመን እሱር ነጊሮም ክሕግዝዎን ነፃ ኸውፅዎንሲ ምንም ኣይደፈሩን። ንሱ እቲ ኣዝዩ ርጉም ሰይጣን ዝኣምላኹ ሰብ ከም ዝነበረ ዝፈልጡ ስለ ዝነበሩ ነዚ ከምዚ ዝኣመሰለ ሰብ ኣሕሊፍካ ክትህብ ከለኻ ሳዕቤኑ እንታይ ከም ዝኾነ ስለ ዝተረድኦም ስቕ ምባል ሓረዩ። ኣዝዩ ዝኸፍአን ዝጨከነን ሰብ ኮይኑ ስለ ዝተሰምዖም ኣዒንቶም ብዘይ ዕረፍቲ ኣተኲረን ናብኡ ገጸን ይርኣ ነበራ። ክሳዕ ክንድዚ ዘፍርህ ኮይኑ ስለ ዝተሰምዖም ድማ እናሓንሳብ ነቲ ዘፍርህ ጎይትኡ ብለይቲ እናረኣዩ ክብህሩሩ ከም ዝሓድሩ ከስተውዕሉ ኸኣሉ። እቲ ኣዝዩ ዘፍርህ ምስጢርን እቲ ክድቅስ ዘይከኣለ ሕልንኡን ስለ ዘበሳጨዎ ካብ ዛዕለት እዚኣ ጀሚሩ ንሓደ ሰሙን ዝኣክል ቶም ፈጺሙ ምድቃስ ሰኣነ። ሓደ ግዜ ክቆርሱ ከለው ሲድ ቶም እንታይ ኮንካ ኢኻ ሙሉእ ለይቲ ሃተፍተፍ ክትብል ተሓድር ዘለኻ ፈጺምካ ድቃስ ከሊእካኒ ኢሉ ነገሮ።
توم بز نجر زحافيرو رأسو دننا قال حدا زسنبدك نجر ترقل لخايخا مسلني انتايو زج أنقا زلو توم إنا بلت حاتن بولي حتتتو اندعي انتاي مخبلي إزكوا خبلي كألن إنا بلا خلو أعداو خنقت سلاز جمرة إتا أب إيدو زنابرا بون تخعوه مليسو السيد إتا هتفتف إتبلو زلخا فتسيمو إزخب بحال زي كاليو تمال ليتن أبنت دميو كالا أيكونن إنا بلكا ممليشكا تهتفتف نيركا إلو قالت قالو حتن بولي إذا مسمعت نابتهم قصع قريبا إتستقث لسب أي سلزر أخيخا خصع خندزت سنبت زلخا أنا نرأسي مشت يبزعبو زحلم زلخو رن حنس أسي بعلي زقفلو زلخو ينسمعني إنا بلت أنا نعتو بزقواني حزنزي توم حدا ويكلت معلتي أبصمون نابتا بتقوب التسرحت أب حدا وصل نايتعد اتركب زنبرت بيت ما أسرتي يخيد نبرة كتعمو خلو شجاران كربيتن كال نعو زمسل نجاراتن مسؤ حيزو يخيد ما بتحتين التجاردو مسكوت إيدو أحلفو نتي قتالي يهبو نبرة اتهم دك عدي نردسكين جو نتريسا كان مقابر سلزوتسا كغرفو حسيبوم نبرو جناخ عزيج أكانن محرت زي بلون فترة مخانو زفلت وصل زنبرو حدا كوا خدفرو سلزي كألا كي تجر فترفا معرف تشعته فوسي نتوم حدا حديثن كبيدن زخون حساب كساقيو جمرة باكي ساتشر كابيت تمرت بخورت توم نقرب معالتي كوريعو سقبل كألا كرس عيلون تقادلا جناخ يكونلون حميمة خمز نبرت مسمعة تموت دخون النابل حسبه محن باس كونه عبدور نايشرود كيد كام متصوات سلستتصلا جينا اتحزن كوصلو يكالن بزي حتنو ازيا تጨነقت ببعينتو افاوس انامصاتون كتفوسو تغادلت كلوتي بزعبا طعنا زصحف مصيحتات اناغزات نت كلو ابو زوص حتو قطو كيترف تامنو سلازنبرت كام مجمرتا كسع موداتا تنببو نبرت بما جيركا زفوس حديث أجباب سلازنبرة بو جيرامس حتصبتو اتي نايتهم زتمحيشه كونتات نعا حدا زي تصبيت تصبق عدل كم زنبرة خوينو تسمع نجوه أبت برهان صحياوتيا أبت صلال نياجراب جيرا بما يزوحل جيرا تنجبجبو نبرت بمحب الشاجرة أتصبقا النافح فحت أنكيسا بتقولوا العلبة تقليلة ببزح كوبورتا مسعب للتو كم تتهم زبالو كساعة بيج أز حبرو دقل نلعل زوات زخون منفسو كتنصه ترهص نبرت مثل ناي زخول لقنا اتودي قواهي النوصخو خده حتى النو بولي نزنا قرزي بزقابرت جيرا كابو خطر حقا مدبت باقات أمي حدث كياس زت فوسي لمجمر تاجزي كم اتمهزس للسمعت كابو بزحت راموز جزي عمزت مستعمتو كم زب مركبا بزحت حقوست نصو فساس دانيرو خوينو مبر كاب حوي زحي شي نبرن نتوم حدا مان كامليا مسستيوتو كميزا امسل عيو ابو خمز فصم كتري دويلا تصبيت توم عينتو افتت ابيلو حدا عينت دهي جيرو بدديلو اوشت اتغزا كنا ترجمره حتنو اذا مسرعت بزحت حقوست اتي لهمي موازن نبرس لسترفه كلوتي اتچنقو زنبرت زحلف الله خوينو تسمع توم تبرابيرو بعلون أكلاتو زدل نجر كجبر كم زجبو كسمع جمرة سلزي كابز نجر زي كعرفو زخل نجرات كركب هردق بلا أمود أتا نتي مدفع سكيات زبها الفوسي أزي خمزة عام خمسل مملي صحابون النابلة لحبلهم حتى إنه إذا مسرعات نعادا لحيا باللامبر كم دلايك ستي أفكيرات له نتنت راموس تتحبئة تعزب النبرت شحكوا اتي اب تراموز زنبره فوسي توديو زصن حنت نبره اترغوم ودي نتفوسو اب حده ابت بيت اغايس زركب نقع مدر بيت النخعوه يودو خمز نبرس كتفلط ايكالتن حدا معلتي توم نتفوسي كم لمادو ابت نقع مدر بيت كعو خلو بيتروس اتبج ادموني حتنو ان نقون نتمانكا بحررتا ان طمتن كابو خطعم ان لمنن نابو قصو مزه زيت فوتون تخونكا حبنيلكا لحيت بلن بيتروس يلو توم مستزاربو بيتروس ناي حقو يدلي خمز نبره يمثل نبره بحق ويني بلكالو بيتروس كست دلي امبار كتست خاب دلخاس كبقل كايدلن حج خبكا قالن تخونكا غنا بعل خاز دلخاي نخال اسب كيتمرر بيتروس جينا نمستاي دلو نبره سلازي توم عفو بحيل امنجيغو نتمطف سقيات اب عفو سسلو بيتروس 2 متر زخون نلعل توروره
كم زبأس زلو برتعو ده هاي جيرو نابزن نابتن النابلة نتي أبت جزاز نبر آقوحو الناقوانسة نتي عتارو ناي عمباباتات الناقلابته كالو بزوح نقرات الناسبابره أوشت اتجزا عندره بتن كلتا دحروتا أقارو دويلو كاب حقوس التلعالة النانقوة كاب لكع زحالة الساعة سعيد يسعسع نبره مليسو كاب تحادج عف ناب تحادج عف نايت جزا النات وانجعفه أب أير كنت إركلون زساقي منك أو كنك خلون أمود أتادما نتي أمسكوت تريفوز نبره ناعم باباتات عتارو لكيمو زليلو كخيد كلون كتركبو خالت ويا أرجي السبيتي بمدنا أو تعنيدا دويلا نتزخون زنبره نجارات بمرسئنا أتوكيرات رئنبرت توم بسحاق زأكل أبت مدربيت زرجح جحيبل نبره توم أزدم منتا كوينو هاي فلتكون حتني ويجود كمز أمثل نجار كواري إفلتن أنت يخسع كنزن نطره أنتي مفليته جنا دمام حجوس خلو كم يجبريهم مثلني يمثلك كادو كسع كنز نطره كمزي لاخت زاربو خلا حتنو نجارو خمز دليتو سلبده حياة زستو على الله كي تهرمو فرها كمزي لا تأرجت سبيتي الدنم بلد اتيد نايمانكا أبتحتت منص أفتقل كيلو سلزنبرون كتري أخالت بيدا العلا نتوم مسار آياتو توم عقبو تفلطو بتن لمودات ملعاليو مكرنياتات أعزان تلتقل بلا تسافي عقد فتو سلمنتاي خانا زي زارب عباس دمو خمز جيرك الساقا خيو زي كم حاتنو خويني كفوس وصنحي انتاي مالتك خان تقطعفي حاتنو خويني نتفوسيبه كبدو خسع زقاصل يخغبرو صنحي كمز جيرو چنقو خكفل كاله اتن حدا دمو كچنق زخل نحدا قلع ازي خمز چنقو طرطر يالبون سلازي كاب حرقوت زحيلا بتزغبرتو غهيت عينتا نبعت قاصره ايدا ابرئستو مانبيرا بلزوب قال چكان كويني كونكون زغبركتم قدا خحويكا خمز خل سلاز فلطكي احويكا دما نتدمو نحويو كوم مالت كدويخي ايراخيون دويخي كمي غيرو زعندر ارنتاي غبركوخا اسكبجخا خباي قلطيف كارحا كل خفات زبل كتقدف تقادل بدحريو فوس زبال ايتطعمنيخا توم نابيت تمرتو قدم ساعات من اكالا بصح ابزي قرب اوانز زمصو حديث طباي كم زنبرو كفلت تخاله مسعرخو مصوات غديفو اب اف دغه تعانيدو زصبي مسل نبره جيف ساتشر مسمصه توم بغوبو غيرو بزعبا بيك حتتو نسو غنا توم زدليو زنبره نغرات سلازي استوعله زحغس ملص خوي كالن توم بمعدو خدان كرئ خلو كسعب طقو زقرب قويلو يطمت نبره ام موداتا اتا زصبياز نبرت غوال كم زي كونت مسرعه اتا نت خدانت تخدينا زمصت غوال نساب زي مخانا نتا زرعا غوال يصلع نبره دحار حنت خدان بتمع صبيلا كتحلف كلا رأيامو لبتهم تنقسقسه بونبو خچدرن كسحقن ددحر اودات كغوين برؤسو دو كبلن كتزلو خلخا انت وديقكا ناموت زبص حصور كزللن كال جigna خبلو زخل نغرات نغبره بكي تعزبو انتلا سريقو خطمتان يرأ نبره نساغنا منم ايتقدستلون دحار نهيرو مصي بماكل اتوم تاكيبوم زنبرو اودات حليفو نخلوم نام مدر اوديقو بكي كساب اتنصرصر اب اغرا رفعيل ودقه نسخوريا افنጫን لعل ገቲራ رحرحات خدت قالي اتوم سبات كمهم زامسل جigna زلو خوين يسمع مني እናበለት ክትከይድ ከላ ስለሰምዓ ብልቡ አዝዩ ጓየ በተዝበለቶ ተቆጥዑ ተንሲኡ خደ نقصنات توم سوير دراسي مارك توين ترجم فقادو قبر سلاسة معرف عسرت كترتي كم زيلو توم حدا نجر كفتس مدبة أزيو جوهيون تسفع أوريتون سلزنبرة نبينو زخيد عرك زي بلو سب كوين تسمعه قلقبن مزفتسم كلاتهم أنت أربو مخان أبزود كأتزي كم زودقة مزفلتو كلاتهم جوهي كم زسمعهم يفلت نبرة كابهم انت تفق ازيوم كم زحقوسو خوينو سلستسمعو زبالو انتبالو منم ايقدسون نبره هو نز نجر زي بمقداديو زقبرو زلو مفرس حق خونكا مقمات اتزبالت مهدم خمزخونه تردو كابت بيت تمرتي ازيو ارحيقو سلزخده نتاقاجل ناي بيت تمرت ختقاجل كلا قربي سمع نبره دحر حجي نزا كل غزي سمع زنبره قاجل منم دهايا خمزي سمع ان حسبه كاب عينو ناي مدفنا نبعت يوص نبره كم زيلو كخيد كلو نتأزيو زفكرو عركو جوهر برخبو
ንሱውን ብግዲኡ ኣዝዩ ጉህዩም ተጨኒቑን ጸንሖ ቶም ነቲ ንብዓት ካብ ዓይኑ ብእጅግኡ እናደረዘ ኣብ ገዛ ኩሎም ስለ ዝጸልእዎ ገዝኡ ገዲፉ ጸሊቑ ክጠፍእ ኮብለል እናበለ ናብ ኩሉ ዓለም እናዘረ ክሕልፎ ከም ዝመደበ ስለዚ ንጆ ንሱ ምስ ከደ ከይርስዖ እናተላበወ ብምሕንቕናቕ ኣዘንተወሉ ጆውን ድሮ ከምቲ ናይቶም ሓሳብ ከም ዝነበሮ ክፍለጥ ተኻእለ እዚ ሓሳብ እዚ ስለ ዝነበሮ ነዚ ሓሳብ እዚ ነቶም መታን ከካፍሎ ይደልዮ ከም ዝነበረ ነገሮ ኣውራ መኾረይኡ ኣድዩ ብዘይገበሮ ርግኦ ሰቲ ኻይላ ስለ ዝገረፈቶ ነበረ እዚ ስለ ዝገበረት ክትሪኦ ስለ ዝጸልኣ ክጠፍኣላ ትደሊ ከም ዝነበረት ኮይኑ ተሰምዖ እናጓሃዩ ክኸዱ ከለዉ እቶም ክልተ ቆልዑ ክሳብ ግዜ ሞቶም ከም ክልተ ኣሕዋት ኮይኖም ንዝተጋጠሞም ስቅያትን ጭንቅን ክጾሩን ክከላኸሉን ተመሓሓሉ እዚ ገይሮም ንዝመጽእ ግዜ እንታይ ከም ዝኾኑ ክሓስቡ ጀመሩ ጆ ሓደ ባሕታዊ ኮይኑ ኣብ ሓደ በዓቲ ተቐሚጡ ቋርፋንጌራ እናተመገበ ክነብር በዚ ዝኣክል ድማ ብቁርን ብጥሜትን ብጓህን ኣብኡ ሞይቱ ክርከብ ይትምነ ነበረ ድሓር ግና ቶም መፍረስ ሕጊ ኾንካ ብምንባር ብዙሕ ጥቕምታት ክርከብ ከም ዝከኣል ምስ ነገሮ ክልቲኣቶም ከተርቲ ኮይኖም ክነብሩ ተሰማምዑ ካብ ቅዱስ ፒተርስበርግ 5 ኪሎ ሜትር ርሒቕካ ኣብቲ ፈለግ ሚሲሲፒ ዳርጋ 1 ኪሎ ሜትር ኣቢሉ ዘስፋሕፍሓሉ ሓንቲ ቀጣንን ነዊሕን ብኣእዋም ጭፍን ዝበለት ብሑፃ እተኸድነት ደሴት ነበረት እዛ ደሴት እዚኣ ዝቕመጣ ሰብ ዘይነበራ ብጀካ ናይቲ ዓቢ ዱር ንምኻድ ንኻልእ ነገር ዘይትጠቀም ጃክሶን ተባሂላ እትስመ ደሴት ስለ ዝነበረት ንምርኻብ እትኸውን ጽብቕቲ ደሴት ኮይና ረኸብዋ እዚ ምስ ሓሰቡ ንሃክሊበሪ ፊን ክደልይዎ ኸዱ ሃክሊበሪ ንዝኾነ ይኹን ነገር ከይሓሰበይ ዝቕበሎ ዝነበረ ስለዚ ነዚ ሓሳብ እዚ ምስ ኣካፈልዎ ብዘይገለ ነገር ተቐቢሉ ምስኦም ተሓወሰ ከም ኣመሎም ፍርቂ ለይቲ ምስ ኮነ ኣብ ሓደ ጽሙው ቦታ ኣብቲ ካብታ ቁሸት 3 ኪሎ ሜትር ዝምርሓቑ ገምገም ርባ ክራኸቡ ተሰማምዑ ኣብቲ ገምገም ርባ ሓንቲ ብዕንጨይቲ እተሰርሐት ጸፋሕ ጃልባ ስለ ዝነበረት ንኣ ኸእቲሮምዋ ክኸዱ መደቡ ነፍሲ ወከፎም ንዓሳ መግፈፊ ዝኸውን ኣቑሑን ከምቲ ሓደ ኸታሪ ዝገብሮ ኣብ ቅድሚኦም ዝጸንሖም መግብን ካልእ ነገራትን ለኪሞም ክመፁ ተሰማምዑ ንምሸቱ እናዘሩ ድሕሪ ቁሩብ እዋን እታ ከተማ ሓደ ዘፍርሕ ነገር ከም እትሰምዕ እናውረዩ ነቶም ነዚ ወረዚ ዝሰምዑ ሰባት ክሳዕ ዝኾነ ዝኸውን ነዚ ነገር እዚ ብምስጢር ዓቂሮሞ ክጸንሑ እናስምዑ ንኹሉ የፍልጡ ነበሩ ፍርቂ ለይቲ ምስ ኮነ ቶም ሓንቲ ንእሽቶ ስጋን ሓንቲ ሕብስቲ ሽኮርን ሒዙ ኣብቲ ናብቲ እተቋጸሩሉ ብኣእዋም እተጨፈነ ቦታ ዘርኢ ደው ኢሉ ምሰፋፀ ናቱ መልሲ ካብቲ ኣብ ትሕቲኡ ዝነበረ ገማግም ሰምዐ መሊሱ ክልተ ግዜ ምሰፋፀ ካልኦት ክልተ ፋጻታት መለሳሉ መኒኻ ዝብል ናይ ምጉዕባዕ ድምፂ ድማ መፀ ኣነ ቶም ሶዌሬ እቲ ጸሊም ፈዳይ ሕነ ናይ ባሕርታት ስጳኛ ንስኻትኩም ከመን ኢኹም ስምኩም ንገሩኒ ንሕና ኸኣ ሃክፊን እቲ ደም ዝለመደ ኢዱን ጆ ሃርፐር እቲ መርዓድ ውቅያኖሳትን ኢና ቶም ነዚ ኣስማት እዚ ካብተን ዝፈትወን መጽሕፍቲ ኣዋፂኡ ዝወሰደን ኣስማት ነበራ በሉ መታን ከኣምንኩም እቲ ናይ ምስጢር ቃልኩም ንገሩኒ ካብቲ ጽምዋ ለይቲ ክልተ ድኹማት ድሃያት ሓደ ዘሰንብድን ዘፍርህን ቃል ከውፃእ ተሰምዐ ደም እዚ ምስ ሰምዐ ቶም ነቲ ኣብ ኢዱ ዝነበረ ስጋ ኣንከራርዩ ንታሕቲ ሰደዶ ብድሕሪኡ ክዳውንቱን ኣካላቱን እናበላሸወ ብብርቱዕ ጻዕሪ ንታሕቲ ወረደ ሓደ ቀሊልን ምኻዱ ዘየሸግርን ጽቡቕ መገዲ ከም ዝነበረ ዝፈልጥ እኳ እንተነበረ ሓደ ኸታሪ ነቲ ቀሊልን ምቹእን መንገዲ ገዲፉ ብጸገም ዝመልኦን ድንገታዊ መንገድን ከም ዝኸይድ ስለ ዝተረድአ ከምኡ ምግባር ደስ ኣበሎ እቲ መርዓድ ውቅያኖሳት ሓደ ሕብስቲ ዝመልአ ዓብ ሳንጣ ተሰኪሙ ናብዚ ቦታ እዚ ስለ ዝመፀ ኣዝዩ ደኺሙ ነበረ እቲ ደም ዝለመደ ኢዱ ፊን ሓንቲ መቕለዊት እትኸውን ባዴላን ገለ ሽጋራን ሒዙ መፀ እቲ ጸሊም ፈዳይ ሕነ ናይ ባሕርታት ስጳኛ ሓዊ ክረኽቡ እንተዘይክኢሎም ገለ ቁም ነገር ከም ዘይገብሩ ነገሮም በቲ እዋን እቲ ክርቢት ዘይፍለጥ ስለ ዝነበረ ሓዊ ምድላይ ግድን ከም ዝኾነ ኣስተውዓሉ ካብኦም ርሕቕ ኢሉ ኣብ ልዕሊኦም ሓዊ ክነድድ ስለ ዝረኣዩ ናብኡ ኸዱ መታን እቲ ኣወሳስዳ ብዘገርም ኣገባብ ከም ዝገበርዎ ኸርእዩ ልክዕ ከም ከተርቲ ኮይኖም ካብ ግዜ ናብ ግዜ እናበሉ ብድንገት ደው እናበሉ ኢዶም ናብ ከንፈሮም እናገበሩ ካራ ኣብ ኢዶም ከም ዝሓዙ ኢዶም እናንቀሳቐሱ መግናሕቲ ዝመልአ ህዱእ እዝታት እናሃቡ ናብ ተሓዊ ቀረቡ ኩሎም እቶም ዋናታት ጀላቡ ዓዲ ኣትዮም ከም ዝነበሩ ይፈልጡ ስለ ዝነበሩ መታን ከም ከታሮ ኮይኑ ክስምዖም እዚ ኩሉ ገበሩ ድሕሪዚ ሓንቲ ካብተን ጀላቡ ወሲዶም ቶም ኣዛዚ ሃክ ናይ ድሕሪት ጀላፊ ጆ ድማ ናይ ቅድሚት ጀላፍ ኮይኖም ቶም ገጹ ኣጸዊጉ እጅጉ ሰብሲቡ ቀሲሉ ብናይ መርሕ ኣዘራርባ ክእዝዝ ጀመረ ናብ ንፋስ ገጽኩም ውሰድዋ
ሕራይ ጎይታይ ቀስ ቀስ ኣየናይ ዓይነት ጋንጽላይ ዘለዋ እታ ዓብ ጋንጽላይ ጎይታይ እቲ ላዕለዋይ ጋንጽላ ግበሩላ ቀልጥፉ ሕራይ ጎይታይ ከምዚ ኢሎም እቶም ቆላዑ ነታ ጃልባ ናብቲ ማእከል እትርባ ብዘይ ምቁራጽ ክወስድዋ ኸለዉ ንሽሙ ደኣ እምበር ኩሉ እቲ ዝብልዎ ዝነበሩ ይገብርዎ ከምዘይነበሩ ከነስተውዕል ይግባአና ንሰለስተ ረብዒ ሰዓት ዝኸውን ገለ ከይተዛረቡ ተጓዕዙ ኣብዚ እዋን እዚ እታ ጃልባ ነቲ ብማዕዶ ዝረአ ዝነበረ ጭልምልም ዝብል መብራህቲ ናይቲ ዓዲ ተሓልፍ ነበረት እቲ ጸሊም ፈዳይ ሕነ ነቲ ዝሓለፈ ሕጉስ ጊዜያቱን ነቲ ዝመጽእ ናይ ሽግር ጊዜኡን እናሓሰበ ኢዱ ሰብሲቡ ሰጢሉ ደው ኢሉ ነበረ ኩሎም እቶም ጠንጢንዎም ዝመጸ ሰባት ሕጂ ከምዚ ኢሉ ናብቲ ማዕበል ዝመልአ ባሕሪ ነቲ ክጓነፎ ዘለዎ ጭንቀትን መከራን ብዘይ ፍርሃት ጠኒኑ ከኣትዎ ከሎ ክርእይዎ ይትምነ ነበረ እቶም ብጮት እውን ነቲ ዓዲ እናረኣዩ ከመይ ዝኣመሰለ ሓሳብ እናሓሰቡ ንመወዳእታ ግዜ ይሓልፍዋ ነበሩ ሓሳቦም ክሳዕ ክንድዚ ስለ ዝኣሰሮም ዳርጋ ነታ ደሴት ሓሊፎምዋ ከይዶም ነበሩ ብዕድል ሰዓት 2 ናይ ለይቲ ክኸውን ከሎ እታ ጃልባ ኣብቲ ሑፃ ዘለዎ ቦታ ስለ ዝበፅሐት ኣብኡ ተሸኺላ ተረፈት ኣበይ ከም ዝበፅሑ ምስ ረኣዩ ነቲ መግቦም መታን ኣብቲ ገማግም ርባ ክቐምጡ ኢሎም በቲ ዓሚቕ ዘይኮነ ወገን ናይቲ ርባ ናብዝን ናብትን ይብሉ ነበሩ ኣብታ ጃልባ ሓደ ኣረጊት ጋንጽላ ስለ ዝረኸቡ ንዕኡ ዘርጊሖም ንመቐመጢ መግቢ ዝኾኖም ሓደ ንእሽቶ ድንኳን ሰርሑ ንሳቶም ግና ከምቲ ኩሎም ከታሮ ዝገብርዎ ኣብቲ ጥዑም ኣየር ዝርከቦ ኣብ ደገ ክድቅሱ ዝሓሸ ኮይኑ ተሰምዖም ኣብ ማእከል እቲ ዱር ሓዋ ኣጉዶም በታ ባዴላ ገይሮም ንእሽቶ ስጋ ቀልዮም በቲ ዝነበሮም ሕብስቲ እናቋሰዩ ድራሮም ተደረሩ ካብ ስልጣን ሃዲምካ ነቲ ዘይስልጡን ሰባት ዘዘውትርዎ ነገራት ጌርካ በዓል ምሕላፍ ዝበለጸ ኣገባብ ኮይኑ ተሰምዖም ብርሃን ናይቲ ሓዊ ኣብ ገጾምን ኣብ ልዕልቲ ኣብ ዙርያኦም ዝነበረ ኣጉናድን ይርአ ነበረ ተደሪሮም ሰብቅዑ ኣብ ልዕልቲ ልምሉም ሳዕሪ በጢሎም ብሓጎስ ድቃስ ክወስዶም ይጽበዩ ነበሩ ጆ ከምዚ ዶ ኣይሕጉሰኩምን ኢሉ ዘረባ ጀመረ ቶም ከመይ ደኣ ካብ ዝበልጽ ከንታይ ኣሎ ሃክሊቤሪ ካብ ዝበልጽ ነገር ምንም ኣይደለን ቅድሚ ሕጂ ዝኣክል መግቢ ረኺበ ይፈልጥን ኣብዚ ግና መግቢ ረኺበ ካርመንን ከጉሄንን ዝመጽእ ሰብ እውን ሓደ እኳ የብለይን እናበለ ካብ ጅቡኡ ሓንቲ ፒፓ ውፅኡ ትንባኾም መሊኡ ብሓዊ ወሊዑ ነቲ ጥዑም ዝጨንኡ ትኪ ናብ ኣየር ሰደዶ እቶም ክልተ ኸተርቲ በዚ ቐኒኦም ንሳቶም እውን ከምኡ ክገብሩ ወይምበሎም ከታሮ እንታዮም ዝገብሩ ኢሉ ሃክ ሓተተ ቶም ከዓ ኦይ ንሳቶም ደኣ ጊዜኦም ብጽቡቕ እንዲዮም ዘሕልፍዎ ባቡራት ባሕሪ ኸቲሮም የንድድወን ነቲ ካብአን ዝኸተርዎ ገንዘብ ኣብ ሓደ መናፍስቲ ዝመልአ ደሴት ከይዶም እቶም መናፍስቲ መታን ክሕልውሎም ኣብኡ ቀቢሮምዎ ይኸዱ ነቶም ኣብተን ባቡራት ባሕሪ ዝረኸብዎም ሰባት ብዘይ ምሕረት ይቐትልዎም እናበለ ገለጸሎ ጆ እቲ ዝበለጸን ዝተፈትወን ክዳን ይኽደኑ ወርቅን ብሩርን ኣልማዝን ይሽለሙ እናበለ መሊሱ ነቲ ዘረባ ኣቃመሞ ሃክ ነቲ ተኸዲንዎ ዝነበረ ክዳን እናረኣየ እቶም ከተርቲ ከምዚ ክዳነይ ዝኽደኑ ዝነበሩ ይመስለንን እዛ ተኸዲንያ ዘለኹ ክዳን ጥራያኻ ዘላትኒ እናበለ ብድኽነቱ የስቆርቁር ነበረ ከምኡ ምስ በሎም ክልቲኦም ሓቢሮም ከተርቲ ኮይኖም ክኸትሩ ምስ ጀመሩ ካብቲ ተኸዲንዎ ዝነበረ ክዳውንቲ ብ10 ኢድ ዝበልጽ ክዳን ከም ዝኽደን ነገርዎ በብቕሩብ እቲ ዘረብኦም እናቃሃመ ኸደ ድቃስውን ኣብ ልዕሊ ዞም ደለይቲ ሽጋር ክነግስ ደለየ እታ ፒፓ ካብቲ ደም ዝለመደት ኢድ ወደቓት እቲ መርዓድ ውቅያኖሳት እቲ ጸሊም ፈዳይ ሕነን ግና ድቃስ ደንጎዮም ተንበርኪኾም ጸሎት ክገብሩ ዝግድዶም ሰብ ስለ ዘይነበረ ኣብኡ ኸለዉ ብበጦም ብልቦም ጸሎት ገበሩ ክድቅሱ ቀም ከብሉ ኸለዉ ሓደ ዘይተሓስበ ብቐሊል መገዲ ክስጎግ ዘይከኣል ጋሻ ደበኺሉ መጾም እዚ ድማ ኣቶ ሕልና ነበረ ካብ ገዛ ሃዲምካ ምጥፋእ ሕብስትን ስጋን ምስራቅ ግቡእ ከም ዘይኮነ ክሓስቡ ጀመሩ ቅድሚ ሕጂ ብዙሕ ግዜ ሓለዋትን እንጌራን ቱፋሕን ብዘይ ፍቓድ ስድሮኦም ከም ዝወሰዱ እናገለጹ ምስ ሕልኖኦም ክማጎት ፈተኑ ሕልኖኦም ግና ነዚ ከምዚ ዝኣመሰለ ዘይጠቅም ክትዕ ክቕበሉ ይደልየን ኣብ መወዳእታ እንጌራ ሒዝካ ምህዳም ምውሳድ ማለት ከም ዝኾነ ስጋን እንጌራን ሒዝካ ምህዳም ግና ብግህዶ ስርቂ ከም ዝኾነ መጽሓፍ ቅዱስ እውን ከም ዝኹንኖ ክእመኑ ኸኣሉ ግናኸ ከተርቲ ብምዃኖም ዝኾነ ናይ ዓይነት ስርቂ ገበን ከም ዘይፈጸሙ ኮይኑ ስለ ዝተሰምዖም ሕልኖኦም በዛ ዓረፈሎም ከምዚ ኢሎም እዞም ቦዘኔ ደለይቲ ሽጋር ብሰላም ክድቅሱ ኸኣሉ ምዕራፍ 11 ኣብታ ደሴት ቶም አንጊሁ ምስተበራበረ ኣበይ ከም ዘሎ ጠፊእዎ ዓይኑ ንሓሴ ናብ ኩሉ ዙርያኡ ቆሊሕ ምሊሕ ኢሉ ምስ ረኣየ ኣበይ ከም ዝነበረ ክዝክር ከኣለ ገና ንግሆ ከም ዘሎን ኣብቲ ዛሕልን ህድኣትን ጸጥታን ዝመልኦ ኣዝዩ ዘብህግ ዱር ከም ዝነበረ ፈለጠ
ሓንቲ እትንቀሳቀስ ቆጽሊ እኳ ኣይትርአን ነበረት ኩሉ ኣቆጽልትን ሳዕርታትን ብኣውሊ ተጎልቢቡ እቲ ሓዊ ብጻዕዳ ሓሙኽሽ ተኸዲኑ ሓደ ሰማያዊ ዝመስል መስርዕ ናይ ትኪ ካብኡ ትኺሉ ወፂኡ ንሰማይ ክዓርግ ይርአ ነበረ ጆን ሃክን ገና ደቂሶም ነበሩ ካብኣቶም ኣዝያ ርሒቓ ካብቲ ውሽጢ ዱር ሓንቲ ዑፍ ኣድሐት ሓንቲ ካልእ እውን ደጊማ ድሐት በብቁሩብ እቲ ዋግዋጎ ናይ ወጋሕታ ፈገግ ክብልን እቲ ድምፂ እናበርትዐ ክኸይድን ህይወት ዘለዎ ዘበለ ፍጥረት ክንቀሳቐስን ጀመረ እቲ ባህርያዊ ፍጥረት ካብ ድቃስካ በራቢሩ ናብ ስራሕ ከም እትኸይድ ከም ዝገብረካ ክፈልጥ ስለ ዝኽኣለ ቶም በዚ ኣዝዩ ተደነቐ ሓደ ንእሽቶ ሓምላይ ሓስኻ ብሓንቲ ብኣውሊ ተርኪሳ ዝነበረት ቆጽሊ ገይሩ እናተፋሕኮ ይመጽእ ነበረ ቶም ካብታ ዝነበራ ቦታ ከይተንቀሳቐሰ ብዛዕባ ዝመጽእ ኩነታቱ ኣዕሚቑ ይሓስብ ነበረ እቲ ሓስኻ ነታ ሳዕሪ ሓሊፉ ኣብ እግሪ ቶም ሰጊሩ ብኡ ገይሩ ክጓዓዝ ጀመረ ስለዚ ሓዲስ ክዳን ዝኽደን ኮይኑ ስለተሰምዖ ብምሉእ ልቡ ተሓጎሰ ኣዝዮም ብዙሓት ጻጸታት እውን ናብ ዝናብትን እናኸዱ ስርሖም ይፍጽሙ ነበሩ ሓደ ጻጸ ሓንቲ ካብኡ ብሓሙሽተ ግዜ እትዓቢ ሳሬት ተሰኪሙ ናብ ሓንቲ ጉንዲ ናይ ሓንቲ ገረብ ክድይብ ህርድግ ይብል ነበረ ሓደ ኣዝዩ ደቂቕ ጉራጉራ ዝሕብሩ ሓሰኻ ንሓንቲ ነዋሕ ሳዕሪ ኣብ ጫፋ ደይቡ ምስ ረአየ ቶም ዑፈይ ንፈሪ ቤት ክሓዊ ኣትይዎ ደቂ ኽበይኖም ተሪፎም ገዛ ከተመለሲ እናበለ ደረፈ ሓንቲ ዑፍ እዚ ምስ ሰምዐት እቲ እተባህለላ ሓቂ እንተኾይኑ ንምርግጋጽ ነፊራ ኸደት እዚ ነቶም ከደንቆ ይከኣለን ከመይ እዘን ከምዚአን ዝኣመሰለ ኣዕዋፍ ደርፊ ናይ ሓዊ ክሰምዓ ከለዋ ይኣምንኦ ከም ዝነበራ ይፈልጥ ነበረ ሕጂ እቲ ጭቁጭቁ ናይ ዓዋፍ እናበርትዐ ኸደ ሓንቲ ዑፍ ተወንጪፋ ነታሕቲ ገጻ ነፊራ ኣብ ጥቓ እቲ ወዲ ዝነበረት ጨንፈር ዓለበት ርእሳ ጥውያ ኣቢላ ነዞም ሪኣቶም ዘይትፈልጥ ሰባት ብጥርጣረ ጠመተቶም ኩሉ ፍጥረት ናብ ስራሕ ከይዱ ጩራታት ፀሓይ ነቲ ጨናፍር ኣእዋም ሰንጢቑ ከንፀባርቕ ገሊአን ጽምብላሊዕካ ናብ ዝናብትን ክብላ ይርአ ነበረ ቶም ነቶም ካልኦት ከተርቲ ምሰተንሶም እናጎየዩን እናወደቁን በቲ ኣዝዩ ዓሚቕ ዘይኮነ ገማግም ርባ ገይሮም ተጓዓዙ ኣብቲ ዝደለይዎ ቦታ ምስ በጽሑ እታ ጃልብኦም እኳ ማዕበለ ወሲድዋን ተጸንሓቶም ብዙሕ ኣይጓሃዩን ንሳ ስለ ዝጠፍአት እቲ ኣብ መንጎኦምን ኣብ መንጎቶም ስልጡናትን ንምርኻብ ተባሂሉ እተገብረ ድልድል ሓዊ ነዲዱ ከም ዝፈረሰ ኮይኑ ተሰምዖም ድሕሪ ብዙሕ ሃለው ምባል ኣዝዮም ተሓዲሶምን ጠምዮምን ናብ ድንኳኖም ተመልሶ ነቲ ሓዊ ሃልሃሊሉ ከም ዝነድድ ገበርዎ ሃክ ሓንቲ ጽሩይ ማይ ዝነበራ ፈልፋሊት ኣብ ጥቕኦም ስለ ዝረኸበ መታን ካብ ኣኽሰትዩ ነናቶም ኩባያ ብቆጽሊ ገይሮም ሰርሑ ቶምን ሃክን ናብ ሓደ ወገን ናይ ትርባ ኸይዶም ኣብቲ ብዙሓት ዓሳታት ዘለዎ ኮይኑ እተሰምዖም ቦታ መግፈፍ ዓሰኦም ደርበዩ ዳርጋ ሽዑ ንሽዑ እውን ንኹሎም ዘጽግቡ ብዙሓት ዓሳታት ገፈፉ ቆልዮም ምስ በልዕዎም ኣዝዮም ምቁራት ኮይኖም ስለ ዝረኸብዎም ከምኡ ዝኣመሰሉ ዓሳታት ምንም በሊዖም ከም ዘይፈልጡ ኮይኑ ተሰምዖም ካብ ምቁር ማይ እተገፈ ዓሳ እንተደኣ ቀልጢፉ ተቐልዩ ኣዝዩ ምቁር ከም ዝኾነ ኣይፈልጡን ነበሩ ከምኡውን ኣብቲ ኸፋት ቦታ ብምድቃሶምን ብምንቅስቓሶምን ብምሕምባሶምን ከስዕኦም ክኽፈት ከም ዝኽእል ኣይፈልጡን ነበሩ ምስ ቆረሱን ሃክ ሽጋርኡ ምስ ሰተየን ኣብ ትሕቲ ጽቡቕ ጽላል ናይቲ ኣእዋም ምስ ዕረፉን ገለን ተረኸቡ ኢሎም ናብቲ ውሽጢ ዱር ክዛወሩ ኸዱ ኣዝዩ ብዙሕ ንምርኣዩ ዘገድስ ነገራት ዝርእዩ እኳ እንተነበሩ ዘደንቖም ነገርሲ ምንም ኣይረኸቡን ብዘይ ዕረፍቲ ክሕምብሱን ክዛወሩን ስለ ዝወዓሉ ዳርጋ ፀሓይ ክትዓርብ ምስ ደልየት ናብ ድንኳኖም ተመልሱ ኣዝዮም ደኺሞምን ጠምዮምን ስለ ዝነበሩ ደው ኢሎም ዓሳ ክገፉ ስለ ዘይኮነሎም ነቲ ዝነበሮም ስጋ በሊዖም ፀጊቦም ኣብ ትሕቲ ጽላል በጢሎም ኣብ ዕላል ኣተው ድሕሪ ነዊሕ ዕላል ዘረባ እናተወድአ ድምፂ እናጠፍአ ኸደ ኣብቲ ዱር ብርቱዕ ህድኣት ስለ ዝነበረ በቲ ጽምዋ ዝኣክል ሓደ ስምዒት ክስምዖም ጀመረ ኩላቶም ሃረር ዝብልዋ ነገር ስለ ዘሳቀዮም እቶም ቆልዑ ምስ ሓሳቦም ይበኣሱ ነበሩ እዚ ሃረርታዚ ቤትካ ምምላስ ዝብል ሃረርታ ነበረ ፊን እቲ ደም ዝለመደ ኢዱ ኸይተረፈ ብዛዕባቲ መደያይቦ ገዝኡን እቲ ዝፃወተሉ ዝነበረ በራሚልን ብሕልሚ ክረአዮ ጀመረ ግናኸ ኩላቶም በዚ ሕማቕ ሓሳብ ስለ ዝሓፈሩ ሓደ ኳ ደፊሩ ነቲ ዝሓስቦ ዘሎ ነገር ከካፍል ኣይከኣለን ከምዚ ኢሎም ክሓስቡ ከለዉ እቶም ደቂ ሓደ ዘፍርህ ድምፂ ሰምዑ እናበርትዐ ምስ ከደ ብድዲሎም ንሓድሕዶም እናተጠማመቱ እንታይ ምዃኑ ክፈልጡ ጽምበሉ ነዊሕ ጽምበሉ ብርቱዕ ድሃይ ናብኦም ገጹ ክመጽእ ሰምዑ ቀስ ኢሉ ጆ እንታይ እዩ ኢሉ ሓተተ ቶም ከዓ እንታይ እሞ ፈሊጠ እስኪ ንኺድ ንርአ በሎም ጎዮም ናብታ ዓዲ ዘርኢ ወገን ገጾም
كيدوم نتج أنا فرنايت أوام الناقله أم عدو اتعسب التملالس جالبة كم لمادا كابت حادة دندس نابت خالق سب كتملالس زقبة كابت عدي 3 كيلومتر زخون رحيقة اتنسا دو اتبلو اللبوتا سب مليو رايو أبزوريا اتجالبة كالوت بسب زمر حزنبرا ناشتو جلابو نابزن نابتني بلا نبرا اتم قلعو ازخلو بمنتاي مغنياتي خون كم زنبرا كستوعلو لي كالون صنحيلو كاب غون تجالبا حدا صعدا تكن اتقدم اتم قلعو زسمعو برتع دمصن وصا توم حدا سب تحيلو لو يمسلني بلا هاك حق خاتخون عمكوا بيل ترنر مستحاله كوم غيروم نيروم بمدفع غيروم ابوشت اتماي مستكوسو اتريسا نلعل صنبللي زوص إلو أرغو ازنابلو اتم قلعو قويلوم يريون يعزبو نبرو توم مغنياتو انتاي كم زخونه كركب هردق يبل نبره دحر بزوح محساب حج من تحيلو خمزلو فلتكو من يمسلكم نحنا يناتحلنا زلنا النابله قلص اللهم اذا مسمعوا بتزغبر وجغنت تسمعهم طافيهم تبخيوم اتم زفتوم سبات بوغا حريرم زبلص اغنا كلها تختما بزعبهم تزارب كمزلا سلازي كله معرختهم يغيو خمزلو حسبو كترتخونكا كمز امسله كبرت مركب اتي كاب كل زبلص عوت كمزخونه تسمعهم ازيو مسمسه اتعبى جلبه ابتي ناي قدم سراح اتوت اتنا اشتو جلابون كابت زنبر بوتا الغسا اتم كترتي ناب دنقانوم تمليسوم كل سب سلا اتقدسلومن نخلاتهم كچنقو سلازخالون برتع تعبي تسمعهم عسا غفيفوم قوليوم ان تدررو كلها تعدي بزعبهم انتاي تبل كم زنبرت كفلتو يدلي نبرو تتصلمات ليتي مسكببوم غنا نزرسيعم زربوم غريفوم ناب تحو غصوم انات امتو بزعبا كالئ نغرات يحسبو نبرو بو اتزسمعم زنبر حاغوس بنينو تومن جوننكا ابيتوم كلو زغبرو زنبرو نغراتن غليوم زصلوم سباتن كحسبو يرأي نبرو كمزيلوم ان حسبو خلو كيتفلطم حدا خلته غزي زخون برتع دهايناي غوهي املغو اب موداتا جو اتوم ني حق خطرتون تدعيسوم نغزوم يملص يميمسلنتوم ان بله بفرحته توم ازم السمعه الناس حق الله غصلو هاك قدم حجيب زعباز نغرز سلازي تزاربه مستوم كوينو نجو اواردو سلازي جو صدرو خمزي نافقه نغزو خملس وي كاباتوم كفل خمزي دلي انغلصه يقرت علمنه غزي دقاس سلازا اخله هاك تتخيسو ابزلو دقاس وسدو جون ددحري سعبه توم غنا ابتز نبرو بتيلو كساعه صبيقو دقاس وسدوم نابኦም ገጹ እናራየ ይሕልዎም ነበረ ከም ዝደቀሱ مسرغاغصه ቀሲሉ ተንሲዩ በትብርሃን ናይት ዝነድድ ዝነበረ ሓው ተደጊፉ ገለ ነገር ይደል ነበረ ካብቲ ወዲኡ ዝጸንሑ ልሕጽታት ናይ ኣዋም እናልዓለን እናሐረየን ዝበለጸ ጻዕዳ ልሕጺ ክረክብ ይጋደል ነበረ ክልተ ጽቡቃት ልሕጽታት ምስረኸበ ኣብ ጥቃ እቲ ሓው ተንበርኪኹ ብርሳስ ገይሩ ኣብ እንጽሓፈ ሓንቲ ኻበን ኣኽሊሉ ኣብ ጅቡ ኣእተዋ እቲ ሓንቲ ግና ካልቅ አንጠመንጢ ሓደ ተማሃራይ ዝሕዞ ከም ጭራም ኩርሽ ኩዕሶ ጎማ ሰለስተ መትሓዝ ዓሳ ሓደ ዝበለጸ ኩዕሶ ጥርሙዝ ዝኣመሰለ ሓዊሱ ኣብ ቆቢዕ ናይጆ ኣቐሚጡ ሰላሒል ጠፈ ምዕራፍ 12 ቶም ዝሰምዖ ድሕሪ ቁሩብ እዋን ቶም ኣብ ትሑጻ ዝመልኦ ገማግም ናይ ኢሊኖይ በጽሐ ቅድሚት ማይ ክሳዕ መዓንጡ ዝበጽሖ ብእግሩ እናኸደ ነቲ መንገዲ ኣፋረቆ ነቲ ተሪፍዎ ዝነበረ 100 ሜትር ኣቢሉ ዝኸውን ርሕቀት ግና እናሐንበሰ ወጾ مسجرة كابت ماي وطي ماي كاب أكلاتو جح نابله نابت دور قصو تقعزه ساعات 10 دقيقة أخله أبتي أبكينيو عد زركب كفوت بوتها بسيحو أما عدي نتحتي إن تفحكو وريدو نابت ماي أتيو قل قرب مترات حنبسو أب حنتي أبتعبا جالبات أسيراز نبرت بمجلاف اتغيد نشتو جالبا أتيو جيزي حلفلو بتقلو تتصبه ساعات مس أخله دول نايتا جالبا تدول أما حدث ناي منقال ملكت حبه اتا جالبا مس نقلت توم اتا جالبا ناي مود أتا اتسجرلو جيزي 5 نبرس لزفلته أركيبو أب مسقالو بزح تحقوسه دحر ربع ساعات ات موتر نايتا جالبا قومه توم كابتا زنبرا بوتا وصيو متان كيره كابتا جالبا 50 متر زمرحقو بوتا نتحت قصو حنبسه كاب وصيو بت بزح سب زي ملالسو منقد جيرو እናጎየ بدحر ገዛ እንደሓትኑ በጽሐ ሓጾር ሰጊሩ ነቲ በሞስኮት ዝወጽእ ዝነበረ ብርሃን ናይ ክፍል ሓትኑ ስለዝራየ ናብኡ ገጹ ቀሪቡ ሓትኑ ፖሊን ሲድን ማርያምን ኣድጆ ሃርፐርን ኣብኡ ተኣኪቦም ኮፍ ኢሎም ክዛረቡ ከለው ራዩ
أبتقات معصو زنبر عرات كوفيلوم سلا زنبرو توم نتا معصو كخفتا خلو عطت بزبالة اللو جيزي انانكتكتا مسكفتا كيتا سمع خاطو خمزخل مسستو على رؤسو أتوابيلو بأقارون بأداون كفحاق جمرة انتاي رخيبو يازا شمعاخ قبو تندد زلا إلا حاتنو مسدحيت توم نفيسو نلعل ديبه مني معصو خفيتو اسكبت جخاسيد كيركا عصوه توم تحت عرات نمئتاو زبقع جزي رخبه كم تخبلكم زصنحكو نجر قلعنت دايو نير ومبر كفؤ سيكونن እቲ ዝገብሮ ዝነበረ ንሓደ ክጎዲ ኢሉ እኳ ኣይኮነን ዝገብሮ ዝነበረ ከምኡ ዝኣመሰለ ሩሕ ልብ ዘለዎ ቆልዓ እኳ ርኢ ፈለጥን እናበለትን እናበኸየትን ፖሊ ትዛረብ ነበረት ጆ ወደዩን ከምኡ ዝነበረ ሽሕ እኳ ብዙሕ ቀንጠብጠብ ዝብል እንተነበረ ሕያዋይን ዘለዎ ዝማቐልን ዝነበረ ነቲ ዝነበረ ንርጎ መፂፅ ኢለ ጉሒፈዮ ከም ዝነበርኩ ረስዐ ንሱ ሰሪቑ ዝበልዖ መሲልኒ ኣምሪረ ገሪፈዮ ከምዚ ገይረየ ባዕለይ ኣባሪረዮ ዘለኹ እምርዶ ብሂወተይ ከለኹ መሊሰ ክርኤ ወይ ኣነ ወደይ እናበለት ኣዶ ጆውን ምስ ቁርቋርን ብኽያትን ተሰምዕ ነበረት ሲድ ከዓ ቶም ዝጠፍአ ኣይምሰልክን ገለ ነገር ረኺቡ ስለ ዘሕጎሶ ጊዜኡ ኣብኡ የጥፍእ ዝህሉ ግናኸ ገሊኡ ነገራት እኳ ጽቡቕ ኮይኑ እንተተሰምዖ እስከ ስቕበል ንስኻ ኸኣርኪብካ ምስ በለት ቶም ክሪኣ እኳ እንተዘይከኣለ በቲ ምንፅርፃራ ኣዒንታ በርበረ ይመስላ ከም ዝነበራ ክርዳእ ከኣለ ብቶም ኣይትምፃኒ ሞይትባእ مقبض دأسيني ينبر كم يجري مو زقبطه رجسي اجزيابير يب اجزيابير دم ما يوسد إذن أنا وريد النازل لجنا عبو وصعي عبو وصعي انتي مو نكبر بزحالة فقدام جو مكراس لزز جبني قرفوا عليه بتزجبركو بزوح يحزنني حج انت زركب انتي لخ قرفه عبحق في جردا مرر خوان يرق هو حقخن اثنات كنجوها كم ناتيدوي تمالي توم نتدمو كابت مدفئ سكيات زبال فوس سلزستيو ويو دمو نزاقزا كقلبت أخصع الزلخ لتها قزا قبرا إذا مس قبرا كام زز موت زي مثلاني صفافع سردكو انه عارفو الناس ألفن زهدم سلزنا برا نزي لاخت زارب كلا إذا أرقيت سبيتي نتقوهي أكد صاروس لزي كالت بقوها زاكل زربا أقوارزات توم نزم السمع اتزقبروس لزت عصو يبكنا برا مريم بزعبو صبق نازنتوت كتبك خلا سمعه اتقوهني حاتنو كسع كندزي سلزن كساقصو كابت تحت عرات قوي وزيو اب حق فاخيدو نتعب قوهي ناب عب حقوس كلووط حسبه كم يجيرمو مدفار ندوسينو سلازي نتخلو زبلو وزنبور اتسكيتو كسمع قدن كونو قدم اتم قولع كحنبسو خبلو تحيلوم كم زترف خوينو تسمعوهم كم زنبره اتان اشتو جالبات افي اسلستبهله جنا اتم قولعو حدا زسنبد نجر كتسمعهم إلهم أوريهم سلزنبرو بأجيرهم نبتا أب تحتيهم زنبرت كتما خيدهم أبا كم زتصنحوهم حسيبهم كدليوهم كحسبو خلو فرق معلت مسكونة اتجالبا نبينا شمون 9 كيلومتر كابتا ختما ريحق اسلسترخبت تحيلهم انتزيكونو كسا حجي تقمت كتصاوري مخالون نيروميلهم كم زقبطو كزنتو خلو توم تصنيلو سمعهم ربع مشتي زنبرمو قدم سنبت انت زي تمليسهم ويدم ماريسهم انت زي ترخيبو مدلايم قبيصهم سنبت نغهو ناي قبرم سنه سرعت كم زفصملهم سلا السمعه توم بزي انقطقطه اموداتا ادجو دحان حدرو الى نبعتا نادرزت كدف سيدن مريمن እና بخيو خدقسو زخودو سلازنبرو حتنهم بولي بقبطروتن بهداتن دحان حدرو الى افنوتهم ناتاتهم مسدقستهم تنبركخا بملؤ لبان ببزح محنقناقن ببرتوع فقرن بمنقطقاتن نعاو صلوت كتغبرو خلاص للسمعه جمير خصع تود كاب عينو نبعت زربح بحيبل نبره ناب عراتا كتكيد كلا ان تربشتن نبينا ان تزاربتن كتكيد النرأ كتدقسلو يصب نبره نوح اهتاغرا خمز دقست مسستو على كابت زنبرو وصي دويلو نتغوحيا ان ذكره قويلو رايا نتا التعخللت لحصي كاب جبو اوصيو اب طقاتا شمعنبره حدش حساب سلازمصقنا قله كمدب حنساب دو بلا دحر فشخيلو نتا التعخللت لحصي مليسو اب جبو اتيو دننيلو نتنزنقصا كنافر سعيمو سلاحيلو وصيو طفأ نابتا اتا عباي جالبا اتعرفلو بوتا خيدو اتحلاو مسدقسه حرماز كم زيتنقنقو زفلت سلازنبره دفيرو ابتا جالبا اتوا نتا بمجلاف اتخيد نشتو جالبا فتحو ابعا سلاحيلو اتي بتنقاق انا جلفه ربا غيرو يخيد نبره اتا جالبا زميتو ناتو خجبرا حسيبو نبره
ግናኸ ኣጸቢቖም ከም ዝደልይዎም ስለ ዝፈለጠ ኣብ ሓደ ቦታ ምስ በጽሐ ኣብኡ ኣሲሩ ገዲፍዋ ብውሽጢ እቲ ዱር ገይሩ ተዓዝረ ቀድሚ ናብቲ ሓደ ወገን ናይታ ደሴት መብጽሑ ድሮ ረፊዱ ነበረ ክሳዕ ፀሓይ ላዕሊ ደይባ ነቲ ማይ ቁሩብ ሙቐት እትህቦ ሓንሳብ ዓሪፉ ናብቲ ማይ ኣተወ ንቁሩብ እዋን ምስ ሓንበሰ ማይ ጥብጥብ እናበሎ ናብቲ ጥቓ እቲ ሰፊሮሙሉ ዝነበሩ ቦታ በጽሐ ጆ ቶም ሓቂ እዩ ዝዛረብ ስለዚ ብርግጽ ክምለስ እዩ ምንም ኣይጠልመናን እዩ ሓደ ኸታሪ ከምዚ ገይሩ ከምዘይጠልም ይፈልጥ እዩ እንተ ኣተስፊ መቸም ምንም ኣይጠልምን እዩ እታ ኣውራ ዘደንቐኒ ዘሎስ ክሳዕ ሕጂ ምድንጓይ እዩ ክብል ከሎ ቶም ሰምዖ እንተ ጠፊኡ እውን ኣይግድሰናን እዩ ነዚ ዘሎና ኣቑሑ ኣብ ክልቴና ንማቐሎ ከመይ ደኣ ግናኸ እዚ ጽሑፍ ከም ዝብሎ ቀድሚ ቁርሲ እንተዘይመጺና ነዚ ኣቑሑ እንማቐሎ ቶም ናብኦም ገጹ እናቐረበ እንታይ ኹም ትብሉ ዘለኹም በሎም ዝበለጸ ቁርሲ ምስ ቀረቡሉ ቶም እናቆረሰ ነቲ ዝሰምዖ ኩሉ ኣዘንተወሎም እዚ ምስ ሰምዑ መሊሶም ነቲ ዝነበሮም ትዕቢትን ሓበንን ዕጽፍ ገበርዎ ግብሪ ጅግንነት ዝፈጽሙ እውን ኮይኑ ተሰምዖም ቶም ካብኦም ሞሊቑ ክሳዕ ፍርቂ መዓልቲ ከይረኣይዎ ደቀሰ እቶም ክልተ ኸታሮ ግና ዘድሊ ነገራት ክደልዩን ዓሳ ክገፉን ኣርፈዱ ንእስነት ቶም ሶዌር ደራሲ ማርክ ትዌይን ትርጉም ፍቓዱ ገብረ ስላሰ ምዕራፍ 13 ናፍቆት ጆ ካሩ ጥፊዩ ምስ ተመስሑ እቶም ከተርቲ ናይ ጎብየን ቋቑሖታት እንተረኸቡ ኢሎም ክደልዩ ናብቲ ሑፃ ዝመልአ ገማግም ርባ ኸዱ ብበትሪ እናዳህሰሱ ክኸዱ ከለዉ ልምልም ዝበለ ቦታ ክረኽቡ ከለዉ ተንበርኪኾም በእዳዎም እናፋሕተሩ 50-60 ዝኾን እንቋቑሖታት ካብ ሓደ ጉድጓድ ከውፅኡ ይኽእሉ ነበሩ በታ ምሸት እቲኣን ንግሆ ዓርብን እንቋቑሖ እናቐለዉ ኣብዓሉ ምስ ቆረሱ ናብቲ ገማግም ርባ ኸይዶም ንሓድሕዶም ይጓየዩ ጥራሕ እግሮም ኣንጻር እቲ ውሕጅ ክኸዱ ክፍትኑ ከለዉ ኣእጋሮም በቲ ውሕጅ ተለኪሙ ዝኸይድ ዘሎ ኮይኑ ዝስምዖም ስለ ዝነበረ ክስሕቁ ማይ እናዓመኹ ክገጫጨቡ ምግጫብ ስለ ዝበዝሖም ሕቖኦም ክህቡ ክብሉ ተታሓሒዞም ኣብቲ ውሕጅ ክወድቁ እናስሓቁን እናላህልውን እናስተንፈሱን ካብቲ ውሕጅ ተንሲኦም ክወፁን ይረኣዩ ነበሩ ኣዝዮም ምስ ደኸሙ ንቑሩብ እዋን ካብቲ ማይ ወፂኦም ኣብቲ ውዑይ ሑፃ በጢሎም ብኡ ተደብዲቦም ቁሩብ ኣዕሪፎም መሊሶም ኣብቲ ውሕጅ ኣትዮም ከም ቀደሞም ክገብሩ ይረኣዩ ነበሩ ኣብቲ ሑፃ ሓደ ክቢ ሓንፂፆም ከም ኣብ ሰርከስ ዘለዉ ከምቶም ካልእ ስራሕ ተሓሲሞም ኣብ ምጽዋት ኣናብስ ዝኣትዉ ሰባት እናመሰሉ ሰለስተኦም ብሓንሳብ ይጻወቱ ነበሩ ኳዓሳሱ ጥርሙዝ ኣምፂኦም ክሳብ ምጽዋቱ ዝምነዎም ብኡ ገይሮም በብዓይነቱ ጻውቲ ተጻወቱ ብዙሕ ምስ ሓንበሱ ወፂኦም ይዕርፉ ነበሩ እዚ ኩሉ ገይሮም ምስ ወድኡ ብሓንሳብ ምጽዋት ተመኒዎም ነንበይኖም ፋሒሎም ናብታ ኣብ ትሕቲ ፀሓይ ዝነበረት ጽንውቲ ዓዲ ባህርርታ እናጠመቱ የስተንትኑ ነበሩ ቶም ብዓባይቶ እግሩ ገይሩ ኣብቲ ሑፃ ቤክ ይጽሓፈ ነቲ ዝጸሓፎ ቀልጢፉ ደምሲሱ ክሳዕ ክንዲ ዝሰነፍ ብምዃኑ ኣንጸርጸረ ጆ ካብ ኩሎም ናፊቑ ስለ ዝነበረ እዚ ናፍቆት ዝኽወጸሉ ይከኣለን ሃክ ናፍቆት ከም ዝነበሮ ኣብ ገጹ ይርአ ነበረ ቶም ካብ ኩሎም ኣዝዩ ናፊቑ ነበረ ምእንቲ ከይፈልጥዎ ግና ብዝከኣሎ መጠን ክኽውሎ ይጋደል ነበረ ሓደ ጌና ዘይነገሮም ምስጢር ክሳዕ ሕጂ ዓቂርዎ ነበረ ብስቅያት ናፍቆት ስለ ዝተጨነቆ ግና ቁሩብ ጸኒሑ ነቲ ምስጢሩ ከይውፅኣሎም ምንም ኣይክተርፍን እዩ መታን ብምዝንጋዕ ካብ ናፍቆት እንተደሓኑ ኢሉ ቶም ንብጾቱ ገሊኦም ከታሮ ዝሓብእዎ ብወርቅን ብሩርን እተገብረ ነገራትን ስልማትን እንተረኸቡ ንምድላይ ክኸዱ ኣተባብዖም እቶም ብጾቱ ግና ክሳዕ ክንዲ ዝናፊቖም ስለ ዝነበሩ እዚ ሓሳብ እዚ ካብ ኩሉ ዝኸፍእ ሓሳብ ኮይኑ ተሰምዖም ካልእ በብዓይነቱ ሓሳባት እውን ኣቕረበሎም ንኡ እውን ስለ ዝተሓሰምዎ ፈጺሞም ተስፋ ዝቆረፁ ይመስሉ ነበሩ ስለዚ ጆ ኣብቲ ሑፃ ኮፍ ኢሉ እናስቆርቆረ ብበትሩ ገይሩ ነቲ ሑፃ እናጻሕተረ ኣንቶ ማዕሩኸይ ክንደይ እዋን ኣብዚ ክንጸንሕ ኢና ሎምስ ዘይኣኽለና ገዛና ዘይንኸይድ ኣነ ገዛይ ኪድኪድ ይመጸኒ ኣሎ ኣብዚ ዓቕለይ ፀቢብኒ እናበለ ነቲ ኣብ ልቡ ዝነበረ ሓሳብ ደርጓሓሎም እንታይ ኾንካ ኸታጆ ካብ ዝበልፅ ቦታ ደሎ እዩ እንተ ደለኻ ዓሳ ትገፍፍ እንተ ደለኻ ክሳዕ ብዝፅልኣካ ኣጣጢሕካ ትሕንብስ ካብ ዝበለ እንታይ ደሊኻ ቁሩብ ዓቕሊ እንተ ጌርካ ኩሉ ክትርስዖ ኢኻ ምሕንባስ ክሳዕ ኪሕ ዝብለኒ ኮይኑ ክሳዕ ዝምነወኒ ስለ ዝሓንበስኩ ድሕሪ ሕጂ እኳ ዝሕንብስ ኮይኑ ይስምዓንን ሕጂ ግን ገዛይ ክኸይድ ጥራሕ ዝዘል ዘለኹ ነዛ ትበክ ዘላ ቆልዓዶ ናብ ኣዲኣ ክንሰዳ ይመስለካ ሃክ ምስኪነይቲ ኣዲኣ ዶ ያ ደልዕ እንታይ ኢና ንገብራ በል ትኺድ ግደፋ
ሃክግና ኣብዚ መቕማጥ ተፈቲካሉ ሓቀይዶ ኣብዚ መቕማጥ ይሕሸና ሃክ ከይፈተወ እወ ኣብዚ ይሕሸና ኢሉ መለሸ ጆ ተንስዩ ኣቑሑቱ ጠራኒፉ ከምዚልኩም ስለ ዘላገጽኩምለይ ድሕሪ ሕጂ ምንም ሰላም ኣይብለኩምኒ እናበለ ደሓንኩኑ ኸይበሎም ቀሲሉ ናብ ገምገም ኢሊኖይ ገጹ ክጓዓዝ ምስ ነቐለ ቶም ብጠጠው ከሎ ልቡ ክጠልሞ ስለ ዝደልየት ናብ ሃክ ቆሊሕ እንተበለ ሃክ ጥምቶ ስለ ዘይደፈረ ደኒኑ ቶም ኣነ እውን ገዛይ ክኸይደ ኣብዚ ብጽምዋ ተበልዒና ዘለና ጆን ተኸይዱ መሊሱ ክጽምወናይ ስለምንታይ ገዛና ዘይንኸይድ ቶም ክትከይድ ደሊኻ ኪድ ኣነ ዶ ብኢድካ ሒዘከ ሃክ እናጎየ ካብቶም ረሓቐ ምስ ጆ ተተሓሒዞም ቀሲሎም ካብኡ ክርሕቁ ከለው ቶም ደው ኢሉ ዘማዕድዎም ስለ ዝነበረ ኩሉ እቲ ኣብ ዙርኡ ዝነበረ መሊሱ ዝጸመወን ዝሃደአን ኮይኑ ስለ ዝተሰምዖ ቁሩብ ክጽመም ፈቲኑ ምዃን ምስ ኣበዮ እናጎየ ናዓርኹ ጽንሑ ዝነግረኩም ነገር ኣለኒ እናበለ ጸዋዖም ደው ኢሎም ምስ ተጸበይዎ ኣርኪቡ እቲ ሓቢእዎ ዝነበረ ምስጢር ከካፍሎም ጀመረ ኣዘንቲ ምስ ወድአ ኩሉ ዕላምኡ ጽቡቕ ከም ዝነበረ ስለ ዘስተውዓሉ ሓዲጎምዎ ክኸዱ ብምሕሳቦም ጓሃዩ እቲ ዝበሎም ኩሉ ዘሕጉስ ስለ ዝነበረ እናጨደሩ ነቲ ሓሳብ ከም ዝሰመርዎ ነገርዎ ምናዳ እኳ ኣቐዲሙ እዚ ሓሳብ እዚ ኣካፊልዎም ነይሩ እንተዝኸውን ንምኻድ ፈጺሞም ካብ ሓሳቦም ወጊዶም ምስኡ ከም ዝቕመጡ ስለ ዝነገርዎ በቲ ጌግኡ ይቕረት ኣለመነ ነቲ ኣብ ሓሳቡ ዘሎ ኩሉ ምስጢር እንተካፊልዎም ድሕሪ ሕጂ ክኸዱ እንተደለዩ መምለሲ ክረኽበሎም ከም ዘይኽእል ስለ ዝተረድኦ ሕጂ እውን ነቲ ኩሉ ምስጢር ኣይገለጸሎምን መታን መለመኒ ክኾነ ኢሉ ዝበዝሕ ካብቲ ምስጢር ሓቦ ተመሊሶም ነቲ ናይቶም ዕላማን ክእለትን እናነኣዱ ናብቲ ናይ ቀደሞም በብዓይነቱ ጸወታታት ኣተው እንቋቑሖን ዓሳን ምስ ተመስሑ ቶም ምስታይ ሽጋራ ክላመድ ከም ዝደለየ ምስ ነገሮም ጆውን ነዚ ሓሳብ እዚ ደጋፊኡ ከም ዝኾነ ስለ ዝገለጸ ሃክ ነቲ ፒፓታት ትንባኾ መሊኡ ስለ ዝሃቦም ሰለስቲኦም ብኹርናዕ ኢዶም ተደጊፎም ኣብቲ ሳዕሪ በጢሎም ነቲ ዝሃቦም ትንባኾ ብብዙሕ ጥንቃቐን ብብዙሕ ሜላን የትክኹ ነበሩ እቲ ትኪ ኣዝዩ መሪር ስለ ዝነበረ ጸጸኒሖም ይስዕሉ ነበሩ ክሳዕ ክንዲ ዝዶ ቀሊል እዩ ከምዚ ቀሊል ምዃኑ እንተንፈልጥ ዳ ቀደም ዘይንጅምሮ ዝነበርና እናበለቶም ምስ ተዛረበ ጆ ሓቅኻ ቀሊል እዩ ምሉእ መዓልቲ ብዘይ ዕረፍቲ ምሰትኽዎ ዘይሕምም እኳ ኢሉ ወስኸሉ እንታይ ምሉእ መዓልቲ ዳ ካብኡ ዝቐልል እኳ ዘየልቦ እንድዕ ግና ጀፍ ሳቸር ሽጋራ ክሰቲ ዝኽእል ይመስለካ ኢሉ ቶም ሓተተ ጀፍ ሳቸር ከመይ ገይሩ ክእሎ ክልተ ካብኡ ምዕጉ ምሰበለ ልቡ ጠፊእዎ ምወደቐ ነይሩ ሕጂ ኩላትና ሰቲና ካብ ከኣልናዮ ንሓደ እኳ ኣይንነግርን ኢና ምናልባት ሓደ መዓልቲ ብዙሓት ቆልዑ ናባና እንተመፁ ኣነ ጆ ፒፓዶ ኣለካ ሽጋራ ምስታይ ወይንልኒ ኢለ ክሓተኩም እየ ንስኻትኩም ድማ ካብ ነዊሕ ግዜ ከም ዝለመድኩምዎ ከተምስሉ እወ ሓንቲ ኣረጊትን ሓንቲ ሓዳስን ኣለዋኒ ጽሩይ ትንባኾ ግና የብልናን ኢልኩም ትምልሹለይ ሽዑ ኣነ ጥራሕ ብርቱዕ ትንባኾ ዳ ይኹን እምበር ግድ የብለይን ክብለኩም እየ ድሓር ነቲ ፒፓ ውፂና ትንባኾ መሊእና ወሊዕና ገለ ከም ዘይገብር ጌርና ክንሰትዩ ኢና ኩላቶም ከዓ ሃመም እናበሉ ክርኢና እዮም ኣሕው ሓቅኻ ሕጂ እባ እንተዝመፁና ክንደይ መላገፅናሎም ነርና ከምዚ ኢሎም ብዛዕባ ሽጋራ እናተዛረቡ ድቃስ ስለ ዝመፆም እቲ ዘረባ ከቋርጥ ጀመረ ህድኣት እውን ገዝአ ጠፋጥፍ እናበዝሐ ኸደ ኣብ ውሽጢ ኣፎም ፈልፋል ማይ ከም እተፈጥረ ኮይኑ ክሳብ ዝስምዖም ኣፎም ብጥፍጣፍ መለአ ክልትኦም ኣዝዮም ጸምልዮምን ፋሕሽዮምን ፈዚዞምን ይረኣዩ ነበሩ ኣብ መወዳእታ ኸ ቅድም ናይ ጆ ፒፓ ድሓር ከዓ ናይቶም በብሓደ ካብ ኢዶም ወደቓ ጆ ኣዝዩ ተጸሊእዎ ስለ ዝነበረ ካራይ ምራጥ ፈያ ክደልያ ዳ ክኸይድ እናበለ ተንሰ ቶም ከዓ ሰንከልከል እናበለን ከንፈሩ ፈጥፈጥ እናበሎን በልኣነ ከዓ ምሳኻ ክኸይድ ንስኻ በትቢልካ ኺድ ኣነ ድማ ኣብ ጥቓት ፈልፋል ማይ ክደልየ ሃክ ግና ኣብ ዘለኻ የጸናሕ ባዕልና ደሊና ክንረኽባ ኢና በለ ሃክ ኣብቲ ዝነበሮ ኮፍ ኢሉ ሓደ ሰዓት ኣቢሉ ዝኸውን ተጸበየ ምስ ደንጎይዎ ስለ ዝጸምዎ ንብጮቱ ክደሊ ኸደ ጸማልያ ክመስሉ ነንበይኖም ተፈላለዮም ድቃስ ወሲድዎም ተደርብዮም ጸንሕዎ ሓደ ድንገት ረኺቦም ከም ዝነበሩ ግናኸ እቲ ድንገት እቲ ድሮ ከም ዝሓለፈሎም ድማ ክርዳእ ካለ ግዜ ድራር ምስ ኣኸለ ካብኦም ዝዛረብ ሓደ እኳ ኣይነበረን ኩሎም ተኪዞም ነበሩ ምስ ተደረሩ ሃክ ነታ ፒፑ ኣዳልዩ ነተን ካልኦት ክልተ ከዳሉ ክጅምር ከሎ እቶም ክልተ ቆልዑ ነናቶም ከይተዳለዋ ክተርፋ ከም ዝሕሾም ነገርዎ እቲ ብግዜ ምሳሕ ዝበልዕዎ መግቢ ገና ምሕቃቕ ኣብይዎም ስለ ዘሳቀዮም ኣዝዩ ተጸሊእዎም ነበረ ምዕራፍ 14 ህበውላ ንፋስ ፍርቂ ለይቲ ኣቢሉ ክኸውን ከሎ ጆ ተበራቢሩ ንብጾቱ ኣተንሶም ኣዝዩ ሃዲኡ ስለ ዝነበረ ገለ ሳዕቤን ዘምጽእ ይመስል ነበረ
ቀጨውጨው ዘብል ሙቐትን ደው ዝበለ ኣየርን ነይሩ እኳ ክነሱ እቶም ቆልዑ ሓዊ ምንዳድ ዝበለጸ ኮይኑ ተሰምዖም ገለ ከይተዛረቡ እንታይ ከም ዝመጾም እናተጸበዩ ኮፍ ኢሎም ነበሩ እቲ ዝነድድ ዝነበረ ሓዊ ዝርከበሉ ቦታ እንተዘይኮይኑ ካብኡ ርሕቕ ኢልካ ኩሉ ድቕድቕ ጸልማት ነበረ ሽዑ ሓደ ድኹም በርቂ መሲሉ ኣብ ልዕሊ እቲ ኣእዋም ኣብሪሁ ጠፍአ ጸኒሑ ካብኡ ብርትዕ ዝበለ መሊሱ ካብኡ ዝበርትዕ ተረአየ ብድሕሪኡ ካብቲ ጨናፍር ኣእዋም ዓቐቕ ዝብል ዳሃይ ወፂኡ ብልዕሊኦም ዝሓለፈ ኮይኑ ስለ ዝተሰምዖም ሓደ ምትሃት ለይቲ ዝሓለፎም ኮይኑ ስለ ዝተረድኦም ብፍርህ ዝኣክል ኣንፈጥፈጡ ቁሩብ ህድእ ኢሉ ጸኒሑ መሊሱ ሓደ ነጸብራቕ ብርሃን ነቲ ለይቲ ናብ መዓልቲ ክሳብ ዝልወጥ ኣብሪሁ ነቲ ኩሉ ኣብ ትሕቲ እግሮም ዝነበረ ሳዕርን ነቲ ብፍርህ መሊኡ ዝነበረ ገጾምን ገሊጹ ረኣዮ ነጎዳታት ንሓድሕዱ እናተጋጨወ ካብቲ ሓደ ደበና ናብቲ ሓደ እናተወንጨፈ ይሓልፍ ነበረ ኣሳሒታ ዝመልአ ንፋስ ተላዒሉ ንኩሉ ኣቝጽልቲ ነቓኒቑ ነቲ ሓሙኽሽቲ ምስ ተሓዊ ጸናበሮ ሓደ ብርቱዕ በርቂ ንኩሉ እቲ ጫካ ብርሆ ክሳዕ እቲ ኣእዋም ተቖሪጹ ኣብ ርእሶም ዝወድቕ ዘሎ ኮይኑ ዝስምዖም ሓደ ብርቱዕ ነጎዳ ክነጉድ ሰምዑ እዚ ምስ ሓለፈ ብፍርህ ዝኣክል ንሓድሕዶም ተሓቋቒፎም ኮፍ ኢሎም ከለዉ ፍሩይ ማይ ኣብ ልዕሊ እቲ ኣቝጽልቲ ዳሃይ ክገብር ጀመረ ሽዑቶም ቀልጥፉ ቀልጥፉ ናብቲ ድንኳን ነንእቶ በሎም ነጢሮም ተንሲኦም ገሊኡ ሰራውር እናሓንኮሎም ነንበይኖም ካድሙ ጀመሩ ሓደ ምሕረት ዘይብሉ ንፋስ እናፋጸ ይሓልፎም ዓይኒ ዝዓውር በርቅታትን እዝኒ ዘጽምም ነጎዳታትን ብዘይ ምቁራጽ ይርአን ይስማዕ ነበረ እቲ ዝናብ ክወርድ ከሎ እቲ ንፋስ እናሓንሳብ ናብ ምድሪ ብሓይሊ የውድቆ ወይ ድማ ተሰኪምዎ ይኸይድ ነበረ እቶም ቆልዑ ክራኸቡ ኢሎም ይጸዋውዑ ነበሩ ግናኸ እቲ ብርቱዕ ንፋስን እቲ ዝነጉድ ዝነበረ ነጎዳን ከሰማምዖም ኣይከኣለን ዝኾነ ኮይኑ እናወደቁን እናተንሱን ብቆሪ እናንፈጥፈጡን ማይ ካብ ኣካላቶም እናዋሓዘን በብሓደ ኣብታ ድንኳኖም ክበጽሑ ከኣሉ እቲ ነቲ ድንኳኖም ከዲኑ ዝነበረ ጋንጽላ ብብርቱዕ ናህሪ ናብዝን ናብትን ዝጻፋዕ ስለ ዝነበረ ምስምማዕ ክሳብ ዝስእኑ ኾኑ እቲ ህበብላ ንፋስ እናበርትዐ ምስ ከደ ወዮ ነቲ ድንኳኑ ከዲኑ ዝነበረ ጋንጽላ ብሃንደበት ካብቲ ተኣሲርዎ ዝነበረ ሞሊቑ ምስቲ ንፋስ ተለኪሙ ኸደ እቶም ቆልዑ እዚ ምስ ረኣዩ ኢድ ንኢድ ተተሓሒዞም ሃደሙ ብብዙሕ ምዕንቃፍን ምቑሳልን ናብ ሓደ ዓቢ ክዕቅሎም ዝኽእል ሳግላ በፂሖም ኣብኡ ዕቀሉ እቲ ጭንቂ ግና እናወስኸ ኸደ ኣብ ትሕቲ እቲ ኸየቋረጸ ዝበረቕ ዝነበረ ኣብ ደበናታት ዝነበረ በርቂ ኩሉ ነገራት ብቐሊል መገዲ ክርአን ክልለን ይኽእል ነበረ እቲ ኣእዋም ክቆጻጸ እቲ ርባታት ብዓፍራ መሊኡን ጻዕድን እቲ ኣጻድፍ በቲ ብልዕሊኡ ዝሓልፍ ዝነበረ ደበናታት ክጉልበብን ክቕልዕን ኣጸቢቑ ይርአ ነበረ በብግዚኡ ገሊኣቶም ዓበይቲ ኣእዋም ምቅላስ ተመኒዎም ብሓይሊ ኣብ ልዕሊቶም ንኣሽቶ ኣእዋም ክወድቁ ይረኣዩ ነበሩ እቲ ነጉዲ እዝኒ ክሳብ ዝጸምም እናተተኰሰ ብዘይ ምሕረትን ብቓል ዘይርከቦ ጉድኣትን ይነጉድ ነበረ እቲ ህበብላ ንፋስ ብብርቱዕ ጻዕሪ ነታ ደሴት ከንድዳን ኣብኣ ዘሎ ኩሉ ፍጥረት ክሳዕ ዝጠፍእ ክገብራን ተሰኪሙ ክወስዳን ኣበርቲዑ ዝነፍስ ዝነበረ ይመስል ነበረ ነቶም ከምዚኦም ዝኣመሰሉ ቤቶም ራሕሪሖም ዝመጹ ንኣሽቱ ቆልዑ ብሓቂ ዘፍርህ ለይቲ ነበረ ኣብ መወዳእታ እቲ ጭንቂ እናሓሸ ኸደ እቲ ሓይሊ ናይ ፍጥረት በብቁርብ እናሃድአ ክኸይድን ሰላም ክነግስን ጀመረ እቶም ቆልዑ በቲ ዝወረዶም ኩነታት ጌና እናንፈጥፈጡ ናብ ሰፈሮም ተመልሱ እቲ ኣዝያ ዓባይ ንመደቀሲኦም እተጽልል ዝነበረት ኦም ብበርቂ ኣብ ክልተ ተተርቲራ ወዲቓ ስለ ዝጸንሓቶም እዚ ክኸውን ከሎ ኣብኡ ብዘይ ምጽንሖም ንእግዚኣብሔር ኣመስገኑ ኩላታ መደበሮም ጨፈቕፈቕ ኢላ እቲ ሓዊ ዝኣጉድሉ ቦታ ከይተረፈ ማይ መሊኡ ረኸብዎ ኣዝዮም ቆሪሮምን ጠልቆምን ስለ ዝነበሩ ሓዊ ዝጠፍአ መሲልዎም ብዙሕ ፈርሁ ብዕድል ግና ገለ ካብቲ ሓዊ ኣብ እግሪ እቲ ዝወደቐ ኦም ተሓቢኡ ስለ ዝነበረ ማይ ስለ ዘይረኸቦ ከይጠፍአ ጸንሖም ከይጠፍኦም እናተጠንቀቑ ኣቝጽልትን ዕንጨይትን እናወሰኹ ብኽንደይ ተጋድሎ ነቲ ሓዊ ከም ዝነድድ ገበርዎ መመሊሶም ዕንጨይትን እናኣረዩ ኣብ ርእሲኡ ይውስኽሉ ስለ ዝነበሩ ድማ እቲ ሓዊ ሃልሃሊሉ ክሳዕ ዝነድድ ኮነ መግቦም አንቂጾም ጽቡቕ በዓል ሓለፉ ተደሪሮም ሰብቅዑ ክድቅሱ እንተሃቀኑ ጎኖም ዘጸጉዑላ ንቕጽቲ ቦታ ክረኽቡ ስለ ዘይከኣሉ ኣብ ዙርያ ተሓዊ ኮፍ ኢሎም በቲ ዝረኸቦም ጭንቅን መከራን በቲ ዝረኸብዎ ዓወትን ክዛረቡ ክሳብ ዝወግሕ ጸንሑ እታ ፀሓይ እናመረረት ምስ ከደት ትኻስ ስለ ዝመጾም ናብቲ ኣብ ገማግም ርባ ዝርከብ ሑጻ ኸይዶም ኣብኡ በጢሎም ደቀሱ እቲ ዋዕይ ፀሓይ ምስ በርትዖም እናስተንተኑ ተንሲኦም ቁርሶም ከዳልዉ ኸዱ ድሕሪ መግቢ ኣካላቶም ዝደረቐ ኮይኑ ተሰምዖም ብዛዕባ ገዝኦም ክሓስቡውን ጀመሩ ቶም እዚ ስለ ዘስተውዓለ ብዝከኣሎ መጠን ነቶም ብጮቱ ከረሳስዖም ተጋደለ እኳ
ኩዓሳሱ ጥርሙዝ ገይሩ እንተጻወቶም ካልእ መዘናግዕ እንተገበረሎም እንተሓንበሱ ወይ ዝኾነ ይኹን ካልእ ዓይነት ጻውቲ እንተመሃዘ ነዚ ከይተገደሱ ምእባድ ኣበዩ ኣብ መወዳእታ ጻውቲ ናይ ቀያሕቲ ህንዳውያን ስለ ዘምጽኣሎም ቅሩብ ክግደሱ ጀመሩ ከምቶም ከታሮ ህንዳውያን ኮይኖም ክጻወቱ ስለ ዝደለዩ ጎዮም ከይዶም ኣብ ጸሊም ጭቃ ጠንቀልዓላ ኢሎም ሰብነቶም ብምልኡ ተለኺዮም ሰለስቶም ሓለቓታት ኮይኖም ንሓደ እንግሊዛውያን ዝቕመጥዎ ቦታ ክወሩ እናጨደሩ ኸዱ መሊሶም ኣብ ሰለስተ ዘይፋተው ዓሌታት ተመቓቒሎም ተሓቢኦም ጸኒሖም እናጨደሩ ወፂኦም ንሓድሕዶም እናተጓበጡ ኣሽሓት ግዜ ተቓተሉን ተናጸዩን ደም ምፍሳስ ዝመልኣ መዓልቲ ስለ ዝነበረትካ ኣዝያ ሓጎሰቶም ግዜ ድራር ምስ ቀረበ ሰለስቲኦም ተሓጒሶምን ጠምዮምን ናብ መደበሮም መጹ ግናኸ ሓደ ዓብ ጸገም ተረኽበ እቶም ንሓድሕዶም ዝዋግኡ ዝነበሩ ዓሌታት ህንዲ ቅድሚ ምትዕራቕ ማለት ድማ ብሓንሳብ ኮንካ ሽጋራ ምስታይ ማለት እዩ ብሓንሳብ ኮይኖም እንጌራ ክበልዑ ነውር ነበረ በዚ ምኽንያት እዚ ክልተ ካብኣቶም ጌና ከታሮ ኮይኖም እንተዝጸንሑ ተመነዩ መገዲ ስለ ዝሰኣኑ ግና ከም እተሓጎሱ ነቲ ፒፖኦም ኣምጺኦም ከምቲ ልምዲ ህንዳውያን ድሃይ እናገበሩ ነቲ ፒፓ ካብቲ ሓደ ናብቲ ሓደ እናሕለፉ የትክኹ ነበሩ ነታ ዝጠፍአት ካራ ንምድላይ ከይተሸገሩ ሃዲኦም ሽጋሮኦም ከትክኹ ስለ ዝኽኣሉ ቀያሕቲ ህንዳውያን ብምዃኖም ኣዝዮም ተሓጎሱ ዝተጸልኦ ሰብ ስለ ዘይነበሮም ምሉእ ምሸት ከይዕረፉ ብዙሕ ምልምማድ ክገብሩን ክኽእልዎ ክጋደሉን ስለ ዘምሰዩ ብሓጎስ ኣሕለፍዎ ምዕራፍ 15 ምትንሳእ ሞታት ቀዳም ድሕሪ ቀትሪ ሓጎስ ዝበሃል ካብቲ ዓዲ ርሒቑ ነበረ እንዳ ሃርፐርን ወይዘሮ ፖሊን ብርቱዕ ጓሂ ኣሲርዎም ነበረ እታ ቁሸት ንመጀመርታ ግዜያ ብምልእታ ብህድኣት ተወሪሳ ነበረት እቶም ደቂ ዓዲ ብዙሕ እኳ ዘይዛረቡን ተነበሩ ካብ እህታስ ኣይዕረፉን እቶም ቆልዑ ከይተረፉ ቀዳም ናይ በዓል ዕለት ምዃና ረስዑ ክጻወቱን ተሃቃኑ ጻውቲ ኮይኑ ስለ ዘይተሰምዖም ጻውቶም ኣቋሪጾም ዝምበሉ ቤኪ ሳቸር እናጓየት ኣብቲ ጭውጭው ዝብል ዝነበረ ጎልጎል ቤት ትምህርቲ ከይተፈለጥ ኣበጽሓት ኣብኡ ገለ ክጸናንዓ ዝኽኣለ ነገር ክትረክብ ኣይከኣለትን ጠጠው ኢላ ኣብዚ ኮዩ ከምቲ ዝገብሮ ዝነበረ ክገብር ሕጂ እውን እንተዝመጽእ ምንም ኣይምንኣድክዎን ነይረ እንታይ ምኸውን ጠፊኢንዶ ድሕሪ ሕጂ ምንም ኣይክርየኒ እናበለት ምስ ገዛእ ርእሳ ትዛረብ ነበረት በዚ ሓሳብ እዚ ስለ ዝተሳቀየት እናበኸየት ቀሲላ ካብ ወፂኣ ኸደት መጻውቲ ቶምን ጆን ዝነበሩ ኣወዳትን ኣዋልድን ተኣኪቦም ናብቲ ሓጹር ናይቲ ቤት ትምህርቲ ቀሪቦም እናሕነቕነቑ ኩልቲ ቶምን ጆን ዝገብርዎ ዝነበሩ ነገራት የዘንትዉ ነበሩ ንጽባሒቱ ተምሃሮ ትምህርቲ ሰንበት ካብ ቤት ትምህርቶም ምስ ወጹ ደወል ቤተ ክርስቲያን ከም ቀደሙ ዘይኮነ ቀሲሉ ይቓጭል ነበረ እቶም ደቂ ዓዲ ብዛዕባ እቲ ዝኾነ ነገራት ንምዝራብ ኣብቲ ጎልጎል ሓንሳብ ደው ኢሎም ናብ ቤተ ክርስቲያን ይእከቡ ነበሩ እታ ቤተ ክርስቲያን ከምዛ ዕለት እዚኣ ጌራ መሊኣ ኣይትፈልጥን ኩላቶም ክጽበዩ ከለዉ ወይዘሮ ፖሊ ንሲድን ንማርያምን ሒዛ ብስድራ ሃርፐር ተኸቲላ ጸሊም ክዳን ተኸዲኖም ኣተው እቲ ካህንን እቶም ደቂ ዓድን ክሳዕቶም ሓዘንተኛታት ሰፈሮም ዝሕዙ ንኽብረቶም ደው ኢሎም ተጸበይዎም እቲ ካህን ጸሎት ምስ ገበረ ሓደ ኣዝዩ ዝምስጥ መዝሙር ተዘመረ እቲ ካህን ነቲ ጠባይ ናይቶም ቆልዑ በብሓደ እናገበረ በቲ ዝኾነ ኩሉ ጉሁይ ከም ዝኾነ እናገለጸ ኣብቲ ስእሎም እናርኣየ በቲ ዝገብርዎ ዝነበሩ ክፉእ ነገራት ጉሁይ ከም ዝነበረ ጽቡቕ ዝገብርዎ ዝነበሩ እናዘንተወ ከሎ ኩሎም ቶም ኣብኡ ዝሰምዑ ዝነበሩ ሰባት ብጓህ ዝኣክል ይነብዑ ነበሩ ኣብቲ ኣብ ላዕሊ ዝነበረ ተዘውቲሩ ዘይፈልጥ ኮፍ መበሊ ክስማዕ ዳ ኣይተኻእለን እምበር ገለ ድሃይ ነበረ ቁሩብ ጸኒሑ እቲ ማዕጾ ናይ ቤተ ክርስቲያን ዓቐቒል ተኸፍተ እቲ ካህን ነቲ መንዲሉ ካብቲ ዝውሕዝ ዝነበረ ንብዓት ዓይኑ ኣልዒሉ ናብቲ ማዕጾ ገጹ እናጠመተ ምስሊ ክመስል ቆመ በዚ ተገሪሞም ኩላቶም ንድሕሪት ቆሊሕ እንተበሉ ቅድምቶም ዳሓርጆ ብድሕሪኡ ሃክ ኮይኖም ተሪሎም ተሰሪዖም እቶም ሞይቶም ዝሕሰቡ ዝነበሩ ሰለስተ ቆልዑ ብማእከል እቲ ቤተ ክርስቲያን ክመጹ ከለዉ ስለ ዝረኣይዎም ሕልሚ ኮይኑ ስለ ዝተሰምዖም ከይተፈለጦም ብድድ በሉ እቲ ናይ ቀብሮም ስነ ስርዓት ክግበረሎም ከሎ ኣብ ላዕሊ ኮይኖም ይሰምዑ ነበሩ ወይዘሮ ፖሊን ማርያምን ናብቶም ስድራ ሃርፐርካ ናብ ጆጎዮም ከይዶም ነቶም ዝተረኽቡ ደቆም ክስዕሙን ምስጋና ከዕርጉን ከለዉ ሃክ ግና ዝቕበሎ ሲኢኑ ኩለን እተን ዓይንቲ ብኽፉእ ኣጠማምታ ዝጥምትኦ ስለ ዝነበራ እንታይ ከም ዝገብርን ኣበይ ከም ዝሕበአን ስለ ዝጠፍኦ ተዓኒዱ ጠጠው በለ ካድም ኢሉ በተክ ክብል ከሎ ቶም ሓትነይ እዚ ትገብርዎ ዘለኹም ቅኑዕ ኣይኮነን ሃክ ምሳና ብምምጽኡ ክትሕጎስ እዩ ዝግባአኩም እናበለ ንሃክ ብኢዱ ቀርቀብ ኣቢሉ ሓዞ ወሓቅኻ ክንሕጎስ እዩ ዝግባአና ምስኪን ዘኽታም ቆልዓ እናበለት ፖሊ ብፍቕሪ ክትዛረብ ከላ ሃክ ግና መመሊሱ ይጭነቕ ነበረ
شعو اتكهن كل سب تزنجي خلو عويلو نتي محرت زهب أملا خمس جنوا زمرو لبهم دما نابو ملسو بلا كلاتهم كأحبيرهم زمرو نتحقوس زملو قروم زخونا مزمور نتا بيتا كريستيان كنغنق أخلو توم صوير اتختاري نابتهم أبزوريو تأكيبهم بغن ازت متوزن بارو قولعو قوليح مليح النابلة إذا أوان زياء اتخاب كلن أوانات عبا حبن كتهبو زخالت عبا إلت كان زنبرت بلبو كأمن كألا معرف عسر شدوشتا حلمي توم نايبكي حنا مفداي اتتهم نتوم كترت بصوتو اكافيلوم زنبره مستير كسع سنبت تصبيوم مسقبصو سنه سرعت قبروم كمي غيروم كم زفصمو تحبيوم كريو زبل نبره درجه اغامشت صلغلك كبل كلو اب حده رغيد غوند سريروم ገም ሩባ ሚዙሪ እናኸዱ ናብ ተዓዲ ክበጽሑ 8 ወይ 9 ኪሎሜትር ኣቢሉ ምስተረፎም ኣብኡ ወሪዶም ምሉእ ለይቲ ኣብ ማእከል እቲ ዱር ሓዲሮም ፀሓይ ክትበርቕ ከላ በቲ ብዙሕ ሰብ ዘይመላለሶም መንገዲ ገይሮም ኣብ ውሽጢ ቤተ ክርስቲያን ኣትዮም ኣብ ላዕላይ ደርቢ ተሰቂሎም ኣብኡ ድቃሶም ወድኡ ሰኑይ ንግሆ ሓዝኑ ፖልን ማርያምን ብብዙሕ ቅብጥሮትን ክንክንን ፍቕሪ ብዝመልኦ ዘረባን ገረን ንቶም ኣቑረሶ ካብ ልክዕ ዝሓለፈ ዕላል ስለ ዝነበረ ሓዝኑ ፖሊ ምናልባት ከተላግጽ ኢልካ ነዚ ኩሉ ጌርካ ትኸውን ግናኸ ከምዚ ጌርካ ስለ ዘሻቕልካኒ ቶም ብዙሕ ሕማቕ ጌርካ ብሓደ ጉንዲ ጌርካ ቀብርኻ ክፍጸም ከሎ ንምርኣይ ካብ ምምጻእ ኣቐዲምካ መጺኻ ብሂወትካ ከም ዘለኻ እንተትነግረኒ መሓሸኒ ነይሩ ኢላ ገሰጸቶ እወ ሓቃ ተገዲስካሉ እንተትኸውን ከምኡ ገበርካ ነርካ እናበለት ሜሪውን ሓሳባ ገለጸት ከምኡ ዶይ መሓሸንቶም እናበለት ብጓሂ መሊሳ ሓተተቶ ኣነ እንታይ ከም ዝኾንኩ ይፈልጥን ግና ንኹሉ መበላሸወልና ነይሩ እቲ ምሕንቕና ነቶም ክሳዕ ዘዕለብጦ ሓዝኑ ፖሊ ቶም ንስኻ ኣዚኻ ተፍቅረኒ ይመስለኒ ነይሩ እንተዘይገበርካዮ እኳ ሓሲብካዮ ጥራሕ እንተትኸውን ክንደይ ጽቡቕ ነይሩ ጽናሕ ደኣ ነዚ ኩሉ ትገብረኒ ዘለኻ እትጣዓሰሉ ግዜ ክመጽእ ምስ ሞትኩ ሽዑ ኢኻ ትዝክረኒ ከምኡ ይትበሊ ከም ዘፍቅረክ ትፈልጥ ኢኺ ዘይረኣኹሞ ከመይ ገይረ ዝፈልጦ ኣቐዲመ ሓሲበሉ እንተዝኸውን ጽቡቕ ነይሩ ግና ካብ ሕልመይ ምንም ተፈሊኺ ትፈልጥን እዚ እውን ሓደ ነገር ከፍልጠኪ ይኽእል እዩ ኣይመስለክን ዶ ሓትነይ እዚ እሞ እንታይ እዩ ደማም እኳ ነዚ ነገር ዝኽፍጽሞ ይኽእል እየን ካብ ፈጺምካ ምርሳዕ ግና ይሓይሽ እስከ ዝሓለምካዮ ንገረና ረቡዕ ለይቲ ንስኺ ኣብ ጥቓ ዓራት ማርያምን ሲድን ብሓንሳብ ኣብ ጥቓት ሳጹን ኮፍ ኢልኩም ከለኹም ብሕልመይ ርኤኩም እንታይ ማለትካ ኢኻ እሞ እዎ ኮፍ ኢልና ነርና ግዳ ሽዑ ጥራሕ ኣይኮንናና ኣብኡ ኮፍ ዝበልና ኩሉ ግዜ ናብኡ ኮፍ ንብል ኣደ ጆ ሃርፐር ኣብዚ ምሳኹም ዝነበረት ኮይኑ እውን ይስምዓኒ እዋይ ሓቁ ግድዩ ኣንታዎ ነይራ እስከ ጸቢቕካ ዝሓለምካዮ ኩሉ ዘንትወልና ኣረ ብዙሕ ሓሊመ ነይረ ሕጂ ደኣ ክርስዖ ደልየ እምበር እስከ ክትዝክሮ ተጋደል ፈጺምካ ዶ ረሲዕካዮ ኢኻ እስከ እቲ ንፋስ ነታ ሽምዓ ዘክር ደኣ እቲ ንፋስ ነታ ሽምዓ እንታይ ገይርዋ ቶም መታን ክዝክር ዝሓስብ ዘሎ ክመስል ንኣጻብዕቱ ኣብ ግንባሩ ገይሩ እወ ዘኪረዮ ነታ ሽምዓ ከጥፍኣ ደልዩ ድሓር ንስኺ ማዕጾ ተኸፊት እዩ ዘሎ ሓቂኻ ዶ ኢኻ እስከ ቐልጥፍ ንገረና ድሓር እንታይ እዩ ደቀይ እወ ንሲድ ኪድልኪ እትሰድዮ ሰዲድ እንታይ ግበር ኢለዮ ቶም እንዴ እስከ እወ ኪድ ነቲ ማዕጾዕጾ ኢልክዮ ዘገርም እዩ ከም ዝበለ ነገር እኳ ኣብ ሙሉእ ህይወተይ ሰሚዐ ኣይፈልጥን እምበኣር ሕልምስ ሓቂ እዩ ንገረና ንሰረና ሃርፐር ሕጂ ዝረትዓ ኩሉ ግዜ ዝሓለምክዎ ክዘንትወላ ከለኹ ሃጠው ቀጠው ሃተፍተፍ እናበለታ ተላግጸለይ ዝነበረት ኩሉም ሞ ዘንትወለይቶም ንሰረና ዝብላ ባዕለ ይፈልጥ ኣረ ሕጂስ ኩሉ ይዝከረኒ ኣሎ ጠባየይ ክፉእ ከም ዘይነበረ መታለሊ ከም ዘይነበርኩ ወሓቅኻ እንታይ ሞ ዘይበልኩ ኩሉ ዓይነት ተዛሪበ ድሓር በኺኺ ሽዑሞ መዓስ ኮይነ ጀሚርዮ ምብካይሲ እበክ ነይረ ኣዶ ጆውን ምሳኺ ክትበክ ጀሚራ ነቲ ባዕላ ዝደርበየት ርግኦ ጆ ሰሪቑ ዝበልዖ መሲልዋ ብዘይ ምስትውዓል ገሪፋ ዘባረረቶ እናተዛረበት ኣዝዩ ሕያዋይ ከም ዝነበረ ተዘንቱ ዝነበረት ኮይኑ ይርአየኒ ነበረ ወይ ጉድ ኣንተ ኣምላኸይ ቶም እዚ ራእዩ ዝበሃል እምበር ሕልሚ ይኮነን ዘገርም ኮዩ ድሓር ሲድ
سيد أنا حنت كوي تزاربكن مريم أنت خنك زي تزارب دا تزارب مبرنيركا اسكا سقبلو زي قصعت توم راح يزارب قدفو انت خاتبل زنبركا توم ابت زلو انت زي طعمو قدم مصنيرو كبل كله سمعيو عمنيرو انت زخون غنا انت خازبلكا سمعيو دو يخازبلكا مسخ غنا غنيح كسقبلكيو وسقبيليو حدا ملأخيو كله تزخون رئيكا زلو بحق ملأخ مسخ نيرو عدجو نتخلو زغبرا نغرات تزنتولك نيرا نسخ دما بزعبات نبيتروس دمونا زهابكو مطفئ سقاي تزنتولا نيركي انت حلمي يبحل زي كمزا زنبركا بزعبا اتناتنا سنة سرعات قبرنا تزاربكن بزوح مسبخخن عدجو نغز اخدت كل ززن تخايو لكي بعين خاري خايون منمكم غيركا ختزنتي مخالكا نيركا ودي اخدو اي ودي اكون دحار تنبركخكي اتتصلي زنبركي نتي اتبليو زنبرك قلب قالو سمع زنبركو مصدق اسكي اب طقات شمعه كقمط حسيبه زنبركو اب لحص قرب اتتصحفه ايموتنان كترت خويننا نقمط زلنا زبل صحف حيزه مصدق اسكي ازيخ حياويت خونكي سلاز تسمعكني بغهدني نسمعك زنبرك خويني سمعني كوم غيركا اذا سلاز غبركا بملء لبي يقري للكلخو ان بلت ااداوا زركيحه كتحقفو خلا بتحسوتو زاكل ازي قطعفو خوين تسمعو بلن كازا تفح مسترخبكا خهبك كايله كسابلوم عاقير يا صنيحي بلو حجس كلهم رحقو مسخهم كعللكوا سرح يرسع ثم قولعو نابيت تمرت مسكدو اذا ارغيت سبيتي ناب سرنا هاربر كيدا نتزدن حلمتهم حق خمس خونه ختامنا دليت توم بزحبن تسمعو لنفسون كم حدا جغنا غيرو قصرا كم قدمو انازللن اناتحقسن مخد غديفو اف لبونا فيحو كلنا عينتنا ايتهم زريو زنبور سبات بمدنا نابت برتع كتاريت امتا خمز نبره يسمع نبره شحكوا نتوم دويلهم بزعباتهم زغبرو نغرات ززاربون زعللون زنبور سبات كم زي رايومن زي سمعمن انت مثلا كل خصمع زقيل سلازنبره نعو كم انجيران مستن نبره كابو زنقسو قلعو كمتم موزيك وقع سبات نمرحيهم زسعبو ويدما كمتم مرئيت زرئيو سبات حرام زامريحهم زخدو ددحرتهم يسعبو نبرو اتهم مساتو بقافهم نتتهم زقبرو يستنعقو نبرو بوشتهم قنا عبي قنقات حديروهم نبره أكلاتو بصحين نفاسن حبرو لويتو جغنا تقصيرو سلازر أيوه كومو مثان كخونو أشحات جنزب كهبو تمنين تومن جون نابيت تمرت مسبصحو أزيو خساع زصلهم اتهم تمهارو أزيو مخبروهم من أداكوا بيبو أماوتيهم تنبخوخت كخو مسرأيوهم أزيو كبز بالا كبرت حبوهم أزي مسرأي توم كابيك ساتشر فتسيمونات أخمز واتخوين تسمعو زأكل كبري كم زرخبه خوينو سلاز تسمعو أبز خبر زنبر سلاز مسلو مسأ عبعر كنت زلع علو خوينو تسمعو كم كالوت سبات كخورع كم زغل كفلطة مس مسأت كم زير عزكيتو السقبلة قروب زوريلو مس قليوم عوداتن عوالدن تتسنبيرو إنا تزاربه نابزن نابتن النابلت ددحري قلقن ممهرتا إنا وقويت كتحزن سلاز حزتن كا بحقوس كتسحاق نزخل دما أبطقو تقبرو خمز نبرت يرق نبره أم ودأتا نتتصوتا قديفا نابتهم تتصني حنات أمتت كيف توتر حقت قناخ مليسا قولي حنتبلت توم مس أمي لورنس كزارب كلو سلزرأياتو كأنيا إنا تجأنقتن إنا علبتأتن كتكيد زحسبت كي تفلتا أقارا مريحنا نابتهم أبزورياتهم تأكيبهم زنبور السبات تحوست نابتا درقا مستهم طبيقا زنبرت قوالك قريباقا مريم حنسب بزعبا مزوارنا خزاربك كده لينيرة بلتا من كزورنا دليو عدي كتزوري خيلا عتسفيات النيرة نعيك مساخ خيد يفكر علي دوين انتاي كوين هذا زي تفكر لكي نزم الزوار من انتاي لا سلازي حسبتو حانت محازاين تتمال أخو أي تخورنا سلازي نسخ مسايكيدي حرا يغني اللي ما أسكينا نخيد بزغلطة فأوان أبزمت زلو بعلات برقز كن كيدينا تعويتنا كالوتا وداتنا والدن كسمال إدويخي نابتهم النات أمتت نقولهم محازوتين بحج محازوتي كونو زدلين كعد مامي بلت جناختهم قداخي قبره نعمي لورنس بزعباتي أبتاد السيت التقوانفهم هبو بلا نفس النازنتوا حدا ميثر ترح كاو ريحق عزنبرت عباي كميلا ببرك تقوريصا كساعد حمشش أبطو 5 ورقت ينقران بره
بجكا تومن أمين كلهم توم أو تأكيبهم زنبرو قلعو إدم أن تاقع كعدمو يلمنو نبرو توم نأمي حزوا مسكدة عين تبكي نبعت قصرة كابتون قلعو تفلع كسعك أجل اتكاجل نبينا قفي لحلفتو نبعتها دريزة حنا خمي جرا خمت تفديس لذا حسبت رئيسها العلا خدت جيزي عرفتي مس أخله توم متى نبيكي حرق إلو بتنسى زلاتو سفر إن رأي نأمي حزو يزاور نبرة بيكي جنا سقايبلتن حدث اللي زنبرو مزحف حزة نألفريد تمبل صويعة مس أخوينا أبتي أبد عربية تمرت زركب زنبرة كوف مبل خوينم سئلي يرئي نبرو أزيوم تقديسهم نتا مزحف زريو سلازنبرو أبزوريهم زفتسام زنبرة نجر كستبلو يكالون بزتهم حريقو بقن إذا أكل كموت دليه نساخت التعارقنا دليه كلا نسو قدس لزي قبر الله دمه تتعسى نتي أمي اتناقرو زنبرة تزسحق نقرات قد خي قبرلو قال نقرز قبر زلو أمسيلو كاب أتفليو أن قلت فقده أسنانو نحرك أما تصبو أنت تقدن زعنجال كابايز بلس دو مسيلواي اسكنتاي كمت بالكرياء قدم حجي الفعي نيره عيسك حتن حجون كالفعي ليبا بلا كم قالسي زغط امو ااداون اغارون انان قساقسه ابطرح منجدي ان تغاسط ان هرمن ان سحبن حجر حشكي سيومبل دحر حج خيت رقم ان بله كخيد كله حق خوينوس لستسمعو ازي تحقوسه فرق معلت مسكونه توم نغزو خده امي زسحق نغرات كوات نغرون تنبرت نعو قلطي فرسع بكين ألفريد تمبلن بحنساب كوفيلوم كلو سلازرعيهم بقن إذا أكل دقاس أنا بكيون مس ألفريد كوينا سئل خطر خلا توم دويلو سلازير رعي خوريت ألفريد هو إذي أخن ديت تصبق رأي يامو إنا بلخ الزارب كلو عقلا سلاز أبابا أي قد سنني إلى حريقات تخدت ألفريد بتزهونا نقرات إنا تقرمه نابيت تمرت قصو تقوعزه نسو خوينا سئلي اترئز نبرت نتوم كتحرق دا أنبر نعو فتيا خمزي كونت كستوعل كاله سلازي توم معات كيوردلو سلاز فرها كما يجيرو نتوم بممهر كم زقرفو حسبه نتا مصحف نايتوم مسرعه نع وسيدو حدا نجر كم هز مدبه ابتا شعو مشت زمهارو لا معرف كفيتو قلم كعيو كصيق اخلخا بكي بمسكوت تقلقيلا كل تزغبرو زنبره مسرعياتو حديقاتو خدت نتزخونه كله نتوم كتنغرويلا نتوم كدليو انغويت كدت منالبات إذن جرزي نتوم نجيراتو أنت تخون توم بزم مسجنا عرقون كركب متخعل نيرو جناخه نويح كي كدت كلا حسب الوقت نتوم قلعو أكيبا بزعبا مزوار كتزاربهم كلا توم جدي كم زي جبر الله سلز ذكرت بمخنيات اتي أم مصحفو تخعيز نبر قلم توم كجرف تصل أم دما جناخ قتصل مدبت نقسنت توم سوير دراسي مارك توين ترجم فقادو قبر سلاسة معرف عسر شمونت بخيات بولي توم ناب بيتو مستملسة حتنو توم بيوت كخلخا قربت كامليته كدربيك بلتو انت غيرك حتني زقبر كايرو وحيدو نسرنا هاربر كله تبحل ما يرئي الكا ززن تخلي نجرات حق مسيل نخنجران تخدكو بزعبو وداجون نجير واصل صنحه حلم خمزي نبر خرجاجت كيله ابجزا مصيخه كله خمس سمعخه جو نجيروا كيده سلاز نجركوا درجه خمس قلل تقصيراتني دحر حجي نسخاز نجر كان زخونه يخون نجر امينه خزنتو ايدلني ازي نزخلو خونتات كلوت اخاله توم نغو خزنت خلو بعبي كلت سلاززنتو ازي صبوق زانتا ززنتو خوين تسمعو تعبيتون اللعيللو نبره حجنا بحفرة ملأ رؤسو ديقو حسني زي نجر كنت زخون محشن نيرو زي نجرك سب اترغب خوينو من ما يتسمعن النيرو بلا هو نسخة ماماي من ما يتحسبني خا نعخا زقدس انت زي كوينو كالق من ما يتحسبني خا كابد سيت جاكسون زاكل بليت تقعز حديركا نابز مصيخا كلت انبلو زنبرنا سمعخا كان بحل مزرعخا يغيركا متان كتزنت ولا حسيبكا كاب غواهينان سقاينان كتدحننا يلكا غنا من ما يحسبكان حسوني كل تزكبر كو جيغا خمس خونا حجي يردان له غنا جيغا خويني تسمعن النيرو امنني كلا قص اليكم كون كا بتاليتتي ابز مصاخو انتي كتغبر امصيخا من انت ابقلاي اتيوم يلكم كيتچنقو ابقلاي كم زي اتنا خنغري لي مصينيره توم توم كم زبل حساب قدا
كم يجيرخ مسأكا بحقهم حسيب كان تنيركا بتحسابكا طرحنا أملاخ ممسجنكو نعاويلكا كم زي مسأخاجنا أرجعك تفلتي يحسخون أنت للخي محللكي آتهم كن دي تحسيخا مليسكا كويخا التوجيه نزلخا راحك يزارب زلخو كم التوجيه سلز فلتكو كابجوا خدحنا كيليز مسأخو ملا أخت وريدهم توم حق يزارب زلون أنت زبلون كأمنا يمخالكون إذا تبلو حق أنت خوينو جنا كل زجبر كان يقرأ مبالكل كانيرة حق زلوا نجر كوينو جنا من ما يسمع عنن سلام تايد أزي نجر كاني أنت ولودي زي بزعبة قبرك تزاربها مسمعك خوني عبت بيت خريستيان مسيك حب أزمة دبكو أزيو زرن حساب كوينو سلسة سمع عني حسابي كل وقت أيك ألكن سلازي نتخ قدفو حسيب زنبر كل حتي مليسة أبجوب باياتي كي تفلت كخص أن نحمد دبكو أنا يلحسي اتي كم كتاروخينا نقمت كم زنبر نازقل الصحف حيزو زنبر اللحسي شعوخ سعمك خلخو تبرابير كنت تخوني كندي تصبق نيرو سعيمك كوي خيده اتي بحرقوت التلعلة تجماديدو زنبر قص حتنو ناب زنبرو خملاس جمرة بفقرون ناو قص أخت أمت جمرت سعيمك كدوي خازبلك هو ابلا كندو يرلخن نايب اللبخادوي خات الزارب زلخا ممان كوياس إيناتني حق ايه سلمن تايكي خاص سعام كانتهم زفكرك سلازخون كمبر كدك اسخلخي بزحت انن سلازنبركي بتزغبركو خلو غيه نبركو اتزبلو زنبره حق يمسل نبره اب غرورا محنقنا سلازمصا سغاغا انبلت بل حج خاص عمن مو نابيت تمرت خخيد دحر حجي ايتوغيني خا بلتو كيده مسبله حنساب كيصنحت اناغويت نابتي اندخداون تخيدا نتتهم كم كتارخ خلو زخدنو زنبره اتبجاجه خداون توصيا كتريو جمرت اب ايدا حيزا كم زنابلت نبينات زارب نبرت منم زي كوني حجوني يلا قصلي زلو حصوتو غنا كف اي نبرن قربوك حقسن نخيلو اغزيابير يقرا يبللو كم زي امسل حصوت كابو خوت خلو اب لبو قل خفات كم زي بليو زر زلو حق مخان ويس حصوت كم مصار يدلن بعلو فلط نتجوبا دربيا بلا دوي لا تحسب جمرت كل تجزيه نتجوبا توسد الى وسابلت كل تجزيه دما ندحريت ملستا مليسا إيدا سديدا نتا أب حسابا زنبرت نقرات الناس تنتنت كفأت زينبور حصوتي كغوهيني قبأني بلت نتجوبة حساسيلا نتا تصحف زنبر اللحسي سلازرخبتا كتنبب مسجمرت أننا نبعت حجينا زقلعا يغرى خمز بللو كفلت كالكو مليونات عقابن تزقبرون أي محس كلون أننا بلت تتسأنا نعت معرف عسر شمونتا كما يزبلك عب سبيخة حتى انو بولي مسعمتو ابتا السعامة حدا ناي فقر السمعيت سلازنبرو توم نتغلو زنبرو تكازة رسعو نابيت مرتقصو قعاز كله بعدل بيكي تغانا فتو كحقوس كله زخونا يخون سب كخوريو يكئلني سلازي كورو رسعو بيكي لو معلت بزوح خوريا كنيرة يغرب للي بلا اتاقوال قنا حنساب دويلا بمشكعلال ناو قز أنات أمتت أتو توم سوير مسخم زربا يبلين إلاتو تنافحة رئسان لعل قتيرة رقيت أتو حلفت توم بزمل سزتدنغة سلازي أوشت بيت تمرت مسرخبا زحرقات صرفت صرفا نساون عطف ملشتلو بيت تمرتي كالتيفو تخفيتو توم كا بمغنيات اتتبلاشي زلو مصحف كغصع كالو كتري توخ نبرت مسكنيتي نرئساون معت كم زوردا جينا يفلت أثن نبرت ممهر دوبينس قرب شمقل زبالة عبت زدليو زنبرة علامة سلازي بسحة بتستوانفو حماق عدل زقوه زنبرة ممهري زنبرة نسو حكيم كخوني زسعر زنبرة دناخا عدلو خفيو ممهر نيحانتي عب حانتني اشتاقوشت اتركب بيت مرتقينو كنبر تقدده علت كاب صدقو الناوطة حانت مستيراويت مصحف زنبب سلازنبرة نبس وكف تمهاري إذا مستيراويت مصحف زيا انتاي مخانا كفلت إيدل لنبرة كري أزخ على تمهاري جنا حد كوينا برن لو معلت جنا بكي بتقاتي أبتقى مع تصور كاب صدق أمام مركت حلف كلا اتي كاب نويح جزء تتصبي وزنبرت جزء زبس حلا خوينو تسمع نات مفتح أو ترسيع سلازرأته عدلا عبي خمز نبرة حسبت سلازي من البث أبزوري أسب كي هلويلا نابزن نابتن قوليح مليحيلا سب كم زي البو مسرقا قزت نتا مصحف كابت سفر أو تصعتا اتا مصحف بليق كي إلا اتتصحفت نايت عنن حمامن اتزارب كم زنبرت فليتا انا قنصلت كتري أخلا بهاندبت حدث الالوت ابت اتري اوزلا مصحف كودق كلو سلازرأت بسنبار قوليح انتبلت توم سوير بتمعات قبيلو كأتو رأيتو
እንታይ ትገብር ከም ዘላ ከይሪኣ ክትብል ነታ መጽሓፍ ቀልጢፋ ዓጺፋ ኣብቲ ሰደቓ ከተእትዋ ኸላ ወያ መጽሓፍ ተቐደደት። በቲ ዝገበረቶ ስለ ዝፈርሀትን ዝሓፈረትን ከዓ ክትበኪ ጀመረት። ቶም ሶዌር ከመይ ዝበሉኻ ክፉእ ሰቢኻ ስለምንታይ ካልኦት ዝርእይዎ ዘለዉ ነገራት ክትርኢ ኢልካ ሰላሕ እናበልካ ተኣቱ? እንታይ ትርኢ ከም ዘለኺ ደኣ ከመይ ገይረ ፈልጥ? ኣይትሓፍርን ዶ ኢኻ ንመምህር ከም እትነግረለ ይፈልጥ እየ። ኣይ እንታይ ዝገብሮ ኣብ ቤት ትምህርቲ ካብ ዝኣቱ ምንም ተገሪፈ ይፈልጥን። ሎሚ ከም ዝግረፍ ግና ይፍለጠኒ ኣሎ እናበለት ንብዓት ዘርባሕባሕ እናበለት ካብቲ ክፍሊ ብጉያ ወፀት። ድሕሪ ቁሩብ ደቃይቕ እቲ መምህር ናብ ክፍሊ ኣትዩ ክምህር ጀመረ። እቲ መጽሓፍ ናይቶም ተበላሽዮ ከም ዝነበረ ድማ ክፈልጥ ከኣለ። ቤኪ ኣልፍሬድ ተምፕል ከም ዘበላሸዎ ክትነግር ኢላ ነበረት። ግናኸ ነቲ መጽሓፍ ከም ዝቐደድኮ ክነግረለዩ ስለዚ እንታይ ኣትወኒ ከመውት እንተደለየ እውን ሓንቲ ቃላይ ሙልቕኔ እናበለት ስቕ ምባል ሓርየት። ቶም ነቲ ቀለም ከይተፈለጦ ኣብ ልዕሊ መጽሓፍ ባዕሉ ዝኸዓወ ኮይኑ ስለዝተሰምዖ መቕጻዕቱ ተቐቢሉ ናብ ሰፈሩ ተመሊሱ ኮፍ በለ። ሓደ ሰዓት ኣቢሉ ሓለፈ። መምህር ዶቢንስ ሰደቓ ከፊቱ ነታ መጽሓፍ ኣብኡ ኸላ ሒዙ ምውፃእ ወይ ምግዳፍ ኣየናይ ይሓይሽ ከም ዝኾነ ክምድብ ይሓስብ ነበረ። ዝበዝሑ ተምሃሮ ጥምት እናበሉ እንታይ ይገብር ከም ዘሎ ከይዓጀቦም ኮፍ ኢሎም ከለዉ ክልተ ተምሃሮ ግና ነቲ ምንቅስቓስ ናይ መምህር ሓደ ብሓደ ቀው ኢሎም ይጥምቱ ነበሩ። መምህር ዶቢንስ ነታ መጽሓፍ ኣብ ኣጻብዑ ሒዙ ሓንሳብ ሕስብ ኣቢሉ ንባቡ ክጅምር ኣጣጢሖ ኮፍ በለ። ቶም ንቤኪ ስርቕ ኣቢሉ ጠመታ። ገጻ ምስ ረኣያ ተሸቢራ ከም ዝነበረ ስለ ዘስተውዓለ ኩሉ እቲ ዝነበሮ ጽልኢ ረስዖ። ቶሎ በል ገለ ግበር። ነታ መጽሓፍ መንጢልዋ እናጐየየ ብማዕጾ ነጢሩ ክወፅእ ደኾን ይቐሎ ግናኸ ተጠራጠረ። ዝኣክል ግዜ ክረክብ ኣይከኣለን። ቀድሚ ከምኡ ምግባሩ እቲ መምህር ነታ መጽሓፍ ከፈታ። ጽኒሒሉ ናብ ተምሃሮ ገጹ ክጥምት ጀመረ። ኣጠማምቱ ኣዝዩ ብርቱዕ ስለ ዝነበረ ድማ እቲ ዓገብ ዘይነበሮ ተምሃራይ ከይተረፈውን ከንቀጥቅጥ ጀመረ። ንገለ ደቓይቃት ዝኣክል ኣብታ ክፍሊ ብርቱዕ ጸጥታ ኾነ። መን እዩ ነዚ መጽሓፍ ዝቐደደ? ድምፂ ዝበሃል ነገር ምንም ኣይስማዕን ነበረ። መርፍእ ወዲቓ እውን ክትስማዕ ምኽኣለት ነይራ። ገለ ካብ ገጾም እንተረኸቦ ኢሉ እቲ መምህር በብሓደ ገጾም እናረኣየ ይዘውር ነበረ። ቢንያም ሮጀርስ ነዚ መጽሓፍ እዚ ንስኻ ዶ ኢኻ ቀዲድካዮ? ከም ዘይገበረ ምስ ነገረ ሓንሳብ ጽኒሕ ኢሉ ዮሴፍ ሃርፐርከ ንስኻ ዶ ኢኻ? ንሱ እውን ኣይቀደደን። ቶም እቲ መምህር ንኹሎም ቶም ኣወዳት ሓቲቱ ናብ ተናዋልድ ክሰግር ምስ ረኣዮ ዓቕሉ ጸበቦ። ኣሚ ሎረንስ ርእሳ ነቕኒቓ ከም ዘይገበረት ገለጸት። ግሬሲ ሚለርከ ንሳ እውን ርእሳ ነቕነቐት። እምበኣር ሱዛን ሃርፐር ኢኺ እዚኣ ኣይነበረትን። ብድሕሪኣ ቤኪ ሳቸር ነበረት። ቶም ተስፋ ስለ ዝቖረፀን እቲ ኩነታት ፈሊጥዎ ስለ ዝነበረን ካብ ርእሱ ክሳብ እግሩ የንቀጥቅጥ ነበረ። ርብቃ ሳቸር። ቶም ናብ ኣቆሊሕ እንተበለ ብፍርህ ዝኣክል ገጻ ጻዕዲ ረኣያ። ንስኽ ዶ ኢኺ? ናባይ ዳኣ ረኣይ ንስኽ ዶ ኢኺ ነዚ መጽሓፍ እዚ ቀዲድክዮ ዘለኺ? ቶም ኣብ ሓንጎሉ ብቕጽበት ሓደ ሓሳብ መጾ። ብድድ ኢሉ ከዓ ኣነ ቀዲደዮ ኢሉ ጨደረ። ኩሎም እቶም ተምሃሮ ብዕሽነቶም እናተገረሙ ናብኡ ገጾም ይጥምቱ ነበሩ። ክግረፍ ኢሉ ናብቲ መምህር ክቐርብ ከሎ ናይ ቤኪ ምድናቕን ምስጋናን ምምላኽን ካብ ዒንታ ክንጸባረቕ ከሎ ስለ ዝረአየ ብሓጎስ ዝኣክል ኣሽሓት ሓለንግታት እንተዝግረፍ እውን ኣይምተሰምዖን ነይሩ። ነቲ ቅድሚ ሕጂ መምህር ዶቢንስ ገሪፍዎ ዘይፈልጥ ኣገራርፋ እውን ብዘይገለ ቃንዛ ተቐበሎ። ብድሕሪዚ ቤኪ ነቶም ኩሉ ነገር ስለ ዘዘንተወትሉ ንኣልፍሬድ ተምፕል ከመይ ገይሩ ሕንኡ ከም ዝፈድን እናሓሰበ ናብ ዓራቱ ኸደ። ግናኸ እቲ ሕነ ክፈድየልካ ምጽባይ እውን ቀልጢፉ በነነ። ነቲ ቤኪ ቶም ከመይ ዝበልካ ዓብ ሰቢኻ ዝበለቶ ጥዑም ቃል ጥራሕ እናዘከረ ንኹሉ ረሲዑ ብሓጎስ ደቀሰ። ምዕራፍ 19 መዓልቲ ብልጫ። ናይ ክረምቲ ዕረፍቲ እናቐረበ ይኸይድ ነበረ። እቲ መምህር ከም ቀደሙ እኳ ኣዝዩ ተሃራራማይን ተነበረ። መታን እታ መዓልቲ ብልጫ ዝበለጸት ክትኮነሉ ካብቲ ዝነበሮ መሊሱ ኸፍአ። እታ በትሩ ምንም ማዕሪፍ ኣይትፈልጥን። መቕጻዕቱ እውን ኣዝዩ መሪር ነበረ። መታን ነቲ በራሕ ርእሱ ከየርኢ ኢሉ እኳ ማንም ፀጉሪ ገይሩ ዝኸይድ እንተነበረ ዕድሚኡ ኣዝዩ ዓቢ ስለ ዝነበረ ፈጺሙ ኣይደክምን ነበረ። እታ ዓባይ መዓልቲ እናተቓረበት ብዝኸደት ንእሽቶ ዓገብ እውን ትኹን ከይተቐጽዐት ክትሓልፍ ደስ ኣይብሎን ነበረ። በዚ ምኽንያት እዚ እቶም ንኣሽቱ ቆልዑ ከይተረፉ ቀትሪ ከንቀጥቅጡ ለይቲ ድማ ሕነኦም ከመይ ገይሮም ከም ዝፈድዩ
كحسبو يوعلون يحضرون نبرو دحر بزح محساب حدا خعوتهم زخل النجر زرخبو خوين تسمعهم اتمامر ابتقى حدا اسمات دكوانات الصحف السب ايو زغمت زنبره حدا تمهراي قربيتو سلزنبره نزن مقبار كحقزهم لمنوا نتمامهر زصلقو سلزنبره خا قلطيفو نتحسابهم ارغو بعلت بيتو نمامر دوبنس نقرب وان نعدا بصيحا خم اتملس تفليطو سلزنبره ابتنسا زيبل وان نزخ قبرو خمز خلو فلطو ممهر دوبنس قلب على كركب كله من اداكوا معلت معدال بلج اخون كله مست ابز حبيلو يست نبره اتو غوربيتو از زفلط سلز نبره ات ممهر دقيس خلو نت التوهبو مزنت كفصم كم زخل غزي مس اخلخه اتنسيو بغزي ابت اخيبا كركب كم زخل نغرام اتا كم نويح غزي زصبي وازنبورو غزي اخلت ساعات شمونت نايمشت اتا بيت تمرتي ببزح مبرحت تاتبريها بعمبابات تسليما نبرت اتمامهر نتا خرسو اب حدا برخ زبل بوتا اقميتو نت سلدا بدحريو غيرو كوف بلا ازيو تحغيسو نبره اب قدميو اتوم عبيت عدن ولد تمهارون كوفيلوم نبرو اب صقامو نتوم بتا مشتتيا موسواس اكالات كريو زلووم تمهارو اتدالو برخ زبل بوتا نبره اتسترف وغن نايتا كفل بيت تمرتغنا بتوم زترفو تمهارو مليء نبره اتبعل بموسواس اكالات جمره حدا نشتو تمهاراي حدا خماي زمن اسو قلعه اب قدم حزب تنسيو كزارب كله يغرمكم يخون ان بله نت ببزح تغادلو زتمهارو زربا كم حنت مكينا خوينو يزارب نبره حدا نجر اتبلاشوا مكينا كمسل ان انقطقته يزارب نبره حنت غصا بحفرت زمل اقوال تنسيا مريم حنتن اشتعيت نبرتا الى زانتا مسودات كل سب اصبيقو سلازطقعلا ان حفرتن ان تحغوستن كوف بلت توم سوير بدفرت نقدميت قريبو بزي عرفتي نتي نصانت وي موت خاوني زبل استمرو انترتيرو سغا كيبله كدغمو صنيحو بهندبت طفيو ططو بله اتمامر اتو كيروس لازطمتوخا مليسو هلم بلو نتخبلو زغبو كرخبو انت تغادله موخان سلازا ابيو ناب سفرو تمليسو كوف كبل تجدده قالي اتوم بزي مستو علكتاقعلو جميروم نبرو غناخه زسعبوم ايرخبون حدا ودي ابطقات زندد زنبره ودب دويلو نبره زبلن كال ازي صبو زخونه زانتاتن ببحدس عبه مرمرا ناي نبابن اصحفان تغبره تمهارو ناي لاتين بمولاتهم صبو نغرات اسمعوا اتخاب كله زبلص نايتا مشت بتناوال استدالو ناي غزا رئسن فطراتات منباب تجمره ببترتا نفس وكف نقدميت ناقربت حيلا نتبت صبو ጨርቅ ተአሲሩ ዝነበረ ወረቀት ክባብ ቢላ ሒዛ بصبو دهاين ببزح ጥንቃን ነጥብታት ከይተርፍ እንሐለወትን ተንብብ ነበረት ቀዳማይ ብልጫ በትጸልይም ዝዓይና ጸልይም ዝጸጉር ርእሳ ናይ ሓዘን ድምጽ ዝነበራ ጎርዞ ተወስደ اتناታ رأي زبل فترة اتأزيز بلص فترة نايتا مشت ስለዝነበረ እቲ خنتيባ ናይታ ዓዲ ነቲ ብልጭ ኣምስሓባ ከምኡ ዝኣመሰለ ጽቡቕ ኣዘራርባ ምንም ሰሚዑ ከም ዘይፈልጥ ምስቲ ናይቶም ዓበይቲ ዓዲ ዝዛረብዎ ጽቡቕ ዘረባታት ውን ዝማዕራረ ምዃኑ እናገለጸ ኣዕዚዙን ኣዳ ብድሕርዚ እቲ መምህር ኩርሱ ድፍ ኣቢሉ ሕቁኡ ነቲ ህዝቢ ሂቡ ነቶም ተምሃሮ ሕቶታት ጂኦግራፍ ንምሃብ ኣብ ሰሌዳ ስእሊ ናይ ኣሜሪካ ሰኣለ ኢዱ ፈጥፈጥ ዝብሎ ስለዝነበረ ግና ብስርዓት ገይሩ ክስእል ኣይከኣለን እቲ መምህር ደኣ ዘይሰምዖም ኮይኑ እምበር እቶም ኣብታ ክፍሊ ዝነበሩ ሰባት ቀሲሎም ይስሕቁ ነበሩ ነቲ ጌጋ ዝነበረ እናኣረመ ገሊኡ ሕንጻጻት እናጥፈ ሓዲስ ሕንጻጽ እናሓንጸጸ ነታ ስእሊ ከጸብቕ ይጋደል ነበረ እቶም ሰባት ግና ብኡ ኣይኮኑን ዝስሕቁ ዝነበሩ ካልእ ዘስሕቕ ነገር ነይርዎ ስለዚ እቲ ስሓቕ እናበረትዐ ኸደ ኣብ ልዕሊ ርእሱ ልክዕ ሓንቲ ናብቲ ኣብ ላዕሊ ዝርከብ መኽዘን እትእቱ ማዕጾ ነበረት ባኡ ሓንቲ ኩሉ ኣካላታ ብገመድ ተጠቕሊላ ዝነበረት ድሙ ተንጠልጢላ ነበረት መታን ድምጻ ከይስማዕ ኣፋን መንከሳን ብጨርቂ ተኣሲሩ ነበረ ንታሕቲ ቀሲላ ክትወርድ ከላ ንላዕሊ ገጻ ተገልቢጣ ብጽፍራ ኣብቲ ገመድ አንጠልጠለት መሊሳ ነዚላ ወዲቓ ኣጽፋራ ዘርጊሓ ኣብ ኣየር ፈንጥራዕ ክትብል ትርአ ነበረት እታ ድሙ ገለ 15 ሴንቲሜትር ካብቲ መምህር ልዒላ ነበረት እናተሓተት ብዝኸደትን በተን ፈንጥራዕ ዝብላ ዝነበረ ኣእዳዋ ጌራ ነቲ ንርእሱ ኣጎልቢቡ ዝነበረ ማንም ጸጉሪ ብጽፍራ ቦጋ ቢላ ወሰደቶ ሓንሳብ ንዓኡ ሒዛ ጠልጠል ክትብል ጸኒሓኻ ተሰሒባ ናብ ውሽጢ መኽዘን ኣተወት እዚ ምስኮነ እቲ ወዲ እቲ ጸሓፋ ኣስማት ድኳናት ነታ ርእሲ እቲ መምህር ብወርቃዊ ሕብሪ ለኺዋ ስለዝጸንሐ ከም ነጸብራቕ ብርሃን ካብ ርእሲ እቲ መምህር ከተንጸባርቕ ትርአ ነበረት
بز خمزي اتبعال اموداتو خيبصحه اقوارصه اتوم تمهاروخا نايت ملو عمت زرخبو زنبرو چنقي بز خمزي حنقم فديو معرف عسرا فردي بوتر جزي عرفت تمرت مس أخله توم كمتي زتمنيو زنبره بحاجوس كحلفو سلازي كأله مخنياتو طفقا مرئيت زرئيو سركس عب تعد مسيوم مرئيتهم وديهم مسكدو توم قلعو نايتهم سركس بأرقوتي عجعرق غيرهم سريحهم نابت سركس نمئتاو نعودات سلسة مرافق نعوال الدماء كلتا مرافق أخفلو دحر سلسة معالتي إز سركس زونا قارزة ببعينتو قبجاتات نعودات نعوالدن تقبره جناخه شحكوا اتجبجاتات ازيو صبقن زحغوسن انت نبره اتوم زكافلو زنبرو ازيوم حيدت سلازنبرو ملو حغوساي نبرن بيكي ساچر مسدرا نوصا خيدا سلازنبرت نهيوت زحغوس نغرات قديل نبره توم نقرب اوان حميمو نبره مس حاوي كزاوريلو بت منقد خيد كلو جيم هوليس دانيا خوينو نتا بتوم قلعو زقومت بيت فردي كمرح صنحه نصو حانت دمون حانت عف سلازقتلت بتزغبرتو عقب يفردا نبره بتا سامنتتيا اب تعدي حدا عبي فردي ني حدا قتال سب سلازنبره كلها تعدي بزعبا زقتال زيات زارب زنبرت توم نهاك تصويعو نبين وسيدو تزاربو نعو سلز تزاربو اتا بمحلا تلوغي ما زنبرت ملحسو زسلسل خوين تسمعو اورا نهاك مزاربي اغنا نت مستير ناي كلتيوم هاكاوطيو كيكون نمفلات ازنبره هاك بزعبات انفلت انا قردون سب نغير كيخا عنيت نفلتا طفي اتكادو اتا نفلت امبري ها انتي لد اخنغر كنت افدو قال خلاف الف كزفتنا سب دور خيبكا حدكو بزعبو تزاربن سب يبلين ززاربن سب تزركبون منم ايم نغركو من نيره كم زنا بلو خغعز خلو مدر خمسي صلغلك كبل كلو كم لمادوم نابت تقابيت مأسر تبصيحم ايدوم بتحاصر حصينا حليفهم نبوتر تنباخون كربيتن هابو بوتر كا نسخاتكم ازيكم حياوتيكم زدلين كله تمصولي ان حنساب نخلهم قلع عالم فلومم اعريلهم كال زدليوم نغرات احبرلهم عساتات ابي كم زركبو احبرلهم مسقاتهم اتصاوت نيرس حج ጭንቅ ምስር خبني كلهم طليمومني توم هاكنغنا من ما يرسعونن انابلكي كل غزي زمسغنكم حجي ناي موساي ملكت سلام بلوني مسخاتكم دايدكم سديدكم سلام بلوني ناتي عب سلو زخونه بزح حصور زخحلف يكلني ناتكم غنا نيشتو سلو زخونه خحلف يخلي ناشتون دخماتن ااداو كواخ نسن نعيسي بزح عب غبري غيرنا لين كابون لعل خغبرا لي كم زدلياون امني ان بلم سمسغنم بتسق إلهم نتمستير محزم جنا كم زتقلمو خوينو سلا تسمعهم ازيم فرهو ازن حسبه توم نغزو غوه ملي خده ملو ليتي زبهر حلم حلم حدره كابتا فردي تجمرت لا معالت حيزو بزي مقراص انا بيت فردي يخيد نبره ابتا خليت معالت فردي ريدسكين جوز هابو مسكرنت حق زمسل سلازنبره كلها تعدي فرد نايتوم نبارو انتي كم زنبره نمفلاطو اشغرومن بتا مشتتي توم اب دغس لزمسي بمسكوت صليو اتي دقسه ازيو زچنا سلازنبره دقاس كي وسدو نويح صنحه نصبحيت نكو اتازي عباي معالت سلازنبرت كلها تعدي نا بيت فرد غصا تغعز نبرت دحر نويح تصبيت اتوم نبارو اتيوم ابس سفرهم كوف بلو اتغصو تلويطون ازي فريهم زنبره مسكيناي بوترون اتيو ابتي اتن تقديسن زطمته ازنبره عينتي بقليل مغدي كريو زخلا بوتا تقمطه اتخفات زملو غص ريدسكين جون نتي حزب كخولي كالن ام وداتا ات فرادن ات بوليسن اتو اتوم طبقاتات كم عملهم حشخشخ كبلو ورقت كاب حدا سفر نابت حدا خالق كحلف يرق نبره از نگرات زن كالق كموز امسله زدونغ نگراتن سلاسترخبه اتناي مصباي غزي ازيو زنو حقوين تسمعم حدا مسكر مستصوعه قريبو بتا اتسباي التقتل العلت بوثر انجيو ابتو وحازي ايدو تحصيبو اناغوي خيد كله كم زرعيو مسكره ات اخبار حقي نت مسكر حتيتو بزبقعه نت طبقه نز مسكر زدوخ تحتو تدليخه يلو حتتو ات طبقه ناي بوتر كا زحتو نغري بلين يلو ملشه مليسو حدا خالق مسكر قريبو كمي غيرو نتخرى ابطقا اتي التقتل سباي كم زرخبه ازنتو نسو مستزاربه ات اخبار حقي نت طبقه حجخ زحتت دلك بلو يبلين سالساي مسكر قريبو اتا ابو زنبرت كارا بوتر كل غزي حيزوا يخيد كم زنبره مسكره اخبار حق نطبقه زحتت دلك يلو حتتو
اتطبق ناي بوتر نت مسكر كمزي حتى مسملشه قص نايتهم سمعتي ناي مرباش ملكت كر جمره إذا طبق ازي قرب كي تخلاخل نهيوت حليفو كهبا دخون دليو زبل حسابون حزم نفس وكف مسكر ان قربه بتا كترسع زي تكال نكو زتفصم خناتات اسفيح من ابريهم كزنتو خلو اتطبق ناي بوتر قدوم كي رخبه حنت حتوكا خي حتته سقيلو يسمع نبره عمو دأتا اتي أخبار حقي بزوم بمحلا زمسكرو سبات كنردو خمز خالنا بزيت ارتقرا ازي بجكانس تفتسأما قتلت زي بجكا بز تخسيس زلو أسور بخالق كم زي تفتسأما كنستوعل كيلنا أنا بلا مستزاربة بوتر بقوهز أكل أسكور قرى نتابيت فردون نايقوهي هدأت ملأ دحرزي اتتابقا تنسيو كابت فراداي فقاد لمينو كبور قويتاي عم جمرتا معالت نايت فردي إذا تأثير الزلو سبعي نزقت لتزي سخيرو خلو خمز فتساما قليتنا نبرنا قناخة اتزبلنا حق سلزي نبرا اززبلنا فروس كمز خونه نقلس علنا النابلة نابت صحافة يقصقط أميتو توم سوير زبهال قولعة صوعلنا إلو حتتا سم نايتوم مستسمع كلهم عبتا بيت فردز نبور سبات ترنقون تقرمون توم مستتصوع بفرهز أكل فتفت النابلة تنسيو عبتناي مسكر بوتا أتوا حق خزارب دمه أم حلوة توم سوير بعسرتو شوعة سنة فرق ليتي أبيلو خون كله أبينا بركة توم نتزفره قصر ديسكينجو مسرعي ملحسو تلوغي ما ترفت توم هزبي انتاي كمز ملش كسمعو سلزدليو اتا بيت فردي فتسيما هادي أنا برت دهاي قنا كسمعو يكالون صنيحيلو اتودي تبعت كسمعو جمرمو أزي عاو سلزيبلا قربات سبات رح كسمعو خالو أما قبر نيرة أجو خايت فرح عاويل كار أتزارب أبي خزبلك أما قبر ريدسكين جو زم السمع ناي مشكع للسحاق سحاقة عبتقى مقابر ناي هورس ويليامز دونيركا هو نيرة عاويل كار أتزارب كابو خندي زأكر رحيق كان بركة كابز حج أنا نسخو من ترحيق نيوزل لنا بوتا زي رحق تحابي إخادو ويسكي تحابي أخاخا أبو زنبركة تحابي إبا أبي تحابي إخانا بركة بدحرت مقابر زركب أقرب ريدسكين جو حج قرب فرخ سمع جمرة انتاي حيسكا خابوز خدكا توم مزراب حفرو انتاي كم زبل دمات أفو عاو موبل أجوغا انتاي حيسكا خابوز خدكا حانتي موت دمو قلياتهم سمعت كسح قصلز جمرو اتفراداي سقبلهم اتا دمو نمسكرنات كتقمنا تغلع بل حج خي فرحكا كل تزقبر كياو نقر كم عزراربا خاجر كازنت ولنا قالي تقرف عجوخا قدم توم بفرز أكل مزراب سأنا لحرقنا إنا تبع كدمو نتزرع وزبل نقرات حنت خي قدف أن ترتيرو بغليل مقدي عزنتو توم عبوزنا بور سمعتي عفهم كفيتهم بمقداس نتزفره زانتو تسقني لهم يسمعون برو اتحكيم نتعنج ايتا العلو نو بوتر مسحرمو بوتر سلز ودقه ريدسكين جو زليلو نتخرى العلو بتقيلو ويودق على إذا السمع ناب حانت مسكوت قصو الزليلو نتهم كحزو زهك أنو سبات تحيسو هادي مخده إذا نتهم عبرئسة الزنابورو الشم سم وسخلو اتهم أرقو تخف كروه اتهم نعشتو دما كقنقلو جمرو اتا غازيت أنا يتعدي نخلو اتي توم زبالو زرزيرا أو تياتو سلزنبرت شمو بعب فيدلات أبتا غازيتا تزحيفو نبرت قناخة من مكوا معالتي توم كبيرون كوريعن زوعلن تنبرة ليتس كبهر ريحدر نبرة كل جزي عب حلمو ريدسكين جو بتنزفرها أعين تجيرو زت أمتو سلز نبرة صحي عرب مسبلت كاب جزء كوتس أي دفرن نبرة توم كرمتا معالت فردي نتفراداي كل زخون نجر أزنتيلو سلز نبرة مسكين حكون مستوم كم زنبرة انت رأى تفليتو قاليو كمتي نتوم زرخبو نعوون كم زرخبو ان حسبه بفرهي ينقطقط نبرة توم بحلنو تدفيو نتمحلا سلز تقلمه هاك نسب مؤمن كنتو خم زخونه ترده معالتي نتحاغوس ناي بوتر نذكره توم يحغوس نبرة ليت جنا انت هيله تزارب كنا بله يتعس نبرة واغا مويا توهبه ريدسكين جو تدليه قناخة كرخبو زخالة سبسي من ما يترخبن جيزي ان حلفة بزخده نايتوم فرهي كابقو ان رحاق خده
ንእስነት ቶም ሶዌር ደራሲ ማርክ ትዌይን ትርጉም ፍቓዱ ገብረስላሴ ምዕራፍ 21 ምድላይ ወርቂ ሓንሳብ ኣብ ዕድሚው ሓደ ቆልዓ ገሊኦም ሰባት ክሕባእ ኢሎም ቀቢሮም ዝኸዱ ኣዋርቕ ኩዒቱ ከውፅእ ዝሓስበሉ ግዜ ኣሎ ከም ዝበለ ሓሳብ ኣብቶም መፀ መታን ንብጮቱ ከካፍል ንጆ ሃርፐር እንተደለዮ ሰኣኖ ቤን ሮጀርስ ዓሳ ክገፍፍ ከደ ሃክፊን እቲ ደም ዝለመደ ኢዱ ጥራሕ ኣብ መንገዱ ተጓንፎ ንዓኡ ንበይኑ ወሲዱ ኸ ብዛዕባ ዝሓሰቦ ነገር ኣካፈሎ ሃክ ኣበይ ከድና ኢና ንኹዕቶ ኢሉ ሓተተ ቶም ከኣ ኣብ ዝረኸብናዮ ቦታ ኸድና ዘይንኹዕት ኢሉ መለሸሎ ኣብ ዝኾነ ቦታ ዶ ይዝርከብ እንታይ ኣብ ኩሉ ቦታ ደኣ ኣብ ኩሉ ዝርከብ ዶ መሲልካ ክሓብዎ ከለዉ ኣብቲ ዘይርከብ ዝብልዎ ቦታ እዮም ዝሓብዎ ሓንሳብ ኣብ ሰብ ዘይቅመጠን ደሴታት ሓንሳብ ኣብ ዝኣረገ ዘንቢል ገይሮም ኣብ ጨንፈርኒ ሓደ ዝነቐፀን ዝበኽቦኸን ኦም እሞ ፍርቂ ለይቲ ክኸውን ከሎ ጽላሎት ዝወድቆ ዝበዝሕ ግዜ ግና ኣብ ምድሪ ቤት ናይ መናፍስቲ ኣለዎ ተባሂሉ ዝጥርጠር ኣባይቲ እዮም ዝሓብዎ እንታወት እዮም ዝሓብዎ ሰረቕትን በርመን መሲልካ መምህራን ተመሊሶም ዶ ኣይወስድዎን እዮም ተመሊሶም ክወስድዎም ዝሓሰቡ እቲ ዘቐመጡሉ ቦታ ይጠፍኦም ወይ ቀድሚ ንዓኡ ምውሳዶም ይሞቱ ዝኾነ ይኹን ምኽንያት ኣብኡ ንነዊሕ ግዜ ይጸንሕ እሞ ኣብኡ ድማ ይምርት ኣብ መወዳእታ ሓደ ሰብ ሓንቲ ኣረጊት ብጫ ዝሕብራ ነቲ ምልክት ከመይ ጌርካ ከም እትረኽቦ እትሕብር ኩሉ በብዓይነቱ ምልክታት ስለ እተገብረ ንምፍላጡ ሓደ ሰሙን ኣቢሉ ዝውድእ ሓበሬታ ዘለዎ ወረቐት ይረክብ እሞ እዛ ወረቐት እዚኣ ኣላትኒ ዶ ኢኻ ትብል ዘለኻቶም የብለይን እታ ወረቐት ዘይብልካ ደኣ ነቲ ሓበሬታ ከመይ ጌርካ ክትረኽቦ ኢኻ ትሓስብ ዘለኻ ኣነ ሓበሬታ ዘድልየኒ ሰብ ኣይኮንኩን ኣብ ትሕቲ እንዳ መናፍስቲ ወይ ኣብ ሓንቲ ደሴት ወይ ኣብ ትሕቲ ሓንቲ ዝነቐፀት ኦም ከም ዝቐብርዎ ፈልጥ እየ ስለዚ ዝነቐፀ ኣእዋም ብኣማይት ዝቑፀር ኣለዋ እምበር ኣብ ትሕቲ ኩለንተን ዝነቐፀ ኣእዋም ይርከብ እዩ ከመይ ዝበሉኻ ኢኻ ከመይ ኢሉ ክርከብ ከመይ ጌርካ ዳእታ ዘለዋ ኦም ተለልያ ንኹለንና ኹዓትካ ግዲ ከምኡ ጌርናስ ሙሉእ ክረምቲ እኳ ይኣኽለናን እንታይ እሞ ኣለዎ ኣቕራሽ ዝመልአት ዕትሮ እንተትረክብ ኣይመሕጎሰትካን ዶ ወይ ድማ ሓንቲ ኣረጊት ፍልሖ ዝበልዕዋ ዘንቢል ሉል መሊኣ እንተትጸንሐካ ኸ እንታይ ምበልካ ሃክ እዚ ምስ ሰምዐ ኣዒንቱ በርሀ ዋዕ ሓቅኻ እንተኾንካ ካብኡ ዝበልጽ ደሉ እዩ 100 ቅርሺ ጥራሕ ደኣ እርከብ እምበር ሉልካ ንዓኻ ኾንካ ከም ድላይካ ኣነ ግና ካብ ሉል ዝበልጽ ነገር ካልእ ኣይደለን ንሓንቲ ካብአን እኮ ብ20 ቅርሺ ኢኻ እትገዝኣ ካብኡ ንታሕቲ ዝዋጉ የልቦን ርኢኻ ዶ ኣይትፈልጥን ኢኻ ሃክ እንድዒ ዝረኣኹ ይመስለንን ኣየወ ኩሎም ነገስታት ሉል ዝመልአት ከረፂት ብዙሕ እዩ ዘለዎም ነገስታት ዝበሃሉ ኸ እንታወት እዮም ከም ዘይትፈልጦም እተረጋገፀ ነገር እዩ ኣብ ኤውሮጳ እንተትኸይድ ግና ብዙሓት ነገስታት ምረኣኻ ነርካ እንታይ ብዙሓት ህዝቢ ኣይኮነን ከመይ ኢሎም ህዝቢ ክኾኑ ኣብ ብዙሕ ሃገራት ዝገዝኡ ማለት እየ በላይ ትኾሪ በየናይ ክንጅምሮ ኢኻ ትደሊ በታ ኣብ ጥቓታ ዝቆመት ገዛ ተባሂላ እትስመ ውሕጅ ትሪኣ ዘለኻ ዝነቐፀ ጨናፍር ዘለዋ ኦም እንተጀመርና እንታይ ይመስለካ ሕራይ በኣ ንጀምር ሓደ ዝመረተ መኹዓትን ሓደ መጋሕፈልን ሒዞም ነቲ 5 ኪሎ ሜትር ኣቢሉ ዝምርሓቑ መንገዲ ጀመርዎ ኣዝዮም ርሂፆምን ምስ ትንፋስ ስኢኖምን ስለ ዝነበሩ ኣብኡ ምስ በፅሑ ኣብ ትሕቲ ጽላል ናይታ ኦም ረፋዕ በሉ ብድሕሪኡ ንፍርቂ ሰዓት ዝኣክል ሰርሑን ረሃፆን ገለ ግን ኣይረኸቡን መሊሶም ንፍርቂ ሰዓት ዝኸውን ፃዓሩ ገና ኣብቲ ዝደለይዎ ዕላማ ከይበፅሑን ተረፉ ካብዚ ዝዓሞቕ ገይሮም ዶዮም ዝቐብርዎቶም ንሓንሳብ እወ ዝበዝሕ ግዜ ግና ኣዓሚቖም ኣይቀብርዎን እዮም ምናልባት እዚ ቦታ እዚ ዘለዎ ቦታ ኣይኮነን ሓደ ካልእ ቦታ ሪኦም ኣብኡ ክኹዕቱ ጀመሩ እቲ ስራሕ ቁሩብ ዛሕተለ ግና ኸየቋረፀን ሃክ ኣብ ታሒዝዋ ዝነበረ መጋሕፈል ተመርኪሱ ነቲ ኣብ ግንባሩ ዝነበረ ረሃፅ ብእጅጉኡ ገይሩ እናደረዘ ሕጂ እውን ተጋጊና ኢና ንኹዕት ዘለና መስለንቶም በለ ዝገርም ሃክ ዝብሎ እኳ ጠፊእኒ ሕጂ ተዘኪርኒ ከመይ ዝበልና ደናቑሪና ቀድም ጽላሎት ናይ ዛኦም ፍርቂ ለይቲ ምስ ኮነ ኣበይ ከም ዝበፅሕ ትርኢ ሽዑ ልክዕ ኣብኣ ትኹዕት ከመይ ዝበሉ ኸኻ እዚ ኩሉ ኹዕት ውዒልና ንኾንቱ ሕጂ ኸኣ መሊስና ብለይቲ ክንመፅእ ማለት ካዶ እዩ ነዚ ኩሉ መንገዲ ደኣ መን ክመፆ እዩ በል ሎም ምሸት መፅአ ኛው ኢለ ክፅዋዓካ እቶም ቆልዑ በታ ዝበልዋ ግዜ ኣብታ ቦታ ነበሩ ክሳዕ ፍርቂ ለይቲ ዝኸውን ነታ ጽላሎት ክርዩ ኮፍ ኢሎም ይጽበዩ ነበሩ ኣዝዩ ጽምዋ ስለ ዝነበረ ንሓድሕዶም ምዝራብ ኣፍሮም ብግምት ፍርቂ ለይቲ ይኸውን እዩ ኢሎም ከኣ ተንሲኦም ኣብታ ጽላሎት ወዲቓትላ ዝነበረት ቦታ ምልክት ገይሮም ወርቂ ክረኽቡ ተስፋ እናገበሩ ክኹዕቱ ጀመሩ እቲ ጉድጓድ እናዓመቐ ብዝኸደ ገለ ትርር ዝበለ ነገር ክሓርሙ ከለዉ ረኺብናዮ እናበሉ ልቦም ብሓጎስ ይሃርም ነበረ እምኒ ወይ ሱር ምዃኑ ምስ ፈለጡ ግና ልቦም ብጓሂ ይመልእ ነበረ ሕጂ እውን ተጋጊና ኣሎና ሃክ
سقيلنا انت خعتنا تقوم يبلون كملنا نجاجة لك عبت تسألالوس زنبرت تابوتاينا حنسيسنا زخعتنا وحقها قدا نت ساعات بقمة سلزغدنا من البات أقدمنا ويعد حيرنا سلزملكتنا وتجاجنا لنا هاك نت مجحفل دربيو ازي نازبلناكا اتساعات لكعو كاب زين فلت كابو زخف ساعبين كنا متسينا كن كوعت كلنا بدحري جلزة فره نجران تقلتيلو زنبره خويني يسمع النبره ندحري تقصي قولي كيبل دما من البات قلياتهم بقدمه كيهلومو ندحري تقولي بزبل كل جزء زليلهم كيغوبطوني يفره نبركو ابز خابز مصحيزه فصيمو دس አይበለና አነውን ከምስብሎ ዘለኻ ተሰሚዕኒ ነታ አዋርቕ ከቀብሩ ከለው መታን ክሕልዎ ኢሎም ሓደ ሞት ሰብ ቀቢሮም ልዮም ዝኸዱ ሓቂ ኸዶይኻ ሓቀየ ከም ኢሎም ከዘንቱ ሰምዕ ነይረ ቶም ኣነ ኣብ ሞታት ዘለዎ ቦታ ክርከብ አይደለኒ ንሞታት እንተ ተንኪፍና ኣብ መዓት ክንኣትይና ኣነውን ንሞታት ክትንክፍ ሲደልኒ ሓቅ ኣብዚ ክንኩዕት ከለና ሓደ ርእሱ ኣውፃእ ኣቢሉ ገለንተ ዝብለና እንታይ እንበልካ ከም ይትበልቶም كابوس يدحنا دا سمعنا انتخونك نزبوتها زقريفنا أبكال بوتها نفتن توم حنساب دويل حسبه نابتن دا منافس تنخيد أو يوزر كبلا ان دا منافس دا معسي في التون نخوينتم كام موتات دا نساتهم دو يكفون موتات يزاربون بر كم منافستي كير أخا يوم كاللغا بهندبت متيوم أبزبان كخوينهم نابخان نرأيو أسنانو ما يحرقون يوم أنا خمز بلخوناتات يفرهني أنا ترح زيكونكو كل سبيز فره حق خاك قنا انتي زفرها لك منافستي ليت يوم الزور بجزية معالتي كون كعت انتخيدنا زفره يبلنان زموصنا مسيلك بالحراي انت اللي خايص نابتن دا منافست تنخيد قن معات كيمت أنا يزفره زلخو زخونه خوينو نفتن بز اوان زي كابت انباخور جمرو اما اكلت ورحي دميقا اتبر حلوز نبرت سنجرو اتات امواز ملا حات اوراز عنو مدايا يبوا بسعر التقدنة موت تكاز تبلاشوه مرسين مساخوتا التسبابرة حد وغن ناينا حساز فرسة اندا منافستي ترأى نبرت اتهم قولعو متان كاب كمزي از امسلت نمر ايا اتفهم فن سفر كرحكو نعا نتساقام قديفوموا ارحقهم من قدوم كاتسالو معراف عسران كلتن ابتان دا منافستي فرق معالت أبيلو خون كله متى نتحابي أم وزخدو أقعد كوس ديلهم اتهم قلعو نبتزن قصتهم كدو توم انتي معالتي لومي توم حسب أبيلو اتا معالت مسرخبا سنبيدو ناي معالت دا انتي حسيب اللي الكاني فتسي مع عرب خمز خونه رسعيو أنا هون رسعيو نيره حج حسب انتبالكو عرب مخانو كذكر كيله ويقود منم تتنقعكها أي تتنقعني عرب مخانو انتزفلت دا انتي لنزنا قرز محسبكو حدا معاد خوردنا معاد ترحيلك ايناي معاتك اثن كالوت معالتات عدل زلون معالتات يخونا عربقنا كابنا يكونتن فالس لزقبرو نتحاسيبو موز نبرو مدلايا قاريصوم روبين هود كتصاوتو ملوء دحر قطر حلفوا قدام دحر قطري كم بحدش نابتا زنقصتهم كيدوم مساريهم اوصيهم تسكيمهم منقدهم قصلو ابتا اندا منافس مسبصحو ازيو صميو سلازنبره نمئتاو سلازفرهم طنينهم كاتوي كالون صنحيلهم جنا سلاحيلهم وشتاتيهم حنت مسحان حوز نبره مساخوتان مساللان التسبابره بدورونا زملت ارغيت كفل رخبو متان كال دمصن تسمعو قلطيفون كهدمو حشخشخ نابلو يزاربو نبرو قرب مسكوللو كدفرو سلازجمرو مخلاتا غزا بتبعت غورغوروا نت مساريحيهم اب حاله خرناع تخيلهم غديفومو اب لعلي انتي كم زلو نمرأي اب تلعلواي دربي انت حخورو نسون عينين تبلاشين صنحم وريدهم مقعاتهم كجمرو كحسبو خلو توم قاسيلو كبل جمره هاك بفرهز اكل قصو تلوته هاك انتي سمعك يلوخا قاسيلو حتتو سمع خدو وي ونهدم سقبل كاب زلخه معي كيتبل بت مع صبيلهم يم زمص زلو اتوم بفره مليኦም ዝነበሩ ቆልዑ ከም ዚሎም ኣብቲ ብዕንጨይቲ እተገብረ ምድሪ ቤት በጢሎም በትጩራ ናይ ተዓጻው እናርኣዩ ይጽበዩ ነበሩ እቶም ናብቲ ገዛ ዝኣትዉ ዝነበሩ ሰባት ክልተ ነበሩ ስለዚ ነብስ ወከፍ ቆልዓ እቲ ዓባስን ጸማምን ወዲ ስጳኛ በዚ ቁርብ እዋን ኣብ ከተማ ተራኢሎም ዘውሩ ይሉ ዝነበሩ እምበር ሓቂ እዩ እቲ ሓደ ብርግጽ ንሱ እዩ እቲ ሓደ ግና ምንም ርእዮ ይፈልጥን እናበለ ብውሽጢ ልቡ ይሓስብ ነበረ እቲ ዘይፈልጥዎ ካልእ ዕሩቕን ገጹ ባህ ዘየብልን ሰብኣይ ሕሹኽሹኽ እናበለ ይዛረብ ነበረ እቲ ወዲ ስጳኛ ግና ሓደ ኣዝዩ ገዚፍን ወለል ዝብልን ካቦት ገይሩ እቲ ሸያብ ጭሕሙ ኣዝዩ ነዊሑ እቲ ሸያብ ጸጉር ርእሱ ከዓ ካብቲ ገዚፍ ባርኔጦ ጠልጠሊሉ ወፂኡ ጸሊም መረጽን ዓይኒ ገይሩ ይርአ ነበረ ኣብቲ ምድሪ ቤት ኮፍ ምስ በሉ እቲ ዘይፈልጥዎ ካልእ ዘረቡ ቀጸለ ነዚ ነገር እዚ ኣጸቢቐ ሓሲበሉ እየ ክኸውን ዘይክእል ነገር እዩ ኣብ ድንገት ከውድቐና ዝኽእል እዩ እንታይ ድንገቱ
እናበለ እትጸማመን ዓባስን ስጳኛው ክዛረብ ምስ ጀመረ እቶም ቆልዑ ደሃይ ረድስኪንጆ ምዃኑ ከለልይዎ ስለዝኽኣሉ ካብ ብርቱዕ ፍርህት ተላዕለ ልቦም ክሳብ ዝጠፍኦም እናምፈጥፈጡ ኣበርቲዖም የተንፍሱ ነበሩ። ክንደይ ትፈሪኻ እናበለ ረድስኪንጆ ዘረቡ ቀጸለ። ብግዜ መዓልቲ ኣብዚ ቦታ እዚ ምምጻእ ጌጋ እዩ። ዝኾነ ይኹን ሰብ ኣብዚ ዝርኤና ክጥርጥረና ክእል እዩ። ምዃን ሓቅኻ ግናኸ ካብዚ ዝሓይሽ ቦታ ክንረክባ ይንኽእል ኢና። ካብዚ ቦታ እዚ ፈጺመ ክርሕቕ ብዙሕ ግዜ ሓቂነ ግናኸ ምዞም ርጉማት ቆልዑ ከመይ ጌርካ ይከኣል? ትማሊ ክግዕዝ ኢለን ተመጻኹ ምሉእ መዓልቲ ኣብ ኣመጺኦም ክትጻወቱ ውዒሎም እናበለ እቲ ዘይፈልጥዎ ካልእ መለሸ። እቶም ርጉማት ቆልዑ ፍርሂ ኣብ ልዕሊ ፍርህ ተወሰኾም። ክልተኦም እቶም ሰብኡት ምግቢ ውፅኦም ብዘይ ዘረባ ክበልዑ ጀመሩ። ኣብ መንጎኡ ረድስኪንጆ ከምዚ ንግበር፣ ንስኻ ናብታ ኣብ ጥቓ ትርባ ትርከብ ቤት ከኺድ ክሳብ ሓዲኡ ዘፍልጠካ ኣብኡ ኾንካ ተጸበየኒ። ኣነ ናብታ ከተማ ኸይደ ኣጸቢቐ ክስልያየ እቲ ንስኻ ሕጂ ድንገታዊ ትብሎ ዘለኻ ድማ ብቐሊል መንገዲ ከም እንገብሮ ክሓስበሉ እየ። ድላይና ምስ ፈጸምና ኸዓ ሓቢርና ንቴክሳስ ክንከይድ ኢና ኢሉ ተዛረበ። እዚ ሓሳብ እዚ ዘሐጉስ ኮይኑ ተረኽበ። ክልተኦም ሰብኡት ከም ባህቑ ስለ ዝጀመሩ ኸዓ ረድስኪንጆ ዓይነይ እኳ ቋሕ ምባል ኣብኒ ምሕላው ግድኸ ይመስለኒ ኢሉ ተኾርሚዩ ኣብቲ ምድሪ ቤት ደቀሰ እሞ ብኡ ንብኡ ኸዓ ድቃስ ወሰዶ። እቲ ሓላዋይ እውን ርእሱ ኣድነነ እሞ ንዑ እውን ድቃስ ጠለሞ። ወዮም ቆልዑ ናይ ምስጋና ነዊሕ ትንፋስ ኣስተንፈሱ። ቶም ድማ ሰላሒሉ ሕጂ ያኽነ ምንጠላ ንኽእል ግዜ ቀልጥፍ ንኺድ በሎ። ቶም ንሃክ ክስሕቦ ተጋደለ። ሃክ ግና ምዒ ምባል ኣበ ኣብ መወዳእታ ቶም ቀሲሉ ተንሲኡ ቀዳመይቲ ስጉምቲ እርግጽ ምሰበለ ወዮ ኣረጊት ምድሪ ቤት ኣበርቲዑ ዓቓቕ በሎ እሞ ብፍርህ ዝኣክል ብቕጽበት ኣብታ ዝነበራ ቦታ በጢሉ መኺኹ ተረፈ። መሊሱ ክትንስእ እውን ኣይፈተነን። ፀሓይ ክትዓርብ ምስ ጀመረት ረድስኪንጆ ተበራቢሩ ኮፍ በለ እሞ ኣብ ዙርኡ ቆሊሕ ምልሒሉ ነቲ ብጫዩ ነዲሑ በራበሮ። ኣይ ሓላዋይ ክንደይ ከትነፍዕ እናበለኸ ኣላገጸሎ። እንታይ እሞ ኮይና ዝኾነዮ ነገር እኮ ይብልናን። በል ሕጅስ ግዜ ምፍልላይና ኣኺሉ ይዓርከኒ። ነቲ ተሪፍና ዘሎ ገንዘብ እንታይ እንተገበርናዮ ሓይሽ መስለካ ኢሉ ረድስኪንጆ ሓተተ። እንታይ እሞ ክብለካየ ከም ቀደምና ኣብዚ ሓዲግናዮ ዘይንኸይድ ቅድሚ ንደቡብ ገጽና ምጓዓዝና ስቕኢልና ሒዝናዮ እንተኸብለልና ጥቕሚ የብሉን። 650 ቅርሺ ባጤራ ተሰኪምካ ክትከይድ ቀሊል ኣይኮነን። ሓቅኻ ግናኸ ቅድሚ ነዚ ነገር እዚ ኣብ ጽቡቕ መዓላ ምውዓለይ ብዙሕ ግዜ ይወስደልና ይኸውን። ምናልባት ድንገት ይጓነፈና ይኸውን። ሰፈር እውን ኣይጸበቐን ዘሎ ምቕባሩ ይሓይሽ ኣያ ምኽሪ እናበለት ብጫይ ረድስኪንጆ ናብቲ መስሓን ሓዊ ገጹ ኸይዱ ሓደ ዓብ ጸፊሕ እምኒ ገለቢጡ ሓንቲ ሳንጣ ኣውፅእ። ገለ 20-30 ዝኸውን ቅርሺ ንዓኡ ብዝወሰደ ክንድኡ ዝኣክል ከዓ ነቲ ብብርኩ ተንበርኪኹ ኣብ ሓደ ኹርናዕ ብኻራ ገይሩ ዝኹዕት ዝነበረ ረድስኪንጆ ሃቦ። እቶም ቆልዑ እዚ ምስ ረኣዩ ኩሉ ዝነበሮም ፍርህ ረሲዖም ኩሉ ዝኸውን ዝነበረ ነገራት ክዕዘቡ ሓጎስ ተሰምዖም። ኣዒንቶም ከፊቶም ኩሉ ዝግበር ነገር ይዕዘቡ ነበሩ። ወይ ዕድል ካብቲ ዝሓስብዎ ዝነበሩ ነገራት እቲ ዝዓበየ ዕድል ክረኽቡ ከኣሉ። እቲ ዝደልይዎ ዝነበሩ መዝገብ ኣብዚ ብዘይሽግርን ብዘይ ብዙሕ ምኹዓትን ተደርዲሩ ክጸንሖም ከኣለ። ወዮ ድቓላ ክኹዕት ከሎ ብኻሩ ገለ ነገር ተንከፈ። እዋእ እናበለ ድማ ከድህ ጀመረ። እንታይ ኮንካ እንተበሎ ሳንዱቕ ዝመስል ነገር ዝተንከፍኩ ኮይኑ ተሰሚዕኒ። ንዓስካ ሓግዘኒ ክንሪኦ ወይ ግደፎ ገለ ኣፍረኽ ይበሉ መስለኒ እናበለ ኢዱ ኣብ ውሽጢ ኣእትዩ ገለ ነገር ስሒቡ ውፅእ። ወይ ዕድል ገንዘብ በረኺበ ተዓዊትና። ክልቲኦም ነቲ ገንዘብ ኣብ ኢዶም ገይሮም ምስ ረኣይዎ ብወርቂ እተሰርሐ ገንዘብ ከም ዝኾነ ክፈልጡ ከኣሉ። እቶም ቆልዑ እውን ከምቶም ብትሕቲኦም ዝነበሩ ሰብኡት ይድነቑን ይሕገሱን ነበሩ። እቲ ዘይፈልጥዎ ካልእ ኣብቲ ኹርናዕ እቲ ሓንቲ ኣረጊትን መራትን ዝኾነት ምኹዓቲት ትርአ ነይረ እናበለ ጎዩ ነቲ ናይቶም ቆልዑ ምኹዓትን መጋሕፈልን ኣምፀ። ረድስኪንጆ ነታ ምኹዓቲት ኣልዕል ኣቢሉ ተጸዊጉ ረኣያ። ርእሱ ነቕነቕ ኣቢሉ ንበይኑ ገለል ተዛሪቡ ክሰርሓላ ጀመረ። እታ ሳንዱቕ እውን ካብቲ ተቐቢራቶ ዝነበረት ቦታ ቀልጢፋ ወፀት። ረድስኪንጆ ኣብዚ በሽሓት ዝቝጸራ ኣቕራሽ ዘለና ዓርከኒ ኢሉ ነቲ ዓርኩ ተዛረቦ። እቲ ዘይፈልጥዎ ካልእ ከዓ ሓደ ክረምቲ እቲ ኣዝዩ ውሩይ ሙረል ዝበሃል ሽፍታ ኣብዚ ቦታ እዚ ይመላለስ ከም ዝነበረ ሰሚዐ ነይረ። ምናልባት እዚ ገንዘብ እዚ ንሱ ዝገደፎ ገንዘብ እዩ ዝኸውን። ብሓቂ ዕድለኛታት ኢና። በል ሕጅስ እዚ ካብ ረኸብና ነቲ ሓሲብናዮ ዝነበርና ነገር ንግደፎ በሎ። እቲ ድቓላ በዚ መልሲ ዝተቖጥዐ ክፉእ ክገብር ከም ዝደለየ ድማ ኣብ ገጹ ይርአ ነበረ። ንስኻ ጸቢቕካ ይትፈልጠኒ ኢኻ። ዕላማይ ሕነ ንምፍዳይ ዳ እምበር ንምስራቕ ኣይኮነን ዝነበረ። ስለዚ ነዚ መታን ክፍጽም ሓገዝካ የድልየኒ እዩ። ሓገዝ እንተደሊኻስ ሕግዘካ። ነዚ እሞ እንታይ ንግበሮ? መሊስና ዶ ክንቀብሮ ኢና? ሕራይ ነቕበሮ። ወዮም ቆልዑ ኣዝዮም ተሓጐሱ። ኣይፋል መሊሶም እቶም ቆልዑ ጉሃዩ። ረስዕዮ ጸኒሐ። ነዛ ምኹዓቲት ምስ ሃብካኒ ኣብኣ ሓድሽ ተዃዓተ ሓመድ ሒዛ ዝጸንሓትኒ ኮይኑ ተሰሚዕኒ ነይሩ
እቶም ቆልዓው መሊሶም ብፍርህን ፈጥፈጠው ኣብዚ መቑዓትን መጋሕፈልን እንታይ ደልዩ መፅዩ ባዕሉ ከመይ ገይሩ ክመፅእ ይኽእል ገለ ዳሃይዶ ሰሚዕኻ ነርካ ወይስ ገለ ሰብ ዶ ሪኢኻ ነርካ እንታይ ኣተወና መታን ንኻልኦት ክኸውን ዶ ኣብዚ ቀቢርናዮ ክንከይድ ምንም ዘይከውን ነገር እዩ ናብቲ ዝነበርክዎ ሰፈሪና እንወስዶ ናብኡ ምውሳድ ዶ ይሓይሽ ናበይ ማለትካ ኢኻ ናብ ቁፅሪ 1 የለን ናብ ቁፅሪ 2 ደኣ ቁፅሪ 1 እሙን ኣይኮነን ስለዚ ኣብቲ ትሕቲ መስቀል ዘሎ ቦታ ኢና እንወስዶ ጽቡቕ ኣረ ዕድል ጌርና እናጸልመተ ይኸይድ ኣሎ እቲ ድቓላ መታን ሰብ ከይርእይዎ ኢሉ ሰብ ከም ዘይረኣይዎ ክረጋግጽ ካብቲ ሓደ መስኮት ናብቲ ሓደ መስኮት እናኸደ ኣማዕደወ መን ደኣኾን ነዚ መሳርያታት ዝምፅይዎ ኢሉ ድማ ሓተተ እቶም ቆልዓው እዚ ምስ ሰምዑ ኣብ ዘለውዎ መኺኾም ተረፉ ረድስኪንጆ ካሩ ኣብ ኢዱ ሒዙ እንታይ ከም ዝገብር መታን ክሓስብ ደው ኢሉ ንላዕሊ ክዲብ ናብቲ መሳልል ገጹ ኣቕኒዑ ገልጠም እናበለ ክዲብ ጀመረ ክልቲኦም ቆልዓው ብርቱዕ ረስኒ ከም ዝሓዞም የንፈጥፍጡ ነበሩ ብዕድል ረድስኪንጆ ዱብ ኢሉ ምስቲ መሳልል ዕንጨይቲ ተደሪቡ ኣብ ምድሪ ወደቐ እናተራገመ ክትንስእ ከሎ እቲ ብጫዩ በል እንታይ ገደሰካ ኣብኡ እንተለዉ ግደፎም ኣብኡ ይሕደሩ ግዳ ንዓይ ከም ዝመስለኒ እቶም ነዚ መሳርያታት ዝሓዲጎም ከይዶም ዘለዉ ሰባት ንዓና ምስ ረኣዩ ሰይጣን ወይ መንፈስ ዝረኣዩ መሲልዎም በሪሮም ከይዶም ሕጂ እውን ይበሩ ከም ዘለዉ ዝተረጋገፀ ነገር እናበለ ኣረጋገጸሉ ረድስኪንጆ ንቑርብ እዋን ዝኸውን ንበይኑ ተዛሪቡ ምስ ወድአ ነታ ብዙሕ ወርቂ ዝነበራ ሳንዱቕ ተሰኪምዋ ካብታ ገዛ ሰላሕ ኢሎም ወፂኦም በቲ ዝነበረት ጽልግልግታ ተሰኒዮም ከዓ ናብቲ ርባ ገጾም ተጓዕዙ ቶምን ሃክን ጌና እኳ እቲ ፍርሂ ኣዝዩ ኣድኪምዎም እንተነበረ በቲ ዝረኣይዎ ነገራት ሓይሊ ስለ ዝወረሶም ብተስፋ ካብቲ ዝነበርዎ ተንሱ ንረድስኪንጆን ነቲ ብጫዩን ክስዕብዎም ኢሎም ፈጺሞም ኣይሓሰብዎን ካብቲ ዝነበርዎ ላዕለዋይ ቦታ ብዘይ ጉድኣት ንታሕቲ ስለ ዝወረዱ ጥራሕ ኣዝዮም ተሓጐሱ ንገዝኦም ክምለሱ ከለዉ ፈጺሞም ኣይተዛረቡን ነቲ መሳርያታት ኣብኡ ሓዲጎምዎ ብምኻዶም ሕማቕ ዕድል ስለ ዘምፅኣሎም ብስንፍንኦም ኣዝዮም የስቆርቁሩ ነበሩ ከምኡ እንተዘይገብሩ ረድስኪንጆ ከይተጠራጠረ ነቲ በራውርን ኣዋርቕን ኣብኡ ገዲፍዎ ምኽደ ነይሩ ዝኾነ ኮይኑ እቲ ስጳኛዊ ንኸተማ ኣትዩ ነቲ ዝበሎ ሕነፈ ድዩ ናብታ ኣየነይቲ ምዃና ዘይፈለጥዋ ቁፅሪ 2 ክምለስ ከሎ ደድሕሪኡ ስዒቦም ነታ ሰፈር ክረኽቡ ሓሳቦም ቆረፁ ምዕራፍ 23 ገንዘብ ድለ ቶም በታ ለይቲ እቲኣ ሓደ ዘባህረሮ ሕልሚ ሓለመ ንጽባሒት ንግሆም ዝተበራበረ ኣብ ዓራቱ በጢሉ ብዛዕባ ዝኾነ ነገር ክሓስብ ከሎ ሓቂ ምዃኑ ወይስ ሓሶት ምርድኡ ሰኣነ ስለዚ ንኹሉ እቲ ዝረኣዮ ነገር ሕልሚ ከም ዝነበረ ገይሩ ሓሰቦ መታን ኣጸቢቑ ክረጋግጽ ግና ቀልጢፉ ቆሪሱ ንሃክ ክደልዮ ኸደ ሃክ ኣብ ደንደስ ናይ ሓንቲ ጃልባ ኮፍ ኢሉ ብጓህ ተኪዙ ጸንሖ ሰላም ሃክ ሰላም ቶም ንቑርብ እዋን እንታይ ከም ዝብሉ ጠፍኦም ስማዕ እስከቶም ነቲ መሳርያና ኣብኡ ገዲፍናዮ እንተዘይንኸይድ እኮ ሕጂ ሃብቲምና መሃለና ነርና ዕድልና ጽቡቕ ኣይኮነን እምበኣር ሓሊመ ኣይኮንኩን እንታይ ሕልሙ ደኣ ለይቲ ደኣ እቲ ርጉም ስጳኛዊ ክሕዘና ኢሉ ህርድክ ክብል ንሕና ድማ ካብኡ ክንሃድም ብሕልሚ ስለ ዝተረአየኒ ክብህር ሓዲረ እምበር ንሱስ ብግህዶ ኢና ርኢናዮ ኣምላኽ ደኣ የጥፋእ እዮም እምበር ክሳዕተን ገንዘብ ንረክብሲ ኣይትርገመልና ደኣ ከመይ ንዓኡ ክንረኽቦ እንተ ደኣ ኽኢልና እቲ ገንዘብ እውን ክንረኽቦ ኢና ሕጅስ ንዕኡ ክንረክብ ጥራሕ ደኣ ንጋደል ደሊና ኸበይ ክንረኽቦቶም ዝርከብ ዶ ይመስለካ ምናልባት ክንረኽቦ እንተኽኣልና ኸዓ ርኢ ምሰበልናዮ ብፍርህ ዝኣክል ኣብ ቅድሚኡ ክንወድቕ ኢና ምዃን ሓቂኻ ግዳ እንታይ ኣትወና ብጥቑ ንቐርብ ብማዕዶ ደድሕሪኡ እናሰዓብና እታ ቁፅሪ 2 ዝብልዋ ቦታ ኣበይ ከም ዝኾነት ዘይንፈልጥ ቁፅሪ 2 ዶዮም ዝበሉ ኣነ እውን ንዓ ሓሲብያ ነይረ ግዳ ብምስጢር እዮም ዝዛረቡ ዝነበሩ እንታይ ማለቶም ኮን ይኾኑ እንደዕኸ ምርድኡ እኳ ሲኢነ ቁፅሪ ናይ ሓደ ገዛ ደኣ ኸይከውን ያ ኣይመስለንን ቶም ቁፅሪ ገዛስ ክንደየናይ ከይከውን ምናልባት ቁፅሪ ገዛ እንተኾይኑ ኸዓ ኣብዛ ንእሽቶ ከተማና ክኸውን ኣይክእልን እዩ ኩሉ ገዛውቲ ቁፅሪ የብሉ ሓቂኻ እባ እንታይ ኮን ዳ ኣይኸውን ሕጂ ፈሊጥዮ ናይ ሓንቲ ክፍሊ ቁፅሪ እዩ ዝኸውን እወ ናይ ሓንቲ ኣብ መሕደራ ጋይሽ ትርከብ ክፍሊ ቁፅሪ እዩ ዝኸውን ሕጂ ደኣ ሓቂኻ ከመይ ጌርካ ሓሲብከያ ከምዚ ትብሎ ዘለኻ እንተ ደኣ ኮይኑ ኣብዛ ዓዲዚ 2 መሕደራ ጋይሽ ጥራሕን ዘለዋ ስለዚ ነታ እንደልያ ዘለና ክፍሊ ቀልጢፍና ክንረኽባ ንኽእል ኢና ቀልጢፈ በልክምለሰከ ሃክ ኣብ ዝተጸበየኒ ኢኻ ከምዚ ምስ በለ ናበይ ከም ዝኣተወ ከይተፈልጠ ቶም ህልም በለ ምስ ሃክ ብዙሕ ሰብ እናረኣዮ ክኸይድ እውን ምንም ኣይሕፈሮን ንፍርቂ ሰዓት ዝኸውን ከይተመልሰ ጸንሐ ኣብታ ሒሽ ዝበለት መሕደራ ጋይሽ ቁፅሪ 2 ካብ ነዊሕ ግዜያት ጀሚራ ክሳዕ ሕጂ ብሓደ መንእሰይ ጠበቓ ተታሒዛ ከም ዝነበረት ክፈልጥ ከኣለ ኣብታ ሓንቲ ካልእ መሕደራ ጋይሽ ግና ቁፅሪ 2 ምስጢራዊት ክፍሊ ኮይና ረኸባ ወድት ዋና መሕደራ ጋይሽ እታ ክፍሊ እቲኣ ኩሉ ሳዕ ስለ ዝተዓፅወት ብጀካ ለይቲ ናብ ኣዝኣቱ ወይ ድማ ካብ ኣዝወፅእ ሰብ ርኡ ከም ዘይፈልጥ ነገሮ
بتاز حلفت ليتي مبرهتي أبقى تولي عسل زرعي لازم استيرزي إنك كافلة اتابيت بوتا منافس تخمز غونة تقلص الله كل مسحتك أزمل سيزرخوبكو هك نعي كم زمسلني إسا أن دليا زلنا قزر خلته نسخ يكون هيك ترفنا أنون مسخلغو انتين عمو نقبره سكحسبني توم دحر نويح محساب كم زيلو ملسه بل تسني الكاسم عنك نقرأك اتدحر وي مع صنايتا قصر خلته أبتقاتها بدحرتها محدرة جايش زركب من قد يزلو سلازي نسخة زلو مفتح أكيب كمت أنا دما زلو نيحاتوني مفاتح زماتي بتقداميتي تسأل متى تلا ليتي ناب أخيرنا خنكفتخ نقادلينا حانت نقر كتذكرا زقبا أكاقنا كم اتفلت راديسكين جو متان حين أغفدي ناتي زداليو زلو سبكت سناتو ملو ليتي بختم أخزورا إذا حدر زلو سلازي بزكالك هامتان تتنك أكا ختحلو يقبا أكا بقات أمن انت داري خيو ددحر يسعب أبتا قصر خلتان تزي كيدو إذا أن دليا زلنا سفر نسا يكونت مالتي أوي كم يجير بيني ددحر يغصعب انت خون كتفرح زي ليتيو كم يجيرو خريئكا انت رأيك هون كترت رأيك هيكلني عزيز ألمات انت خوينوس افتن حراي قنا اندعي خا بلسك حراي صعبو ألمات انت خوينو هاك أنا خصعبه أمانني تخيلو كويو نابتن جنزب سخيد وحكا خاتهم ددحري خيدي كم حلال كان تدليخا أعوجقنا حجن هو زربا تسفاي تقرص هاك أنا مو من ما يقرص سلازي تومن هاكن كم تتبهالو بتاليتيا كساع ساعات تشعت تبيلو زخونه حدا نتا منقد أمعدي يرئ نبره حدا دما نتا مع صنايتا محدرا جايش يمعدو نبره حدا كابتا منقد زمس أو يزخد سباي نبرن اتسبانيا وزمسل سبكا بتا مع صنايتا محدرا جايش زاتوه ويزوصي نبرن سلازي كلتي اتوم اتصبيقوم انت اتصلميتو هاك مصيو نياويلو نتوم كصوعمو تتحيزم كيدم توم نتزمصو مفاتح ببحدنا فتنه نتا معصو كخفتخ جدل تسمامعو جناخ اتا ليتتيا ورح ازياده مقابريها سلاز نبرت هاك محلاوا قاريتو فرق ليت كون كلو ناب حنت طرحز نبرت برميل اتيو دقسه سلوسن ربعن اتوم قلعو عد لاي قبرون زخونه خوينو حموس مشت زحشت كوينا رخبوا توم نتاني حتنو غازن حدن عزخول عبي محبشان حيزو صلقه نتاغاز ابتاني حاك برميل اتيو من كم زمت كحلو جمرو حدا ساعات قد مفرق ليتي اتا محدراغايش تعصوتما كلت مبرهت تتقطفه اسبانياو يكون ويس كال سب بتا منقدتي زات ويزوت من ما يترين سلازي كله صلميتون هدي النبره شعتهم نتاغاز ابوشت تا برميل كوينو ولعو بت محبشا غيرو كويلوا مس حك كوينو ببزح طنققه نابتا محدراغايش غصو تغعزه حك متان كحلو ام منقد ترفه توم جنا حسسنا بلا بتا منقد قصله حك او كوينو بحررتا غلخ سمع يصب نبره بهندبت نصبرق برهان ترأمو توم ان شخوخه نها كراحري وحلفه هدم نفس خوص هدم كابلا مدغام كوا اي مدلين نيرو كمي حنساب ماخلو نيرو كناخه قدمتهم مدغامو حك 50 متر نساعتنا تونጨفه تصرغفه كساباب حدا صموا وغن ناي تعد زبصحو دو كيبلو خلتيኦም اتهم قلع غويو اب حنتي مصلليت اتمسل بوتام ساعتو زناب كزنب جمره توم ملهلهم سوده هاك طفي انيره قسيله خلته مفاتح كاتو تغادلكو غناخه مخفات ابيني كي تفلت ان تمسحب معصو حزن تبلكو ويو معصو بقيل تخفته كي تشغور يصنيو سلاحيله ان تنفحكم وشت مساتخو نتمحبشا القسن تبلكو شعو انتي قلطفس كنغرنتو اي تامنن انتخون غناخه نيد راديسكينجو اسر رغيص ينيره حق خدايخا ابلا كلخو ايدو زرغيحو ابو تطلعو رميل دقس صنيحني وي معات دحر كنتاي غبركا تبرابي يردو معي كايبله سخيلو نيرو مسلني محبشاي قولي بدا هدنكو أنا سبا محبشا خم تمال أخو كاي مذكركن كسعر ديسكينجو أب أزلو نتساندو كنوسدايلنا محساب كنتيو عزيزة في الريهاك مشت كاب أخو تسخلو انت دا حلينا يقنا برقص اتازوز الله جيزي خنفلتا خنكلينا دحار كم بركي بغصبت نتساندو منتقلنا خنكيدينا بلو حراي نسخان تدا منتقلكيا ختهدم تخيل كونكا أنا ليت بزي مقرات معاس كم زواتس كحلوه باية تتقراتر كوتس مسر أخيو قوي خا غزانا مصامو نياويل كتصوعني مسمع انت سانكو خا غلص صرا مسكوتي سندول ليمو انا بقصبت كمصي بل حج حك زنابا قاريص الله سلازي انا غزا خير غدفني دحر 2 ساعات كوغي مصي خي شغركا اي مصكاني غناخ بليتي غل نغر كتر انت دا اخيلكا مصي خا نياويل كتصوعني خا معراف 14 زورت حك ددحريهم صعبو اتاتهم نغو عرب خسمعا زخاله قداميتي اتحقس وره
እታ ስድራ ሳቸር እትፈራዳይ ካብ ከተማ ተመሊሶም እትብል ጽብቕት ወረ ነበረት ቤኪ ኣብ መንጎቶም ብዙሓት መማህርታት ጠጠዊላ ብዛዕባቲ ንነዊሕ ግዜ ዝደንጎየ ዙረት ንሰዲኣ ተዘራሪባ ነታ እትመጽእ መዓልቲ እቲ ዙረት ከም ዝፍጸም ከም እተሰማምዐት ምስ ነገረቶ ቶም ብሓጎስ ዝኣክል ክፍንጫሕ ደልየ ስለዚ ቅድሚ ፀሓይ ምዕራባ ናብ ኩላቶም ዕድመ ተሰደ ቶም ከም ተሓሳቡ እንተደኣ ሰሊጥዎ ሃክ መጺ በታለይትያ ናዊሉ ክጽውዖ እሞ ንጽባሒትኻ ንቤኪን ነቶም ካልኦት መዛውርቱን ነቲ ዝረኸብዎ ኣዋርቕ ኣምጺኦም ከርእይዎም ይሓስብ ነበረ ግናኸ ከምቲ ዝሓሰቦ ክኾነሉ ኣይከኣለን ንጽባሒት ንግሆ ሰዓት 10 ተዋቢሉ ክኾን ከሎ ኣብ እንዳሳቸር እትፈራዳይ ብዙሓት ሕጉሳት ቆልዑ ተኣከቡ ኩሎም ምስ ተዳለዉ ኸዓ ናብ ዙረቶም ንምኻድ ነቐሉ ነቶም ቆልዑ ዝሕልው ገለ ካብቶም መምህራን ትምህርቲ ሰንበት ምስኣቶም ክኸዱ ተመደበ እታ ዓባይ ጃልባ ነዞም ቆልዑ እዚኦም ንምጉዓዝ ተዳልያ ነበረት ስለዚ እቶም ሕጉሳት ቆልዑ መግቢ ዝመልአ ዘናቢሎም ተሰኪሞም በቲ ማእከል መንገዲ ገይሮም ክጓዓዙ ጀመሩ ኣደ ቤኪ ንጓላ ኣብ መወዳእታ ምናልባት ክሳዕ እትምለሱ ይመስየኩም ይኸውን ስለዚ ምስ ሓንቲ ኣብ ጥቓት መዕረፍ ታጃልባ እትቕመጥ ጓል እንተተሓድሪ መሓሸክ ነይሩ እናበለት ተላብያ ሰደደታ ቤኪ ኸዓ እምበኣር ምስ ሱዚ ሃርፐር ክሓድር ኢላ መለሸትላ ቶምን ቤክን እናቐልጠፉ ክኸዱ ከለዉ ቶም እንታይ እንተገበርና ይሕሸና መስለኪ ስለምንታይ ኣብ እንዳ ሃርፐር ንኸይድ ነታ ጎቦ ደይብና ኣብ እንዳ ሰበይቲ ዳግላስ ዘይንሓድር ንሳ ጥዑም ሕብስቲ ሽኮርያ ትገብር ናብ ኣብ ምኻድና ድማ ኣዝያ ክትሕጎስ እያ ኢሉ ሓዲስ ሓሳብ ኣምጻላ ቤኪ እናተጠራጠረት ኣደይክ እንታይ ክትብል በለቶ ዝኾነ ኮይኑ በቲ ሕያውነት ናይ ሰበይቲ ዳግላስን ናይቶም ልመናን ሓሳብ ቤኪ ክልወጥ ከኣለ እሞ ብዛዕባ ዝሓድሽ መደቦም ናይ ሓደ እኳ ከይነግሩ ተሰማምዑ ቶም ሓደ ነገር ረሲዑ ነበረ ሃክ ሎም ለይቲ መጺኡ እንተጸውዖ ከመይ ክገብር ይኽእል ግዳት ማል ለይቲ ዘይጸውዖ ከመይ ገይሩ ሎም ለይቲ ክጽውዖ ይኽእል ስለዚ በታ መዓልቲ እያ ብዛዕባታ ገንዘብ ዝመልአት ሳንዱቕ ፈጺሙ ከይሓሰበ ክውዕል መደበ ካብታ ከተማ 5 ኪሎ ሜትር ርሒቓ እታ ዓባይ ጃልባ ኣብ ሓደ በኣዋም እተጨፈነ ስንጭሮ ተኣስረት ኩሎም ቶም ኣብኣ ዝነበሩ ናብቲ ገምገም ወሪዶም ዓሰልዎ ድሮ በብዓይነት ጸወታታት ተዳልዩ ስለ ዝነበረ እቲ ጭውጭው ዝብል ዝነበረ ዱር ቀልጢፉ ብሰሓቕን ጭራሕ ምራሕን መቓልሕ ክመልስ ጀመረ ድሓር ኣብ ዘናቢል ዝነበረ ጽቡቕ ነገራት መዓት ወረዶ ብድሕርቲ ጽቡቕ በዓል ከዕርፉን ከዕልሉን ኢሎም ኣብ ትሕቲ እቲ ጽላላ እዋም ኮፍ በሉ ሽዑ ሓደ ርጉም ቆልዓ ናብታ በዓትቲኣ ክኸይድ ዝደልመን ኣሎ ኢሉ ጨርሐ ክኸይድ ዘይደሊ ነበረን ብዙሕ ጥምሮታት ሽምዓ ምስ ኣከቡ ኩላቶም ነታ እምባ ክድይብዋ ጀመሩ ኣፍ ናይታ በዓቲ ዳርጋ ኣብ ልዕሊ እቲ እምባይ ዝርከብ ዝነበረ እቲ ኣዝዩ ዓብዪ ማዕጾኣ ከይተዓጸወ ጸንሖም ኣብ ውሽጢ ሓንቲ ብፍጥረታ ኣዝያ ቆራሪት ዝኾነት መንደቕካ ብእምኒ ኖራ ዝቖመ ንእሽቶ ክፍሊ ነበረት እቶም ቆልዑ ሸሽምዓኦም ወሊዖም በቲ ካብ 3 ወይ 4 ሜትር ዘይገፍሕ መንገዲ ገይሮም ንታሕቲ ገጾም ክወርዱ ጀመሩ እቲ ኣዝዩ ድሙቕ ዘይኮነ መብራህቲ ናይቲ ሽምዓ እቲ ዓንኬላዊ ቅርጺ ናይቲ ናሕሲ የርኢ ነበረ ኣዝዩ ብዙሕ መሽጎራጉር ዝነበሮ በዓቲ ስለ ዝነበረ ቁሩብ ስጉምትታት ምስ ገበርካ ናብ ብዙሕ ጨናፍር ዝወስድ ሸጓሹግ ይርከብ ነበረ መወዳእቱ ኣበይ ከም ዝነበረ ክፈለጥ ዝኽእል ግና ሓደ እኳ ኣይነበረን መብዛሕትኦም ኣጓብዝ ደቂ ተዓዲ ሓደ ንእሽቶ ክፍሊ ናይታ በዓቲ ጥራሖም ዝፈልጡ ዝነበሩ ስለዚ ካብ ዝወገን እዚ ኣርሒቕካ ምኻድ ከም ጽላለ ገይሮም ይሓስብዎ ነበሩ ከምዚ ኢሉ እቶም ቆልዑ በቲ ሸጓሹግ እናተሓላለፉ ጭርጭር እናተፃወቱ ብዘይሓሰብዎ ድማ እናተረኸቡ ንገለ 1 ኪሎ ሜትር ዝርሕቀቱ ቦታ እቲ ጉዕዞ ቀጸለ ኣብ መወዳእታ ኩላቶም በብሓደ ኮብለል እናበሉ ምትንፋስ ክሳብ ዝስእኑ ብጭቃን ብነጥብታት ሽምዓን ዘሎ ኣካላቶም ተበላሽዩ ሓደ ድሕሪ ሓደ በብተርታ በቲ ዝሓለፍዎ ጽቡቕ መዓልቲ እናተሓጎሱ ካብታ በዓቲ ወፁ ድሮ ፀሓይ ዓሪባ ስለ ጸንሓቶም ከዓ ተገረሙ እታ ናይ መጸዋዕታ ቃጨል ካብ እትቃጨል ድሮ ፍርቂ ሰዓት ኣቢሉ ይኸውን ሓሊፉ ነበረ ብጀካት ዋና ናይታ ጃልባ እንተዘይኮይኑ እታ ጃልባ ነቶም ሕጉሳት ኣጋይሻ ተሰኪማ ክትጓዓዝ ከላ በቲ ዝጠፍአ ግዜ ዝተሸገረ ሰብ ሓደ እኳ ኣይነበረን እቲ መብራህትታት ናይታ ዓባይ ጃልባ ብጥቕኡ ገይሩ ክሓልፍ ከሎ ሃክ ጌና ይሕሉ ነበረ ኩሎም እቶም ቆልዑ ኣዝዮም ደኺሞም ስለ ዝነበሩ እታ መርከብ ክትሓልፍ ከላ ሃክ ገለ ድምፂ ክሰማዕ ኣይከኣለን ከመይ ቆልዑ ክደኽሙ ከለዉ ፈጺሞም ደሃዮም ኣይስምዓን እዩ እናተደባነወ ዝኸይድ ስለ ዝነበረ ኣዝዩ ጽልመት ነበረ ሰዓት 11 ምስ ኮነ ኩሉ እቲ ናይታ መሕደር ኣጋይሽ መብራህትታት ጠፍአ ሃክ ደኺሙ እኳ እንተነበረ ንነዊሕ ግዜ ገለ ክርኢ ኢሉ ተጸበየ ግናኸ ገለ ክርእስ ኣይከኣለን ስለምንታይ ክኸይዱ ዘይድቀስ ገለ ድምፂ ስለ ዝሰምዐ ብድሊሉ እናጎየ ናብታ ማዕጾ ዝወስድ መንገዲ ገጹ ኸደ ጽንሕ ኢሎም ክልተ ሰባት ብጥቑ ጉዝጉዝ ኢሎም ሓለፍዎ ሓደ ካብኦም ኣብ ጎኑ ገለ ተኸልኪሉ ዝኸይድ ዝነበረ ይመስል ነበረ እታ ሳንዱቕ እያ ትኸውን እምበኣር ነቲ ገንዘብ እዮም ዘጉዕዝዎ ዘለዉ
نتهم مصوع دو يحشو يا إزس زي كون نجاري نعو خصوع كولتهم سبات كاملت ويم منهم كأسرو ما يكرخبوني مسعبهم دا حشو بتي ناب تربا قص زوسد من قد جيرم نلعل قصهم كقعز صنيحم نصقام تطويم ناب حدا التمساقله من قد اتو دحر تقيلهم من قدهم قصيلهم نابتا ناب انبخر ديف التمرح من قد اجار تحوسو بزي اجيرم ان ديبو نتا افرق تانبا تركب بيت ناي اتو جونز حليفهم نتي بحد صرت اوام اتچفن بوتا حليفهم نقدميت قصهم توعزو كريئو كم زي كقولو سلازفلته حجي هاك تقاطقو اميسعب نبره قويا خبل صنيحو يركبهم دخون زبل سمعيت سلازي حدرخا قاسيبل نبره دويلو صنكبل كلو حدا متر ابيلو كاور حقو حدا سب مسبله نطيرو بدد بله تنفاسون بافوت وصدلت قد حبو غبره ابي كم زلون كفلت كاله ات دويلو لوز نبره بوتا حموش تسغمتي كابيت سبيت داغلاس رحيقو خمز نبره استوعله صنحيلو نتهدو دهاي نايرد سكين جوك سمع كاله ويزا رغمتي اغاي سالو وايامي مسلني ጊዜ ዘይብሉ እኮ ክነሱ ገና ክሳብ ሕጂ መብራህት ኣሎ እቲ ኣብቲ ቤተ መናፍስቲ ምስኡ ዝነበረ ብጫዩ ድማ ኣጋይሽ ኣለዎ ይመስለኒ እንታይ ሞት ሓሲብናዮ ዝነበርና ንኻልእ እዋን ዘይንገብሮ በሎ እንታይ ሕጂ ኸ ካልእ ግዜ ክፅበ ቀዳማይ ነገር ነዛ ዓዲ እዚኣ ሓዲገያ ክኸይድ እየ ዝሓስብ ዘለኹ ማኣስ ክመፅእ ኢኻ ደሊኻን ዘለኻ ዘይከውን ነገር እዩ ኣነ ገንዘብ ኣይኮንኩን ዝደል ዘለኹ ሰብኣያ ፈራዲ ከሎ ከም ሓደ ወዲ መንገዲ ገይሩ ስለ ዝገመተኒ ናብ ቤት ማእሰርቲ ከም ዝድርበ ገይርኒ ነይሩ እዚ ገይሩ ከይኣኽሎ ድማ ኣብ ማእኸል ከተማ ወሲዱ ኩሉ ህዝቢ ኣኪቡ ክሳዕ ኣካላተይ ዝምለጥ ኣግሪፍኒ ሕነይ ከይፈለኹ ከለኹ ግና ሞይቱ ፀንሐኒ ስለዚ ንሳብ ክንድኡ ነዚ ሕነዚ ክትቅበሎ እያ ኣይፈልካን ካብ ሕሰብ እንዳሓን ንዓኣስ ኣይትቕተላ ዳ ኣይትቕተላ መንገዲ ቀትለያ ኢልካይ ብሓንቲ ፅብቕቲ ሰበይቲ ጌርካ ሓነኻ ክትፈዲ ከለኻ ከም ምቕታል ዝበልፅ ካልእ መንገዲ ኣሎ እንታይ ኢልካዮ ምቕታል ሕዝ ኣቢልካ ነቲ ፅቡቕ ገፃ ብኻራ ጌርካ ጥብሕብሕ ኣቢልካ ከተበላሽዋ ከለኻ ኢኻ ናይ ሓቂ ሕነ ዝኸውን ከመይ ዝበሉ ኻይኻ እዚ ምኽርኻ ንዓኻ ግበሮ ኣብዚ ሓገዝካ የድልየኒ እዩ ናይ ምእባይ ምልክት እንተርኢኻኒ ግና ንዓኻ እውን ክቐትለካ ትሰምዓኒ ደለኻ ንዓኻ እንተቐቲለ ንዓ እውን ኣይሓድጋኒ ሽዑ ነዚ መን ከም ዝገበሮ ክፈልጥ ዝኽእል ሰብ ሓደ እኳ ኣይክርከብን እዩ በል ንቐልጥፍ እንተቐልጠፍና ይሰልጠና ሕጂ ሰብኣቡ ከለዉ ዝህውኽ እኮ የብልናን መብራህቲ ደኣ ቀደም ይጥፋልና ሃክ እዚ ምስ ሰምዐ በብቁሩብ ንድሕሪት እናተፋሕኸ ብብዙሕ ጥንቃቐ ክመልቕ ካለ ክሪእዎ ከም ዘይክእሉ ምስ ፈለጥኻ ከም ንፋስ እናተወንጨፈ ንቁልቁል ገጽ ጎየ ኣብ እንዳ ኣቶ ጆንስ ምስ በጽሕኻ ማዕጾ ክስበር ክሳዕ ዝዘለኹ ሓኩሐ ኣረእስ ናይቲ ኣረጊት ሰብኣይን ደቁን በቲ መሳኹቲ ምስ ተቐልቀላኻ በጃኹም ክፈቱን ኣቶ ጆንስ ቀልጥፉ ኣነ ሃክ ልበርፊነ ዝኾነ ኩሉ ክነግረኩም እየ መፅየ ዘለኹ እናበለ ሃክ ተዛረበ እስከ ቀልጥፉ ክፈትዎ እንታይ ኮን ኮይኒ እታ ቀዳመይቲ ዘረባ ሃክ እተዛረባ ኣነ ከምዚ ነገርኩም ዳይ ትንገሩለይ እምበር እትብል ያ ዝነበረት በጃኹም እንተ ዘይኮይኑስ ክቐትሉን እዮም እታ ሰበይቲ ዳግላስ እና ሓንሳብ ጽቡቕ ትገብረለይ ስለ ዝነበረት እዚ ነገር ዝንምንጋር ተገደድኩም እምበር ኣብዚ ነገር ዝኽኣቱስ ኣይግባእን ነይሩ ኣዝዩ ዘገድስ ነገር ዝንገር እንተ ዘይህልወስ ከምዚ ገይሩ ይተላበውን ነይሩ እናበለት ኣረጊት ሰብኣይ ኣጆኻ ንገረና ኣብዚ ዝነግረልካ ሰብ ሓደ እኳ ያልቦን በሎ ሃክ ባሃወኽ ነቲ ዝሰምዖ ዘበለ ኩሉ ኣዘንተወሎም ድሕሪ ቁሩብ ደቂቓትካ እቲ ኣረጊት ሰብኣይን ደቁን ዘድሊ ኣፅዋር ሒዞም ነቲ እንባደይቦም ሰላሒሎም ናብቲ ሓፁር ገጾም ይቐርቡ ነበሩ ሃክ ኣብ ድሕሪ ሓንቲ ዓባይ እምኒ ተሓቢኡ እንታይ ከም ዝግበር ክፈልጥ ፅን ኢሉ ይሰምዕ ነበረ ብኡንብኡ ብዙሕ ተኽስን ኣውያትን ተሰምዐ ሃክ እንታይ ከም ዝኾነ ንምፍላጥ ኣይተገደሰን ኣብ ክንዱስ ብስምባደ ዝኣክል እናተወንጨፈ ንታሕቲ ገጹ ዳ ሃደመ ምዕራፍ 25 ሃክ ተመርሚሩ ቶምን በኪን ጠፊዮም ሰንበት ንግሆ ቅድሚ ፀሓይ ምብራቓ ሃክ ኣብ እንዳ ኣቶ ጆንስ ከይዱ ምስ ኳሕኳሐ ብመስኮት መኒኻ ዝብሎ ድምፂ ምስ ሰምዐ ኣነ ሃክ ፊነ ኢሉ መለሸ ነዚ ስምዚ ለይቲ ይኹን ቀትሪ ማዕፆናን ምኽፋት ድልዋት ኢና እንቋዕ ብድሓን መፀኻ እቶ እናበሉኻ ብሓጎስ ከፈትዎ ከምዚ ዝኣመሰለ ጥዑም ቃላት እዚ ኾብላል ቆልዓዚ ካብ ዝውለድ ሰሚዕዎ ይፈልጥን ነበረ ሎሚ ግና ንመጀመርታ ጊዜኡ ነዚ ጥዑም ቃላት እዚ ክሰምዕ በቃዕ እቲ ኣረጊትን ደቁን ክዳውንቶም ተኸዲኖም ብሓጎስ ተቐበልዎ በዚ በል ኮፍ በል ዝወደይ ንፉዕ ጠሚኻ ካትህሉ ቀልጢፍና ቁርስ ከነዳልወልካ ኢና ትማሊ ዳኣ ናበይ ጠፊኻ ምሳና ተሓድር ጥራሕ እዩ መሲልና ዝነበረ እቲ ኩሉ ምስ ሰማዕኹ ብፍርህ ዝኣክል ብድሕረይ እንታይ ከም ዘሎ ከይረኣኹ 5 ኪሎ ሜትር ኣቢሉ ዝኸውን መንገዲ ብዘይ ዕረፍቲ ጎየ ወዲየ እዮ ሕጂ እኳ ዳሃይኩም ክፈልጥ ኢለ መፅየ ዘለኹ እምበር እቶም ሰይጣውንቲ እቲኣቶም ሞይቶም ፀኒሖምን እንተዝኾኑውን ክሪኦም ኣይምደፈርኩን ነይረ ዝሞቱ ፍጥረት ኣይኮኑን ሃክ ምትኳስ ተኩስና ጸልማት ስለ ዝነበረ ግና ክንቀትሎም ኣይከኣልናን ሃዲሞም ስለ ዘምለጡ ሕጂ ደድሕሪኦም መታን ክስዕብዎም ኢልና ንፖሊስ ኣመልኪትና ኣለና
ዘለልዮም ሰብ ክርከብ እንተዝካል ክንደይ ጽቡቕ ነይሩ መለለኸያም ዶ ነርካ ከመይ ደኣ ኣጸቢቐ እምበር እቲ ሓደ እቲ ጸማምን ዓባስን ስጳኛዊ ንሱ ኣብዚ ቦታ እዚ 2-3 ግዜ ዝኸውን ተመላሊሱ ነይሩ እቲ ብጫዩ ግና ዝኸፍኦ ዝመስል ዕሩቕ እቲ ዓባስን ጸማምን ስጳኛዊ ክዛረብ ርኢኻዮ በል ግድብልካ ንሳቶም እንተኾይኖም ኣጸቢቕና ንፈልጦም ኢና ሓደ መዓልቲ ኣብ ጥቓ ቤት ናይታ መበለት ጎፍ ንጎፍ ተራኺብናስ ርኢ ምሰበሉን ሃዲሞም ከይዶም ኪዱ በሉ ቐልጥፉ ኩሉ ነቲ ፖሊስ ንገርዎ ይኹም ሓበሬታ ክኾኖም ይኽእል እዩ ደቂ ጆንስ ክነግሩ ኢሎም ዝተበገሱ ሃክ ብድዲሉ ብኢዶም ሒዙ በሉ ኣነ ከም ዝነገርኩም ንኻልኦት ሰባት ኣይትንገሩሎ ኢኹም ብቻኹም እናበለሎም ሞኖ ኣጆኻ ዝወደይ ብኣናይ ትፍራሕ ንኣኻ ዝጎድእ ነገር ምንም ኣይንፍጽምን ኢና ካብ ዝጎድኣካ ዘበለ ነገር ድማ ባዕለይ ከናግፈከ ስለምንታይ ግን ኣይኻ ነዞም ሰባት እዚኣቶም ክሳዕ ክንዲ ዝትፈርሆም ዘለኻ ገለ ትፈልጠሎም ኣበርደሎካይ ዝበልካዮ ስጳኛዊ እኮ ከምቲ ንሱ ዝብሎ ጸማምን ዓባስን ኣይኮነን መን ምዃኑ ዶ ኣለሊኻዮ ንኻልእ ኣይነግርን እየ እመነኒ መን ይመስለካ ሃክ ነተን ናይ ትቕኑዕ ዝኾነ ኣረጊት ሰብኣይ ኣዒንቲ ንቑሩብ ግዜ ጥምት ኣቢሉ ናብኡ ገጹ ድንኒሉ ድሃዩ ኣትሒቱ ንሱ እስጳኛዊ ይኮነን መታን ከታሊሉ ይደኣ እምበር ንሱስ ሬድስኪን ጆይ በሎ ኣቶ ጆንስ እዚ ምስ ሰምዐ ብስምባደ ዝኣክል ካብቲ ኮፍ ኢልዎ ዝነበረ ብድድ በል ሕጅስ ኩሉ ተጋሂዱ ብዛዕባ ተኻራ ምሳዘንቲ ኻለይ እስጳኛውያን ብኸሙ ዝኣመሰለ መንገዲ ሕንኦም ከም ዘይፈድዩ ዝፈልጥ ስለ ዝነበርኩ ሓሲኻ ዝዘንቲ ኻለይ መሲልን ነይሩ ለከ ዝቐጣፊ ኸጠፋፍእ ደልዩ ክሳዕ ቁርሶም ዝውድኡ ዘረብኦም ብዘይምቁራጽ ቀጸለ ተኣረጊት ሰብኣይ ምስ ደኩ ኾይኑ ቀድሚ ምድቃሶም መብራህቲ ሒዞም ኣብ ጥቓት ሓጹር ገለ ኣሰር ናይ ደምን ተረኸቡ ኢሎም ክደልዩ ከም ዝኸዱ ግናኸ ብጀካ ሓንቲ ቁጻር ነገር እንታይ ዝሓዘት ቁጻር ኢሉ ሃክ ዘረባ ምሶም ለቐ መልሲ ክረክብ ተጸበየ ኣቶ ጆንስ በትሕትኡ ተገሪሙ ናብኡ ገጹ ቆሊሕ ኢሉ ናይ ሰረቕቲ መሳርያ ዝሓዘት ቁጻር ኢሉ መለሸሉ እዚ ኢሉ ግና ስቕ ኣይበለን ስለ ዝተጠራጠረ እንታይ ንረክብ መሲልካ ነይሩ ኢሉ ሓተቶ ሃክ ከመይ ዝበለ መልሲ ገይሩ ነቲ ዘረባ ከም ዘጠፋፍኦ ሸገሮ ሓደ ስቕ ኢሉ ዘይጠቅም መልሲ ኣብ ሓሳቡ ስለ ዝመጾ ጽቡቕ ወይ ሕማቕ ምዃኑ ንምሕሳብ ድማ ግዜ ስለ ዘይነበሮ ምናልባት ናይ ትምህርቲ ሰንበት መጽሓፍቲ ከይከውን ኢሉ ዕባራ ዝኾነ መልሲ ሃበ እቲ ኣረጊት ሰብኣይ እዚ ምስ ሰምዐ ካዕካዕ ኢሉ ሰሓቐ ምስኪን ሃክ ግና ፍሽኽ እኳ ክብል ኣይከኣለን እንታይ ደኣ ዝሓመምካ ትመስል ይጽልኣካ ደሎ እዩ ብሓቂ ብርቱዕ ድኻም ኣለካ ሓቅኻ ዕረፍትን ድቃስን እዩ ዘድልየካ ዘሎ እናበለ ተኣረጊት ሰብኣይ ንሃካ ጸናንዖ ሃክ በቲ ኣዘራርቡ ነቲ ምስጢሮም ብቐሊል መንገዲ ዘውፅኦ ኮይኑ ስለ ዝተሰምዖ በቲ ዕሽነቱ ብዙሕ ስቓይ ተሰምዖ ቁርሲ ክውዳን እቲ ማዕጾ ክኾሕኮሕን ሓደ ኾነ ሃክ በቲ ትማሊ ለይቲ ዝኾነ ነገራት ከይሓትዎ ስለ ዝፈርሀ ቀልጢፉ መሕቢኡ ደለየ ኣቶ ጆንስ ነቶም ናብኡ ዝመፁ ሰብኡትን ኣንስትን ኣብ መንጎምካ እታ መበለት ሰበይቲ ዳግላስ ዝነበረቶም ተቐቢሉ ንገዛ ከኣትዉ ዓደሞም ኩሉ እቲ በታ ዝሓለፈት ለይቲ ዝኾነ ነገራት ኣዘንቲ ምስ ወደ እታ መበለት ንሂወታ ስለ ዘድሓነ ኣዕዚዛ መስገነቶ እምበይተይ ንዓይ ተመስግና ሓደ ሰብ ሽመይ ኣይትንገሩለይ ኢሉ ደኣ ተላቢድና እምበር መጺኡ እንተዘይነግረና ኣነን ደቀይን መጺና ኣይምረዳእና ክንን ነርና እናበለ እቲ ኣረጊት ሰብኣይ ምስ ገለጸሎም እቶም መጺኦም ዝነበሩ ሰባት ስምቲ እዚ ኩሉ ጽቡቕ ዝገበረ ሰብ ካብኣቶም ብምኽዋሉ እናተገረሙ ነዚ ነገር እዚ ኣብ ከተማ ኣውረይዎ ብግዜ በዓላት ትምህርቲ ሰንበት እኳ እንተዘይነበረ ነብሲ ወከፍ ኣንጊሁ መጺኡ ብዛዕባ እቲ ኣብ እምባ ካርዲፍ ዝኾነ ዓብዪ ነገራት ይዕልል ነበረ ገና ኣሰር ናይቶም መጠፋፋእቲ ከም ዘይተረኽበውን የውርዩ ነበሩ ጸሎት ምስ ተወድአ ሰበይቲ ሳቸር እቲ ፈራዳይ ናብ ሰበይቲ ሃርፐር መጽያ ካንዶ ቤክስ ሙሉእ መዓልቲ ክድቅስ መዲብያ ደኺማ እቲ ትስእ ጥራሕ መሲል ነይሩ እናበለት ምስቲ እኩብ ህዝቢ ካብ ቤተ ክርስቲያን ትወፅእ ነበረት ቤኪ ዶ ይኹን ዝበልክን ወቤኪ ናይ ምግርራም ገጻ እናርኣያት ምሳኹም ደይ ሓደረትን እያ ከመይ ጌራ ትሓድር ደኣ ምሳና ሰይሓደረትን ሰበይቲ ሳቸር እዚ ምስ ሰምዐት ብስምባደ ዝኣክል ገጻ ተለወጠ መኺኻ ድማ ኣብቲ ኣብ ጥቓ ዝነበረ ኮፍ መበሊ ብደዋ ወደቐት ፖሊ ምስ ሓንቲ መሓዛ እናተዛረበት ክትሓልፍ ከላ ንሓንዱ ሓዲርክን ቶም እምበር ከይመፀኒ ሓዲሩ ምናልባት ምሳኻትክን ሓዲሩ ዝኸውን ብፍርህ ዝኣክል ቤተ ክርስቲያን እውን ከኣቱ ይከኣለን በለተን መሊሳ ሰበይቲ ሳቸር ካብቲ ዝነበራ ኸፋ ምስኣ ከምዚ ሓደረ ድማ ብርእሳ ጌራ ቀሲላ ኣመልከተት ሰበይቲ ሃርፐርካ ድንገት ተረኺቡ ከይከውን እናፈርሀት ምሳና እውን ሓደረን እናበለት መለሸት ፖሊ እዚ ምስ ሰምዐት ገጻ ብሽበራ መለአ ተምሃሮን መምህራንን ትምህርቲ ሰንበት በብሓደ ተሓቱ ኩላቶም ክምለሱ ከለዉ ቶም ይኹን ወይስ ቤኪ ኣብታ ዝነበርዋ ጃልባ ከም ዝነበሩን ዘይነበሩን ክዝክሩ ይከኣሉን ሓደ እኳ ኩሎም እቶም ተምሃሮ ከም ዘለውን ዘየለውን ንምፍላጥ ዝተገደሰ ሰብ ኣይነበረን
ሓደ ካብቶም መንእስያት ግዳ ብዘይ ሕሳብ ኣብቲ በዓቲ ተሪፎም ዳኣ ከይኮኑ ዝብል ሓሳብ ኣቕረበሞ ሰበይቲ ሳቸር በዚ ሰንቢዳ ዓዊላ ወደቐት ፖሊ ከዓ ክትነብዕ ጀመረት እዚ ሕማቕ ወረዚ ካብ ገዛ ናብ ገዛ ተወርየ 5 ደቂቃት ከይሓለፈ ከሎ ደወላት ቤተ ክርስቲያን ክቃጨል ተሰምዐ ኣፍራስ ኮረሻ ተሰኪሞም ተቐረቡ እቲ ዓባይ ጃልባ ካብ ሰፈራ ክትወፅእ ተኣዘዘት ድሕሪ ፍርቂ ሰዓት ኣስታት 200 ዝኾኑ ሰባት በቲ መንገድን በቲ ርባን እናኸዱ ናብቲ በዓቲ ገጾም መንገዶም ኣቕንዑ ምሉእ ድሕሪ ቀትሪ እቲ ዓዲ ሰብ ከም ዘይቀመጣ ጥራሓ ተረፈት እቶም ደቅታ ከተማ ገለ ወረ ክሰምዑ ክጽበዩ ተካለይ ተሓደሩ ምስ ወግሐ ገለ ወረ ክረኽቡ ከኣሉ ንሱ ከዓ ሽምዓ ኣብዚ ሓቢልኩም መግቢ ከዓ ዝኣክል ስረዱልና ኢኹም ዝብል ጥራሕ ነበረ እዚ ምስ ተሰምዐ ሰበይቲ ሳቸርን ፖልን ብጓህ ዝኣክል ዳርጋ ጽሉላት ኮና ፍርቂ ለይቲ ኣቢሉ ክቐርብ ከሎ ኣቶ ጆንስ ብድኻም ዝኣክል ተሰኒፉ ገዝኡ ምስ ኣተወ ሃክ ብርቱዕ ረስኒ ሒዝዎ ኣብ ዓራት ተደርቢ ጸንሖ ኩሎም ሓኪማት ናብቲ በዓቲ ኸይዶም ስለ ዝነበሩ እታ መበለት ሰበይቲ ዳግላስ መጽያ ተኣልዮ ነበረት ዝኾነ ይኹን ሰብ ክሓምም ከሎ ብሸለልታ ምርኣይ ጽቡቕ ከም ዘይኮነ እናገለጸት ሕያዋይ ምዃኑ ወይስ ክፉእ ከይፈለጠት ክሳዕ መወዳእታ ከም እትኣልዮ ተማባጽዓት ቅድሚ ፍርቂ መዓልቲ እቶም ዝቐበጹን ዝደኸሙን ደለይቲ ናብቲ ዓዲ ተመልሱ እቶም ቁሩብ ብርትዕ ዝበሉ ግና ምድላይ ቀጸሉ እቶም ዝተመልሱ ሰባት ኩሉ መሽጎራጉር ናይቲ በዓቲ ከም እተደለየ በቲ ብዙሕ መተሓላለፊ ብርሃን ይርአ ከም ዝነበረ ተኹስን ጭድርታን ይስማዕ ከም ዝነበረ ካብቲ ኩሉ ሰብ ዝኣትዎ ዝነበረ ልሙድ ቦታ ርሒቑ ብትኪ ናይ ሽምዓ እተጻሕፈ ሓሓሊፉ ቤኪ ቶም ዝብል ጽሑፋት ከም ዝረኸቡ ኣዘንተው 3 መዓልትን 3 ለይትን ሓለፈ ኩላ ተዓዲ ድማ ኣብ ተስፋ ምቑራጽ በጽሐት ንእስነት ቶም ሶዌር ደራሲ ማርክ ትዌን ትርጉም ፍቓዱ ገብረስላሴ ምዕራፍ 26 ኣብ ውሽጢ እታ በዓቲ ሕጂ ናብ ቶምን ቤክን ገጽና ንመለስ ከመይ ገይሮም ኮን ይኾኑ ነቲ ምዝዋር ዘሕለፍዎ ቀደም ምስ ብጮቶም ኮይኖም ናብዝን ናብትን እናተጻፍዑ ነቲ ኣብ ውሽጢ እታ በዓቲ ዝርከብ ኣዳራሽ ኣላዲን ግቢ ተባሂሉ ዝስመ ቦታታት ይመላለስዎ ነበሩ ጸወታ ጭርጭር ተጀሚሩ ክሳዕ ዝውዳእ ቶምን ቤክን ብዘይ ምቁራጽ ስለ ዝተጻወቱ ክሳዕ ጸቢቑ ዝምነዎም ኮኑ ስለዚ ሽምዓኦም ኣብ ኢዶም ክባቢሎም ሒዞም ነቲ ኣበኻውሕ ብትክ ሽምዓ ተጻሒፉ ዝነበረ ኣስማትን ኣድራሻታትን ዕለታትን እናንበቡ በቲ እተሓላለኸ ጥውጥዋይ መንገዲ ገይሮም ንውሽጢ ገጾም ተጓዕዙ በቲ ትክ ናይቲ ሒዞምዎ ዝነበሩ ሽምዓ ኣብቲ ኣኻውሕ ኣስማቶም እናጸሓፉ ዝኸዱ ስለ ዝነበሩ ከዓ ከይተፈለጦም ኣዝዮም ንቕድሚት ደፍኡ ኣብ መወዳእታ ናብ ሓደ ብብዝሒ ዘበናት ዝውሕዝ ዘሎ ማይ ዘለዎ ዝመስል ዘንጸባርቕ እምኒ በጽሑ ቶም ነቲ ንኣሽቶ ኣካላቱ ጭብጥ ኣቢሉ መታን ንቤክ ከብርሃላ ኢሉ ብድሕሪ እዚ ቦታ እዚ ጽግዕ ምስ በለ ሓደ ዝቆመ መሳልል ዝመስል ኣብ መንጎ ክልተ መንደቕ ተሰሪሑ ረኣየ ስለዚ ብዛዕባ እቲ ገንዘብ ጌና ዝሓስብ ስለ ዝነበረ ገለ ዘይተፈልጠ ነገር እረክብ ኸውን ዝብል ሓሳብ ብኡንብኡ ኣብ ርእሱ መጾ እዚ ክገብሩ ከለዉ መታን ክምለሱ ከለዉ መንገዲ ከይጠፍኦም ኢሎም በቲ ናይ ሽምዓ ትኪ ምልክት እናገበሩ እናተጠዋወዩ ናብቲ መዓሙቕ ናይቲ በዓቲ ኣተው ኣብ ሓደ ስፍራ ሓደ ኣዝዩ ገፊሕ ክፍሊ ዝመስል ኣብ ልዕሊኡ ከዓ ዘንጸባርቕ ዓበይቲ ጻዕዳ ኣእማን ዝነበርዎ ረኸቡ በቲ ጽባቐ ናይዚ ቦታ እዚ ምስ ተደነቑን ተሓጐሱን ጽቡቕ ዘለዉ መሲልዎም ብሓደ ካብቲ ናብዛ ክፍሊ እዚኣ ዝመርሕ ብዙሕ መንገድታት ገይሮም መንገዶም ቀጸሉ እዚ ድማ ናብ ሓንቲ ጽብቕቲ ብዘንጸባርቕ ኣልማዝ እተዛዘመት እትመስል ምንጭ ማይ መርሖም እዛ ምንጭ እዚኣ ልክዕ ኣብ ማእከል እታ በዓቲ እትርከብ ካብ ምድሪ ተላዒሎም ናብ ናሕሲ እታ በዓቲ ዝበጽሑ ኣዕኑድ ዝነበርዋ ቦታ ነበረት ነቲ ንብዙሕ ዘበናት ብዘይ ምቁራጽ ዝነጥብ ዝነበረ ማይ ብምርኣዮም እቶም ቆልዑ ኣዝዮም ይድነቑ ነበሩ ኣብቲ ናሕሲ በሸሓት ዝቝጸራ መንካዕ በብጋንታ ኮይነን ኣንጠልጢለን ይርአያ ነበራ ካብኣተን ብኣማኢት ዝቝጸራ ነቲ መብራህቲ ናይቲ ሽምዓ ምስ ረኣያ ናብዝን ናብትን ክብላን እናሓንሳብካ ናብቲ ሽምዓ ገጸን ክውንጨፋን ይርአያ ነበራ ቶም እዚ ምስ ረኣየ ንቤኪ ብኢዱ ሒዙ ቅድም ናብታ ዝነበርዋ መንገዲ ድሓር ግና በቲ ብዙሕ ካልእ መንገድታት እናተጠዋወዩ ሃደሞ ከምዚ ብምግባሮም ካብተን ከጨንቖም ዝጸንሐ መንካዕ ኣምለጡ ብድሕሪ ዝቶም መጀመርትኡን መወዳእትኡን ኣበይ ከም ዝነበረ ክፍለጥ ዘይከኣል ኣዝዩ ዓብ ቐላይ ረኣየ ስለዚ ኣጸቢቑ ክኸሎ ስለ ዝመደበ ቅድሚ ምኹላሉ ንቑሩብ ግዜ ዕረፍቲ ከም ዘድልዮ ስለ ዝፈለጠ ሓንሳብ ኮፍ ኢሉ ዕረፈ
ኮፍ ምስ በሉ ንመጀመርታ ጊዜኦም እቲ ጽምዋን ቁርን ጠልን ናይቲ ሰፈር ክስምዖም ጀመረ። ካብ ንመጽእ ክንደይ ሰዓታት ዝገበርና ይመስለካቶም? ሕጅስ እንተ ንምለስ ዶ ይመሓሸን? ሕጅስ ሓቂ ክምምላስ ሒሸና በየናይ ጌርና ኢና ኸመጺና ይዝከረካ ዶ? ኣነስ ኣበይ ከም ዘለና እኳ እዚ ክብለካ ይክእልን። እንጠፍእሲ ይመስለንን እዚ ምንካዕዚአን ከለዋ ዶ ነዚ ዘሎና መብራህቲ እንተዳ ጥፊአናልና መንገዲ ክጠፍኣና እዩ። እስኪ ካልእ መንገዲ ጌርና ክንወፅእ ንፈትን። ሓንቲ መንገዲ ሒዞም ቅድም ዝሓለፍዋ ምዃና ኣረጋጊጾም ክጓዓዙ ጀመሩ። ቅሩብ ምስ ከዱ ግና ኩሉ ሓዲስ ኮይኑ ተሰምዖም። በቲ መንካዕ ዘለዎ ቦታ ጌርና ምምላስ ሒሸናቶም በታ ዝመጸናያ ንመለስ እንተዘይኮነ ክንጠፊ ኢና። እዚ ምስ በለቶ ቶም ደው በለ። እስከ ገለ ዶ ሰሚዕኪ? ናይቲ ቦታ ጸጥታ ክሳዕ ክንድዚ ኣዝዩ ብርቱዕ ስለ ዝነበረ ከተንፍሱ ከለዉ እውን ብርቱዕ ዘተንፍሱ ዘለዉ ኮይኑ ይስምዖም ነበረ። ቶም ዓዊሉ ጸውዐ። እቲ ድሃይ ከም ሓደ ናይ ላግፂ ሰሓቕ መቓልሕ ኮይኑ እናረሓቐን እናጠፍአን በቲ ብዙሕ ዝጨናፍሩ መንገድታት ተወንጨፈ። ክንደይ የፍርህ! በጀኻቶም ከምኡ ጌርካ ይትጸውዕ። ሓቂኺ ዘፍሪ እዩ። ግናኸ ዓዊልና እንተጸዋዕና ምናልባት ክሰምዑና ይኽእሉ እዮም። ቶም መሊሱ ዓዊሉ ጸውዐ። እታ ምናልባት እትብል ቃል ካብቲ ሰሓቕ መናፍስቲ ዝጥዕም ድምፂ ኣዝያ ተፍርህ ኮይና ተረኽበት። ንሳ ተስፋ ምቕባፅ እናበርትዐ ይኸይድ ከም ዘሎ ክትገልጽ ከኣለት። ናይቲ ዝጸውዕዎ መልስን ተረኸቡ ኢሎም ጽን ኢሎም ተጸበዩ። ግናኸ ሓንቲ ድሃይ እኳ ትኹን ክሰምዑ ይከኣሉን። ቶም ንድሕሪት ምልስ ኢሉ መንገዱ ክቕጽል ዝሓሰቦ ስለ ዝጠፍኦ ሰጋ ኢሉ ደው ምስ በለ ቤኪ ክትጥርጥርን ክትፈርህን ጀመረት። ቶም እንታይ ማለትካ ኢኻ? ክንኣቱ ከለና ዶ ገለ ምልክት ኣይገበርካ ነርካ ኢኻ? ኢላ ድማ ሓተተቶ። ምግባር ትመስክር ኣነ ደንቆሮ ኣነ ሕጅስ ከዓ ፈጺሙ ህልም ኢሉ ጠፊእኒ በየን ከም ዝመጸና እኳ ይዝከረንን። ቶም እንታይና ንገብሮ? ቶም ካንዶ ጠፊእና ኢና? ካብ ዘፍርህ ቦታ ብሂወትና እንወፅእ ኣይመስለንን ወይ ኣነ ግዲ እናበለት ክሳዕ ቶም ከይትጽለሎ ዝፈርህ ኮፍ ኢላ ኣበርቲዓ ክትበክን ክትነብዕን ጀመረት። ካብቲ መሪር ብኽያታ ምስ ሃድአት መታን ፈጺማ ከይትቐብጽ ኢሉ ከም ክእለቱ ገይሩ ኣጸናንዓ። ንርእሱ ጥራሕ ክረግም ከሎ ስለ ዝሰምዓቶ ከዓ ቤኪ ንሱ ጥራሕ ዘይኮነስ ንሳ እውን ዓገበኛ ከም ዝኾነት ገለጸትሉ። ናበይ ይኸዱ ከም ዘለዉ ከይፈለጡ ናብ እግሮም ዝመርሖም ብዘይ ዕላማ ይጓዓዙ ነበሩ። ጽኒሕ ኢሉ ቶም ነታ ምስ ቤኪ ዝነበረ ሽምዓ ወሲዱ ኡፍ ኢሉ ጥፍኣ። ከምዚ ብምግባር ብዙሕ ሽምዓታት እኳ ኣብ ጅቡኡ እንተነበሮ ሽምዓ ከይውዳእ ኢሉ ከምኡ ከም ዝገበረ ክትርድኦ ከኣለት። ከምዚ ኢሎም እቶም ቆልዓው ካብ ኮፍ ኢልካ ሞት ምጽባይ ክሳዕ ደኺምካ እትወድቕ ጉዕዞኻ ምቕጻል ይሓይሽ ዝብል ሓቦ ስለ ዝሓዞም ጉዕዞኦም ብዘይ ምቁራጽ ቀጸሉ። ኣብ መወዳእታ እተን ሓይሊ ዘይብለን ኣእጋር ቤኪ ምስጓም ሰኣና። ስለዚ ኮፍ ክብሉ ስለ ዝተገደዱ ኮፍ ኢሎም ብዛዕባ ስድርኦምን ኣዕርኾምን ካብ ኩሉ ዝበለጸኻ ብዛዕባ ብርሃን ፀሓይ ኣስፊሖም ይዕልሉ ነበሩ። ክሳዕ ክንድዚ ቤኪ ብድኻም ተሰኒፋ ስለ ዝነበረትካ እናዕለሉ ከለዉ ብርቱዕ ድቃስ ወሰዳ። ንቤኪ ድቃስ ስለ ዝወሰዳ እናተሓጐሰ ቶም ኣራጢጡ ኮፍ ኢሉ ብዛዕባተን ኣውራ እትሓጐሰለን እዋናት ይዝክር ነበረ። ቤኪ ምስ ተበራበረት ኩሉ ረሲዓ ብሰሓቕ ጀመረቶ። ብኡንቡ ኣበይ ከም ዘላ ስለ ዝዘከረት ግና ሰሓቓ ገዲፋ ክትዕርምርም ጀመረት። ከመይ ኢሉ ድቃስ ዝጠለመኒ ከይተበራበርኩ ብኡ ገይረ ሞይተ እንተዝኸውን መሓሸን ነይሩ። ከምኡ ጌርካ ይትረአየንቶም ንዓኻ ይኮንኩን መሊሰ ከምኡ ዝኣመሰለ ቃል ኣይደግምን እየ። ተንሲኦም ኢድ ንኢድ ተታሒዞም ብተስፋ ምቑራጽ ኮለል ክብሉ ጀመሩ። ቶም ማይ ዘለዎ ምንጭ ምርካብ ኣድላይ ኮይኑ ስለ ዝተሰምዖ ድሕሪ ነዊሕ ግዜ መታን ድሃይ ዝነጥብ ማይ ክሰምዑ ሰላሕ ኢሎም ክጓዓዙ ንቤኪ ኣማኸራ። ከምቲ ዝደለይዎ ምስ ረኸቡ ቶም ከዕርፉ መደበ። ክልቲኣቶም ኣዝዮም ደኺሞም እዮም ዝነበሩ። ምስ ናይዚ ኩሉ ግና ቤኪ ቁሩብ መገዲ ክቕጽሉ ዝሓሸ ኮይኑ ተሰምዐ። ቶም ምስማዕ ስለ ዝኣበያ ግና ገረማ። ስለዚ ገለ ከይተዛረቡ ንቁሩብ እዋን ስቕበሉ። ድሓር ግና ቤኪ ቶም ጠሜ እንታይ እየ ዝገብሮ ኢላ ዘረባ ጀመረት። ቶም ሓንቲ ዓባይ ሕብስቲ ካብ ጅቡ ውፅኡ መቂሉ እታ ፍርቃ ንቤክ ሃባ። ጠምያ ስለ ዝነበረትካ ሃርጎምጎም ኢላ በልዓታ። ቶም ግና ነታ እጃሙ ዝበልዓ ተመሲሉ ኣቐመጣ። ንመቋሰይ ዝኸውን ዝኣክል ዝሑል ማይ ነበረ። ቤኪ ግድኣ ምስ በልዐት ጉዕዞኦም ክጅምሩ ንቶም ኣዘከረቶ። ቶም ንግዚኡ ስቕ ኢሉ ጸኒሑ ድሓር ቤኪ ኣብዚ ማይ ክንረኽበሉ እንኽእል ቦታ ኮፍ ኢልና ዝመጽእ ክመጸና ምጽባይ ይሕሸና። ብዝተረፈስ ትርእዮ ከም ዘለኺ እዛ ንእሽቶ ሽምዓ እዚኣ ጥራይሓ ተሪፋትና ዘላ ኢሉ መለሸላ። ቤኪ መሊሳ በኸየት። ቶም ይህ ቤኪ
ምስ ኣኑናስ ይደልዩና ይኾኑ እምበር ምናልባት ሕጂውን ይደልዩና እዮም ዝህሉ ከመይ ደኣ እንታይ ኮይኖም ዳ ዘይደልዩና ከም ዝጠፋእና ግና መዓስ ክፈልጡ ይኽእሉ ይመስለካ ናብታ ጃልባ ምስ ተመልሱ ሽዑ ንሕና ከምዚ የሎና ግዲ ይፈልጡ ኾኑ ናብታ ጃልባ ክምለሱ ከለዉ ግና ድሮ ጸልሚቱ ነይሩ ኸውን ስለዚ ጸልማት እንተደኣ ነይሩ ከም ዘለናን ዘየሎናን ዝፈልጡ ዶ ይመስለካ እንታይ ሞ ፈሊጥ የልክኒ ዝኾነ ኮይኑ ኩላቶም ገገዝኦም ምስ ከዱ ኣዴኺ ከም ዝጠፋእ ክትፈልጥ እያ እቲ ፍርህ ዝመልኦ ገጽ ቤኪ ምስ ረኣየ ቶም ሓደ ነገር ክዝክር ከኣለ በታ ለይቲ እቲኣ ቤኪ ኣብ ካልእ ክትሓድር እያ ሓሲባ ዝነበረት ስለዚ ቅድሚ ኣዴ ቤኪ ጓላ ከም ዝጠፍአት ምፍላጣ ፍርቂ መዓልቲ ናይ ሰንበት ብኸንቱ ከም ዝሓልፍ ክርዳእ ከኣለ ሓዲስ ብርቱዕ ድሃይ ናይ ምስትንፋስ ካብ ቤኪ ክወፅእ ምስ ሰምዐ ቶም እቲ ንዕኡ ዘሳቕዮ ዝነበረ ሓሳብ ቤኪ ከም ዝተረዳኣቶ ክፈልጥ ከኣለ እቶም ምስኪኖት ቆላዑ ነታ እናመኽኸት ትውዳእ ዝነበረት ንሕስያ ዘይነበራ ሽምዓ እናተመልከቱ ኮፍ ኢሎም ይጽበዩ ነበሩ እታ እትነድዝ ዝነበረት ሓልሃልታ ላዕልን ታሕትን እናበለት ክትበርህን ክትጽልምትን ጸኒሓ ብሃንደበት ህልም ኢላ ጠፊኣ ኣብቲ ፍርሃት ዝመልኦ ድቕድቕ ጸልማት ገደፈቶም ድሕሪ ክንደይ ሰዓታት ቤኪ ተንስያ ኣብ ሕቑፍቶም ኮይና ትበኪ ከም ዝነበረት ክፈልጥ ዝኽእል ሓደ እኳ ይነበረን ቶም ሎሚ ሰንበት ወይ ሶኒ ዝኸውን ኢሉ ሓሰበ ሰዓታት እናሓለፈ ኸደ ጥሜት ነቶም ክልተ ምሩኻት ከሳቕዮም ጀመረ እታ ግደቶም ዝነበረት ሕብስቲ መሊሳ ኣብ ክልተ ተመቒላ ተበልዐት ግናኸ ኣብ ክንዲ እተጽግቦምሲ መሊሳ ጥሜት ወስኸትሎም ቶም ድሃይ ስለ ዝሰምዐ ሰሚዕክ ዶ ኢሉ ሓተታ ክልቲኦም ትንፋስ ሓቢኦም ጽምበሉ ካብ ርሑቕ ዝመጽእ ዘሎ መጸዋዕታ ዝጥዕም ዳርጋ ሙት ድምፂ ድማ ሰምዑ ቶም ቀልጢፉ መለሸሉ መሊሱ እቲ ድሃይ ካብቲ ዝነበሮ ቅርብ ኢሉ ተሰምዐ ይመጽለው ንሕናይ ቤኪ ድሒና ሓጎስ ናይዞም ምሩኻት እዚኣቶም ወሰን ኣይነበሮን ግዳ ቀልጢፎም ክስጉሙ ይከኣሉን ብዙሕ ጎዳጉዲ ስለ ዝነበረ መታ ናብኡ ኸይኣትዉ ብጥንቃቕ ክኸዱ ቀስ በሉ ግዳ ኣይጠቕሞምን ብዘይተሓስበ ቶም ሰተቲሉ ገና ምድሪ ቤቱ ከርክቦ ኣብ ዘይከኣለ ጉድጓድ ኣተወ ምናልባት 1 ሜትሮ ወይ ድማ 50 ሜትር ዝዕምቆቱ ጉድጓድ ነይሩ ዝኸውን መን ሞ ፈለጦ ክሳዕቶም ዝደልይዎም ዘለዉ ሰባት ዝመጽዎም ኣብኡ ክጸንሑ መደቡ ጽን ኢሎም እንተሰምዑ እቲ ካብ ርሑቕ ዝመጽእ ዝነበረ ጽዋዓ መመሊሱ እናረሓቕ ኸደ ኣረ ቁሩብ ጸኒሕስ ፈጺሙ ጠፈ ጭንቂ ቶም ክሳብ ዓንቀሩ ዘሕምሞ ዓዊሉ ጸውዐ ግዳ ዝሰምዖ ይረኸበን ንቤኪ ከም ዝመጽዎም ኣተስፍዋ ግናኸ ነዊሕ ግዜ ሓለፈ ሓንቲ ድሃይ ዝብልዋ ኸኣ ኣይተሰምዐትን ሓሰስ እናበሉ ናብታ ዝነበርዋ ምንጭ ማይ ተመልሱ ሰዓታት ሓለፈ መሊሶም ደቀሱ ምስ ተንስኡ ኸኣ ብድኻምን ጥሜትን ተወርሱ ቶም ሓዲስ ሓሳብ መጾ ካብ ስቒሉ ጊዜኡ ምሕላፍ ገለ መንገዲ እንተረኸበ ነቲ ብዙሕ መንገድታት ክፍትኖ መደበ ነቲ ኣብ ጅብኡ ዝነበረ ናይ ዓለም ፈለኑ ገመድ ኣውፂኡ ንሓደ ጫፍ ኣብ ሓደ ዓብ እምኒ ኣሲሩ ንቤኪ ሒዙ ነቲ ገመድ እናዘርግሐ ተፋሕኸ ድሕሪ 20 ዝኸውን ስጉምቲ እታ መገዲ ኣብ ሓደ ዓብ ጉድጓድ ወደአት ብኢዱ ገይሩ ዕንቆታን ግፍሓን ክፈልጥ ሓሰስ በለ ከም ዝኽገብር ከሎ ሓንቲ ሽምዓ ዝሓዘት ኢድ ካብ እግሪ ሓደ ኸውሒ ቀልቀል በለት ቶም ብሓጎስ ዝኣክል ምስ ጨደረ ብኡንብኡ እቲ እታ ኢድ ለጊባትሉ ዘላ ኣካላት ናይ ረዲስ ኪንጆ ጠበቕ በለ ቶም ኣብ ዘለዋ ነቐጸ ብዕድል ግና እቲ እስጳኛዊ ሃዲሙ ተጸርገፈ ቶም ንቤኪ እቲ ምጭዳሩ ዕድል ከም ዘምጻሎም እናነገረ ናብታ ዝነበርዋ ምንጭ ማይ እናተፋሕኩ ተመልሱ መቸም ጥሜትን ጭንቅን ዘይገብሮ የብሉን ድሕሪ ቁሩብ ግዜ ፍርሃቶም ክሳዕ ዝርስዑ ገበሮም እቲ ነዊሕ ድኻም ዝመልኦ ትጽቢትን ነዊሕ ድቃስን ሓዲስ መንፈስ ኣላዓለሎም እቶም ቆላዑ ብጥሜት ክሞቱ ኢሎም ተበራበሩ ቶም ሎሚ ረቡዕ ወይ ሐሙስ ወይ ድማ ዓርብ ወይ ቀዳም ምዃኑ ንምፍላጥ ኣሸገሮ ዘውጾ መገዲ ክረክብ ድማ መደበ ሕጂ ረዲስ ኪንጆ ይኹን ወይስ ካልእ ዘንቀጥቅጥ ነገራት ከዓጅቦ ይከኣለን ግናኸ ቤኪ ኣዝያ ደኺማ ስለ ዝነበረትሲ ንምትብባዓ ኣሸገሮ ጊዜ ሞታ ኣዝዩ ዝቐረበ ኮይኑ ስለ ዝተሰምዐ ቶም እንተ ደኣ ደልዩ ከከይዱ መንገዲ ክደሊ ጸጸኒሑና መጽኻ ክዕልላ ነጊራቶ ካብታ ዘላታ ቦታ ፍሕት ከይበለት ጊዜ ሞታ ክትጽበ ዝሓሸ ኮይኑ ተሰምዐ ስለዚ ነቶም ጊዜ ሞታ ምስ በጽሐ ክሳዕ ትንፋሳ እትሓልፍ ኣብ ጎና ኮይኑ ኢዳ ሒዙ ክጽበያ ተለበወቶ ቶም ከኣ ሕንቕንቕ እናበለ ነቶም ዝደልይዎም ዘለዉ ሰባት ወይ ድማ ካብቲ በዓቲ ዘውፅእ መንገዲ ቀልጢፉ ከም ዝረክብ ኣተስፊዋ ነቲ ገመድ ናይ ዓለም ፈለኑ ሒዙ ብኢድ እናተፋሕኮ ብጥሜትን ጓህን ተሰኒፉ በቲ ክወርዶም ዘለዎ ክፉእ ዕድል እናሓሰበ ምድላዩ ቀጸለ ምዕራፍ 27 ድሒኖም ሰሉስ ድሕሪ ቀትሪ መጸት እታ ቅዱስ ፒተርስበርግ እትበሃል ዓዲ ጌና ኣብ ሓዘን ነበረት
ምእንቲ እቶም ዝጠፍኡ ቆላዑ ኢሎም ኩሎም ተኣኪቦም ጸሎት ገበሩ። እቶም ዝደልይዎም ዝነበሩ ሰባት እቶም ዝጠፍኡ ቆልዑ ከም ዘይርከቡ ስለ ዘረጋገጹ ነናዋኒኖም ተመልሱ። ሰበይቲ ሳቸር ኣዝያ ሓሚማ ስለ ዝነበረት ሓሳባታ ኮብለል ይብል ነበረ። ብዙሓት ሰባት ንጓላ ክትጽውዕን ትመጻ ከም ዘለኻ ብድዲላ ጽንክ ትብልን ክትቅበላ ኢላ ኢዳ ክትዝርግሕን ስለ ዝረኣይዋ በቲ ኩነታታ ኣዝዮም ጓሃዩ። ፖሊ ሓትነቶም ብጓህ ዝኣክል ነቲ ሸያብ ርእሳ ሽበት ወስኸትሉ። ከምዚ ኢላ እታ ንእሽቶ ዓዲ ሰሉስ ምሸት ብሓዘን ኣሕለፈቶ። ፍርቂ ለይትቢሉ ክኸውን ከሎ እቲ ዓዲ ብብርቱዕ ድምፂ ደወላት መልአት። ብኡንብኡ ኸዓ እቲ መንገድታት ብተንስኡ ተንስኡ ተረኺቦም ብዝብል ፍርቃ ፍርቂ እተኸድኑ ሰባት ክመልእ ጀመረ። ገሊኣቶም ታኒካ ዝሃርሙ ገሊኣቶም ከ ታቱላ ዝነፍሑ ስለ ዝተሓወሱ ኣብ ርእሲ እቲ ዝነበረ ድምፂ ብርቱዕ ድምፂ ተፈጥረ። ኩላ ተዓዲ መታን ክትሪኦም ናብ ርባ ገጻ ክትጓዓዝ ከላ ኣብ መንገዲ ምስቶም ኣብ ሓንቲ ክፍቲ ዓረብያ ሰቂሎም ዘምጽዎም ዝነበሩ ቆልዑ ተራኸቡ እሞ ምስኦም ኮይኖም ብሓጎስ እናጨደሩ ንሓዲ ገጾም ጉዕዝኦም ኣቕንዑ። ከምዚ ዝኣመሰለ ነገር ኣብታ ንእሽቶ ዓዲት እያ ተራእዩ ዘይፈልጥ ስለ ዝነበረ ኩሎም ተንሲኦም ኩሉ ኣባይቲ በሪሁ ይርአ ነበረ። በታ ቀዳመይቲ ፍርቂ ሰዓት እቶም ደቂ ዓዲ በብሓደ ተሰሪዖም ናብ እንዳተፈራድ ሳቸር እናመጹ ነቶም ዝደሓኑ ቆልዑ ሓቂፎም እናሰዓሙ ንሰበይቲ ሳቸር ከኣ ሰላም እናበሉ ንብዓት ካብ ዒንቶም ጀረብረብ እናበለ ይሓልፉ ነበሩ። ፖሊን ሰበይቲ ሳቸርን በቲ ዝኾነ ነገር ኣዝየን ተሓጒሰን ነበራ። እዚ ወረዚ ናብቶም ኣብቲ በዓቲ ኸይዶም ዝደልዩ ዝነበሩ ሰባት ቀልጢፉ ምስ በጽሐ ዝበርትዕ ሓጎስ ከም ዝኸውን እተፈልጠ ነገር ነበረ። ቶም ኣብታ ዓረብያ በጢሉ ነቶም ብምድና ኣኸቢቦምዎ ጠጠው ኢሎም ዝነበሩ ሰባት ብዘገርም ኣዛናት ዋጌሩ ክሳዕታ ካብታ በዓቲ ዘምለጡላ እዋን ዝተጓነፎም ጭንቂ የዘንትወሎም ነበረ። ነቲ ንዓለም ፈለኑ ገመድ እናዘርግሐ ብኽልተ መንገድታት ዘውፅኣ መንገዲ ክደሊ ከም ዝሃቀነ ብሓንቲ ሳልሰይቲ መንገዲ እውን እቲ ገመድ ቁመቱ ክሳዕ ዝውዳእ ከም ዝፈተነ ክምለስ ኢሉ ክሓስብ ከሎ ከዓ ኣማዕድዩ ብርሃን መዓልቲ ዝመስል ጩራ ስለ ዝረአየ እናተፋሕኮ ናብኡ ገጹ ተጓዒዙ ርእሱ በቲ ጉድጓድ ኣውፂኡ ነቲ ዓብዪ ሚሲሲፒ ክውሕዝ ከሎ ክሪኦ ከም ዝኸኣለ ኣዘንተወሎም። ምናልባት ብእዋን ለይትን እንተዝኸውን ነታ ጩራ እቲኣ ክሪኣ ይምኽኣለን ነይሩ። ነቲ መገዲ እውን ኣይምረኸቦን ነይሩ። ናብ ቤኪ ተመሊሱ ነቲ ጽቡቕ ወረ ምስ ነገራ ንሳ ነቲ ብርሃን ምስ ረኣየት ብሓጎስ ክትፍንጫሕ ከም ዝደለየት ካብቲ በዓቲ ወፂኦም ብሓጎስ ዝኣክል ኮፍ ኢሎም ክጭድሩ ከለው ገለ ሰባት ከም ዝመጽዎም ነገሮም። እቶም ሰባት ብጀላቡ ገይሮም ምስ መጽዎም ቶም ነቲ ዝኾነ ኩሉ ኣዘንተወሎም እሞ ንሳቶም ግና ምእማን ኣበይዎ። ስለምንታይ ካብቲ ሓደ ወገን ንነጀው እቲ በዓቲ 8 ኪሎ ሜትር ይርሒቑ ዘሎ እናበሉ እውን ገለጹሎም። እቶም ሰብ ጀላቡ ሒዞምዎም ናብ ሓደ ገዛ ኸዱ። ድራር ሂቦም ምስ ጸልመተ 2-3 ሰዓት ክድቅሱ ገዲፎምዎም ብድሕሪኡ ናብ ዓዶም ኣምጽዎም። ቅድሚ ምውግሑ እቲ ፈራዳይ ሳቸርን እቶም ምስኡ ኮይኖም ዝደልዩ ዝነበሩ ሰባትን እቶም ቆልዑ ከም እተረኽቡ ተበሰሩ። እዚ ናይ 3 መዓልትን ለይትን ድኻምን ጥሜትን ካብ ቤኪን ቶምን ቀልጢፉ ክወፅእ ኣይከኣለን። ስለዚ ረቡዕን ሓሙስን ካብ ዓራት ክትንሱ ይከኣሉን። ቶም ቀዳም ኣዝዩ ደልደለ። ቤኪ ግና ክሳብ ሰንበት ካብ ገዛ ኣይወፀትን። ሽዑ እውን ነዊሕ እዋን ዝሓመመት ጸማልያ ትመስል ነበረት። ቶም ሃከም ዝሓመመ ፈለጠሞ ክበጽሖ ኸደ። እታ ሰበይቲ ዳግላስ ከኣ መታን ዘሰንብዶ ነገር ከይሰምዕ ኢላ ኣብ ጥቕኡ ኮይና ትሕልዎ ነበረት። ድሮ ብዛዕባቲ ኣብ እምባ ካርዲፍ ተፈጸመ ነገራትን ብዛዕባቲ ዕሩቕ ተደርቢዩ ኣብ ጥቓቲ እታ ጃልባ እትዕርፈሉ ቦታ ሞይቱ እተረኽበ ሰብኣይን ኣብ ገዝኡ ከሎ ኣዘንትየምሉ ነበሩ። ምናልባት እቲ ሰብኣይ ካድም ክብል ከሎ ይጥሒሉ ዝኸውን ኢሉ እውን ሓሰበ። ድሕሪ 2 ቀነ ኣቢሉ ይኸውን ቶም ንቤኪ ክበጽሕ ኢሉ ኣብ እንዳተፈራዳይ ሳቸር ምስ ከደ እቲ ፈራድን ምስኡ ዝነበሩ ኣዕሩኽቱን ንቶም ኣለፋለፍዎ። ሓደ ካብኣቶም ንቶም ከላግጸሉ ኢሉ ናብቲ በዓቲ ክምለስ ዝደሊ እንተኾይኑ ሓተቶ። ቶም ከዓ ናብኡ ንምምላስ ከም ዘፍርህ ገለጸሎም። እቲ ፈራዳይ ከዓ ከማኻ ዝበሉ ብዙሓት ከም ዘለዉ ፈልጥ እቶም ግናኸ ሓደ ምህዞም ሂዝና ኣለና። ድሕሪ ሕጂ ኣብታ በዓቲ እቲኣ ሓደ ዝጠፍእ ሰብ እኳ ኣይክርከብኒ እናበለ ተዛረቦ። ስለምንታይ ቅድሚ 2 ሰሙን ድሉላት መዓፁ ገይረ ዝበለጸ መፋትሕ ኣስሪሐ ሸጒረ እቲ መፍትሕ ምሳይ ይሕዞ ኣለኹ። ቶም ብስምባደ ዝኣክል ገጹ ላኻ መሰለ። ወይለይኸይ ረዲስኪን ጆር እንታይ ዝገብሩ ኣብ ውሽጢ እቲ በዓቲ እምበኣር ተዓጺ ተሪፉ እናበለ ኸዓ ብስምባደ ነቲ ዝነበሮ ምስጢር ኣውጾ። ምዕራፍ 28 ወርቂ ተረኺቡ። ድሕሪ ቁሩብ ደቂቓት እዚ ወረዚ ናብ ኩሉ ተዘርግሐ። ኣዝየን ብዙሓት ጀላቡ ሰባት መሊአን ናብቲ በዓቲ ገጸን ተጓዓዛ። እቲ ዓባይ ጀልባ እውን ዓቕላ ክሳብ ዝጸባ መሊኣ ደድሕሪአን ሰዓበት። ቶም ኣብታ ጀልባ ናይ ሳቸር እትፈራዲ ነበረ። እቲ ማዕጾ ናይቲ በዓቲ ምስ ተኸፍተ ሓደ ዘሕዝን ነገር ተረኽበ።
እቲ ኣብኡ ተዓጽዩ ዝተረፈ ረዲስኪንጆ ብጥሜት ዝኣክል ሞይቱ ኣብ ምድሪ ተሰጢሑ ጸንሖም ገጹ ኣብቲ ነቓዕ ናይ ማዕጾ ተጸጊዑ ስለ ዝጸንሖም ናብቲ ነፃ ዝኾነ ብርሃን ዓለም ንምውፃእ ብዙሕ ሃረርታ ከም ዝነበሮ ይርአ ነበረ መብዛሕትኦም ኣብታ በዓቲ ኣርሒቖም ኣትዮም ዝምለሱ ሰባት ነቲ ዝተረፎም ሽምዓ ኣብታ መጀመርታ ክፍሊ ዘላ ነቓዕ ቦታ እናገደፍዎ እዮም ዝኸዱ ዝነበሩ ሎሚ ግና እዚ ብዘይተሓስበ እተሓበሰ ሰብ እዚ ንኹሉ እቲ ኣብኡ ዝነበረ ሽምዓታት በሊዑ ስለ ዝወዶ ኣሰር ሽምዓ እኳ ኣይርአን ነበረ ነተን ኣብ ዝርኡ በጋጣሚ መጽአን ዝዝንብያ ዝነበራ መንካዕ እውን ከይተረፈ እናቆለበ ዝበልዐን ስለ ዝነበረ በቲ ኣብኡ ተኣኪቡ ዝነበረ ተረፍ ኣእጋር መንካዕ ክፍለጥ ተኸኣለ ቶም ነቲ ወሪድዎ ዝነበረ ጭንቂ እናዘከረ በቲ ነዚ ሰብ እዚ ዝረኸቦ ጭንቂ ኣዝዩ ጉሃየ ሽሕ እኳ ንግዚኡ እንተደንገጸሉ ንሱ ብሂወት ከሎ ቶም ብፍርህ ዝመላለስ ስለ ዝነበረ ሕጂ ስለ ዝሞተሉ ብነፃ ክመላለስ ከም ዝኽእል እናሓሰበ ብልቡ ተሓጐሰ ረድስኪንጆ ኣብ ኣፍ እታ በዓቲ ተቐብረ ንጽባሒቱ ቶም ንሃክ ንበይኑ ጸዊዑ ብዛዕባ ሓደ ኣዝዩ ዘገድስ ነገር ተዛረቦ ሃክ ድሮ ነቲ ንቶም ዝወረዶ መከራን ጭንቅን ካብ ጆንሰንን ካብታ ሰበይቲ ዳግላስን ብሰፊሑ ሰሚዕዎ ጸኒሑ ነበረ ጆንሰን ነቲ ንሃክ ኣብ እምባ ካርዲፍ ዝተጓነፎ ነገራት ንቶም ኣሕፂሩ ነጊርዎ ስለ ዝነበረ ሕጂ ሃክ ኣስፊሑ ንቶም ኣዘንተወሎ እቲ ገንዘብ ስኾን ኣበይ ገይሮሞ ይኾኑ ካብ ቁፅሪ 2 ዶ ኣልጊሶሞ ይኾኑ መሊስና እንረኽቦ ኣይመስለን እንቶም ንስኻ ኣብታ ክፍሊ ቁፅሪ 2 ናይቲ ምሕደራ ጋይሽ ዝነበረ ዝመስለካ ዘሎ ኣብኡ ማዕስ ነይሩ መስለካ ሃክ ብምግራም እንታይ ማለት ከኻ ካባይ ተፈሊኻ ዶ ኣበይ ከም ዝገበርዎ ስዒብካ ርኢኻዮም ኢኻ እናበለ ንብጻዩ ኣተኪሩ ክጥምቶ ጀመረ ኣብቲ በዓቲ ማጊዕዞሞ ዘለዉ እንታይ ኻ ትብል ኣበይ ቀሚጦሞ እቲ ገንዘብ ኣብቲ በዓቲ ዘሎ ከተማ ማጻን ዶ ምሳይ ትኸይድ ኢኻ እንታይ ኮይነ ደኣ ዘየማጻእካ ግናኸ እቲ ገንዘብ ኣብኡ ከም ዘሎ ከመይ ጌርካ ሃክ ጥራሕ ኣብኡ ንብጻሕ ኣብኡ ምስ በጻሕና እንተ ዘይረኺብናዮ ኣብ ዓለም ዘሎኒ ጥሪት ንዓኻ ኸወፍየ ውሽጢ ኣቲና ዶ ኢና ንረኽቦ ወይስ ኣብ ቀረባ ሓደ እዋን ኣብኡ ኣቲ ከም ዝነበርኩ ይዝከረኒ ግናኸ ካብ 2 ኪሎ ሜትር ንውሽጢ ኣተኹን ኣነ ብጃልባ ገይረ ናብኡ ብጽሐ ባዕለይ ክመልሰከ ንስኻ ግና ኣጻብዕካ እኳ ኣይክትጽየቕን ኢኻ ዝደልየልካ ሓገዝ እውን የብለይን በል ሕጂ ንንቀል ሕራይ ንኸይድ ግዳ እንጌራን ስጋን ፒፓናን ገለ ከረጢታት እውን 2-3 ዝኸውን ገመድ ናይ ዓለም ፈለንን ካብቲ ሓዲስ ነገር ክርቢት ኢሎም ዝሰመይዎን ዘድልየና ስለ ዝኾነ ኣቐዲምና ክነዳሉ ይግባአና ፍርቂ መዓልቲ ምስ ኮነ ንሓንቲ ዋናኣ ዘይነበረ ጃልባ ወሲዶም ጉዕዞኦም ጀመሩ ካብቲ ናይ በዓቲ ስንጭሮ ተባሂሉ ዝስመ ቦታ ገለ ኪሎ ሜትራት ምስ ረሓቑ ቶም እታ ማዕዲና እንሪኣ ዘለና ጻዕዳ ትመስል ዘላ ነገር ትረኣየካላ እታ መእተዊትና ኣብኣያ እትርከብ ኢሉ ነገሮ ነታ ጃልባ ኣብቲ ገምገም ገዲፎም ቶም ብሓበን በቲ ጫካ ኣቢሉ እናተጓዓዘ እናተልካ በል እዚኣ እታ ዝበለጸት ናይ ዝዓቢ ጉድጓድ እዚኣ ካብ ብዙሕ ዓመታት ሰራቕ ክኸውን እየ ዝትምና ዝነበርኩ ግናኸ ቅድሚ ሰራቕ ምዃነይ ከምዚ ዝኣመሰለ ነገር ክረክብ ጥርሐ ዝህንጠ ዝነበርኩ ንጆ ሃርፐርን ቤን ሮጀርስን ናትና ሰዓብቲ ስለ ዝኾኑ ንኣታቶም ጥራሕ ኢና ንነግሮም እምበር ከም ምስጢር ጌርና ኢና ንሕዛ ሰዓብቲ ቶም ሰዌር ክንደይ ክትጥዕምያ እንታይ ትብል ሃክ ግሩም እምበር ንመን ኢና ክንሰርቆ ንዝረኸብናዮ ከምቲ ሰረቕቲ ዝገብርዎ ኣድቢና እናጸናሕና ንኹሉ ንሰርቕ ክንቀትሎም ምቕታል ሲፋሉን ክሳዕ ገንዘብ ከፊሎም ናጻ ዘውፅዎም ኣብዚ በዓቲ ዝሓቢእናዮም ንጸንሕ ገንዘብ ደኣ እንታይ ኢሎም የምፁልና ነቶም ሰባት ምስ ሓዝናዮም ቤተሰቦም ገንዘብ እንተ ደኣ ከፊሎምሎም ከም እንሰዶም ንነግሮም እሞ መታን ከይሞትዎም ክብሉ ብዙሕ ገንዘብ ይሰዱልና ገንዘብ ከይሰደዱልና ካብ ዓመት ንላዕሊ እንተ ደንግዮም ግና ንቐትሎም ኣንስቲ ጥራሕ ኢኻ ዘይትቐትለን ንሳተን ኣዝየን ጽቡቓትን ሃብታማትን ሞት ዝፈርሓንን ስልማተንን ሰዓታውተንን ትወስደለን ግናኸ ክትዛረበን ከለኻ ባርኔጣ ኻውፂኻ ብስነ ስርዓት ትዛረበን መቸም ሰረቕቲ ስነ ስርዓት መሊእዎም ኣብ ዝኾነ መጽሓፍ ብዛዕባ ዝነገር ክትረኽቦ ትኽእል ኢኻ እዋ ክሳዕ ክንድዝዩ እምበኣር ካብ ኣብ ባሕሪ ምኽታርሲ ኣብ ምድሪ ምኽታር ይበልጽ ከመይ ደኣ ካብ ገዛኻ ይትርሕቕን መዘናግዒ ኣይትስእንን ዘድልየካ ነገር ኣይጎድለካን ከመይ ዝበለ ግሩም ነገር ይመስለካ ከምዚ ኢሉ ቶም ንሃክ መሪሕዎ ናብታ ጉድጓድ ኣተወ በቲ ዝነበረ መተሓላለፊ ገመድ ናይ ዓለም ፈለም እናዘርግሑን እናቋፀሩን ብፍሑኽ ፍሑኽ ንውሽጢ ገጾም ከዱ ሓደ ካልእ መሕለፊ ስለ ዝረኸቡኻ ብኡቢሎም ናብቲ ዓብጋህ ስበጽሑ ሽምዓ ስለ ዝነበሮም እቲ ጉድጓድ ካብ 8-10 ሜትር ዘይውሽጥ ከም ዝነበረ ክርድኡ ኸኣሉ ሽዑ ቶም ነቲ ሽምዓ ከባቢሉ ሒዙ ናብቲ ኹርናዕቲ ገጽ ካቢልካ መጠምት እቲ ትኪ ናይ ሽምዓ ዘለዎ ዓብ ክውሕዶ ይረኣየካ ኣሎ ኢሉ ሓተቶ ነታ መስቀለቲ ኣዶ ኢኻ ትብል ዘለኻቶም በል ንሳያ ታ ቁፅሪ 2 ልክዕ ኣብ ትሕቲ እታ መስቀል ይዝከረካ ዶ
نردسكينجو لك أب أي شمع حيزو زرأخو هاك نقرب جزي زخون نابتا مستيراويت ملكت جزوت أمتا أنانك أتكتقع توم نعنا كابزن وصع بلو انتاي جنزب حريقنا خنكيد هو نقدفه منفس ردسكينجو أبو أنت قلتيلو خمز اللي فلت الله أي مثلن هاك من البات منفس انت اللوقع أبتا أفت بعتي أبتا نسو تقبرلو كابزي 8 كيلومتر ريحق يزهلو أي مثلن انتم أبلعلة جنزبيو أنت قلتيلو زهلو منافستي كامي كامز قبر فلتي نعاخاون هيت أفأكاني تومون كفره جمرة جناخ بونبو حدا حسب مزو كما يزبلنا تصلو لاتينا هاك كما يلو منفس نايرد سكينجو أمسكال زلو بوتاق متسيخل حق خبا كما يجرك حسيب كيو عدل بل عنا يصندقنا ندله توم بتقول قولو مسالة للناس رحة مريحو نتحت قصو يورد نبرة هكا أسعبو نابت عابي كو حزنا بوروبوتا زمرحة 4 منقدتات نبرة توم قولعو أب كلن حالويلوم قال خير خبو طرفو أب حدا خورنا نايت تحت واي وغن نايت عاب خوحي قال كابورتات تنصيفو صنحم جناخ جنزب زحاز صندوقسي أي نبرن ممليسوم بزي مقراص دليو جناخ حنتو كاير خبون توم نسو أب تحت اتمسكال يزبل زنبره سلازي اتعاب خوحيو أب تحت زمسكال زلو اتخوحي أب زمدر تتخيلو سلازلخا اتجنزب أب تحت ازخوح الزلو أي مسلنن يبل نبره تسفى قريت أمكوف بلو هاك قال مخرك باي كالن أم ودأتا توم رأمو هاك أب تحر وغن ناي زخوحي أسر إقرن نت أبشم عن يرأ الله أب تحر وغن قناهم يبلون انتا يتحساس بكا اتجنزب أب تحت اتخوحي زلو أب تحمرو كخوعت خيدي كاب سقم بالسي حيش النابل هاك بدديلو سعبو توم كارو أوصيو 10 سنتيمتر أبيلو زخون نوشت مسكوعته نعنج أيت زمسل نجر تنكفى نتي أبو صنحهم ألواح جنسيلهم أو تصوى إذا ألواح زي نحد نايك أدم زصنحه بتحت اتخوح زوسد جودجواد كدين نبرة توم قلطيفو أبت جودجواد أتيو نتي شمع كباب بيلو نوشت جزو أما عديو كرئ هاك أنا جناخه مودة نايت جودجواد أبي كم زنبرس كرئ كألن أوشيت أتيوم انتاي كم زرخبو مرأي كم زحيش توم نهاك جلس قالو داني نوشت حلفه بتتصبي بمنجدي نتحت قصون قلقله توم هاك اجرو الناس عبو بتستطاوي منجدي قعزو قصله بحنت حصار كورنع طوي مسبله ابزر هاك تعويتلنا النابله بمدنا تزاربه اتا زدلي واز نبرو ناي ورق صندوق اب حده صبب زبره غدغاد تحبي اصنحتهم اب طقا كلته اب سفرن زاتوا شواغوطن حده سفر بارود زنبره طراي برميلن كلته سلسه صن زخون اسانن بقربت التجبره قلفن كالقلط امنطن ترخبه صعرنا سم اركمتي كونن كنرخبا خيلنا النبله هاك ايدو ابت اوارقاتي نتجنزب بعداو غيرو چربح بحنبله حبتيمناتهم حبتيمنا يلو يچدر نبره حقها حبتيمنا ايناي حبتخه اسك حفك بلو زخل انت خوين خفتن اتا صندوق درجه 25 كيلو زمخ بادا نبرت توم سنكلكل النبله خلع خاله تسكيم واك خير جنا اي مچون فليت ايونيره كابت بيت منافست تسكيمم وخرو خلو بسخمم كباد كم زخونه تفلط نيره كرصيتاو تزمصخو እግዚአብሔር አማኺርኒ ነቲ ገንዘብ ኣብቲ ከረጽይት መልኦ ተሰኪሞም ወድማ ናብታ መስቀል ዝነበራ ኸውሒ ወጹ ሃካ እምባር እዚ ካብ ገበርናስ በል ነተን ሸጓጉጥን ካልእ ነገራትን ከነምጽ ንመለስ በሎ እንታይ ኢልና ሃክ ክንሰርቕ ምስ ጀመርና ይዘድልየና ንኹሉ ግዜ ኣብኡ ኸነቕምጥ ኢና ኣብኡኻ ኩሉ ሳዕ ናይ መራኸቢና ቦታ ክንገብር ኢና ካብቲ ጫካ ወፂኦም ናብ ጀልቦኦም ተመሊሶም ኣብ ኣኾይኖም በሊዖም ሽጋርኦም ኣትከኹ ጽልግልግ ክብል ከሎ ቶም ንዓዲ ገጹ ብጀልቡ ተጓዕዘ ምስ ጸልመተኻ ኣብቲ ዓዲ በጽሑ ሕጅም በኣረይስካ ሃክ ነዚ ገንዘብ ኣብቲ እታ ሰበይቲ ዳግላስ ዕንጨይቲ ተቐምጠሉ ቦታ ሓቢእና የንሕድር ጽባሕ ንጎ ክመጸካ እሞ ቆጺርና ክንማቐሎ ኢና ምስ ተማቐልናዮ መታን ከይርከብ ኣብቲ ጫካ ዱር ኬድና መሕብእ ክንገብረሉ ኢና ነታ ናይ ቤኒ ቴይለር ዓረብያ ሒዘ ክሳዕ ዝመጽእ ኣብ ዝጸንሐኒ ኣይዱንጉኒ ኢሉ ተወንጪፉ ኸይዱ ነታ ዓረብያ ሒዝዋ ደበኽ በለ ነቲ ንኣሽቱ ከረጺታውቲ ኣብቲ ዓረብያ ሰቒሎም ነታ ዓረብያ እናጓተቱ ክጓዓዙ ጀመሩ ኣብ ጥቓ እንዳ ጆንስ ምስ በጽሑ ከዕርፉ ኢሎም ሓንሳብ ደው በሉ ክነቕሉ ኢሎም ብድድ ክብሉ ከለዉ ጆንስ ቅልቅል በሎሞ መን ኢኻ ኢሉ ሓተተ ንሕና ሃክን ቶም ሰዌርን ኢና ዝብል መልሲ ከዓ ረኸበ ንስኻትኩም ዶ ኢኹም ጽቡቕ ንዕበሉ ንኺድ ኩሎም ንዓኹም እዮም ጽበዩ ዘለዉ ሃቡ ባዕለይ ነዚ ዓረብያ ኹም ክስሕባ ዋ ክንደይ ከትኸብድ እንታይ ግዲኹም መሊእኩምዋ ዘለኹም ጡብ ዶዩ ወይስ ሓፃውን ቶም ከዓ ሓፃውኒ ኢሉ መለሸ እቶም ደቂ ብምንታይ ምኽንያት ዝህውኾም ከም ዘሎ ሓተትዎ ደሓና ይተሸገሩ
أمداتا سبيت داغلاس مس بصحنا شعو كله تفلطيهم إلو طرح ملشلهم أتو جونز نتا عربيا أبتقات معص حدقا تومن هاكنكا أبت إنداتا سبيت داغلاس بوتا آغايس بحيل تدفيهم أتو إتا غزا ببزوح مبرهتتات دمي أنا برد كله أبت عاد زركب عبي تبهيلو زسم مزبلسب زترفين برد إتا سبيت داغلاس بحاقوس تقبلتهم حتى نتهم جنا بتغنتاتهم رسحاتهم حفيرة نتهم رئساتنا نقلو نبرد أتو جونز كاب غزا يوصك بالكلخو سلستوغانو فني بزي حدا نجر كوب كيبا نابزي حيزيهم مزي النابلخ قلت جمرة إتا مبلتك تصبق إخاز قبرك نعمو مساي النابلت حيزاتهم نابت مدك أسيعة وسدتهم مو حجت حاسيبكم تخدادونو كل تحدث تخداونتن كاميسن كالسن كال إزدلخ مو نجراتن إنهالكم أنا أتو جونسن حدنا نهاك متان كخوني لنا جزينة نخلتكم معرخمي تخدينكم ومصو كنت أبيكمينا أتصبيكم مستدالكم مستصبقكم من دامتونا نسا مسكدت سيد دبخ بلا توم حتى ملؤ مشت كتصبيه كامسيا انتي كوينو من بعد ما بستأكيبهم زلو انا بلتهم حتى ازي كابت اتا مبلت كل جزي اتقبرو عبيت قبجاتات حدي ازنا يلو مقنا بفلاي حاد ليتي اتو جونسون مصدقو كان موت سلزدحنا ما انتو اميلا اتقبرو زلا قبجاي إلو سيد ملشا دحر قرب دقائقات اتا مبلتن اغايشن قالو قلعون ابت صدقانا يمقب تقمطو جزيو مس اخلخا اتو جونس تنسيو حصر زبالك التزاربه نسوم انت خبرتون كبرتنا يدقونيلا اتا مبلت نزب على سلازغبرت ان مسكنه تقديسو نهيوتا زدحانه سب كال خمزخونه غلصه هاك از سب زمخانو ان غلصخا نتي امونغوم زنبره مستير غلصو سلازي اتا مبلت نهاك بتزغبرلا بملؤ لباخه تمسغنو خلا بتحديث كدان مغبارو عقلو صبيبو صنيحس مليسوم كلاتهم سبات نابون رايو خطاقعلو مسجمرو مصارو سانو اتا مبلت دحر حجي بيت حكم زخونه ناب تمرتي سريدا كم التمهرو گنزب اكيباخا صبوق نبرت متان كنبر اب صبوق صراح كم تاتو غلصت توم نزخلو سقيلو سمع عقلي جبرن سلازي هاك حجز كيد لياني ناتو حبت لو إلو تزاربه كلاتهم قريموهم بقصبت سقبلو توم جنا نتسقط خصوري كعلن سلازي هاك زاكل جنزب اللو كومو غيركم يتسحقوني انت زي امنكم كريئكم صنحمو إلو الناغوية ندق خده اسم أبوز نبورو آغايس قريموهم ننحل حدهم تتأمامتو هاك ملس خمز هبهم كا أفهم كفيتهم ناب هاك قصم تأمتو توم سنكالكال النابلة كرز إتاوتو تسكيمو أتوا نتبيج أغنزب جربح بح النابلة عب صدقاء كيعو خاء إنهو لكم إذن تايمس لكم فرقوني هاك فرقو خاناتي بلوم تريت نايت غنزب نغلاتهم مسطام كابي كم زمصوا مسحاتتهم كا توم ترابيلو خنغرام جمره اتزانتا كسع كندزي زمسط سلازنبرخا حدكوا زخولفو ينبرن اتغنزب تقصره اتقصرو كاب 10,000 قرشي قرب زياده خوين ترخبه منم اكوا كابتوم ابوز نبور سبات كاون لعل هابتن تنبرم كم زبله بزح غنزب بحنساب تاكيبو خلو ريو زفلط سي امونغوم حدكوا ينبرن معرف عسران شعتن هاك نبرتو تتصليوا اتا دخان اشتعد ناي بيتسبرغ اتي نايتوم كلتا قلع مركاب جنزب حديث حسابات الله على الله اب قدوس بيتسبرغ يخون ويس اب كلن اب زوري ازركب زنبره قشتات زركب زنبره بوتا منافست تباهيلو زصواع زنبره بوتاتات اوارق يركبو يتباهيلو تقعيتو تودع اتوم از زغبرو زنبور سباتكا قلعو زيكونس عبيتي اره لباماتن مستوعلتن تباهيلوم زسمي زنبور سبوتيو كساب كندزي حمام سلت تلعله هاكن تومن كحلف خلو زرقايوم سب كيد نقومن كينا ادومن يحلف النبره قدم نزربهم زقدسلو سباي نبرن حججنا زبلوا قال مويا زلوان اتقدسن كوينا ترخبت اتنايت عد غازيط اخي ترفون بزعبه هيوتهم اسفيحو اب عمدتاتو صحفه اتا مبلت سبيت داغلاس نتغنزب نحك اب حده شدشته كاميت زفر بوتا سلازاتوتو اتفرادي ساچرون حتنوتهم سلازحاتتتو نتغنزب نايتهم ابو اتو كم زيلوم اتم كلت دقي كيسرحو كوفيلوم زاكل اتوت كم زرخبو كفلت تخاله ملؤ صومن حدا قرشين معلتي سنبت جنا 5 سنتيم كرخبو لخالو بتقوانتي بحدا قرشين ربع طرح حدا قلعه نملؤ صومن زاكل مغب رخيبو كراي غزو خفيلو نايت مرتو خفيلو كداونتو تخدينون حصيبون كحلفو يخل نبره ساچر اتفرادي بزعباتهم صبق سمعيت لزحدره توم مسعبه كمت منفعتهم متن حدا عبد ابقا وي دما حدا وروي وتادر كم زخون تصفى جبره
متان نز نجر زن مخان كاب قعيل دما قدم ناب ناي وتحضرنات كوليج دحر ناب حد زبلص ناي طبقنات كوليج نمئتاو نغلياتهم سبات لمينو كحجزو مدبه كمزي بمغبارو توم حدا عبي طبقه وي حدا وري وتحضر وي دما كلتو بحدا كمز خون امنه هاكفين هابتام بمخانون اب تحت اتا مبلت سبيت داغلاس بمنبرون مس بزحات سبات بمرخابون مللاين ات نبرتتي كصلق جمره نسلسه سامنت زخون تصميمو خحلفو خاله كابون نيوغنا تصلقمو ابي كمز طفق خيتفلطه هلم بلا اتا مبلت ازيا تقديساتلو ስለዝነበረት እና ተሸረበት ኣብ ኩሉ ደልያስ ኣነቶ እቶም ደቂ ዓዱን ኣብ ዘይደለይዎ ቦታ ይነበረን أرى حلف حلفهم أقعد أب قلايت حلو مويت خيكون بزبل حسب أب تربا أبرتي عمدليو جناخ أي رخبون بحرس سلسة معلتي تومان جيوتنسيو نحد خينا جرى أب تبزح براميل مليزنا بربوتا خيدو مسدلة إذا حكي له زغني قلعة أو رخبة هكا وحديرو كابتي أتفافي زمصوب بعينة مجبي دروق أوريسو بديلو أراديتو بيبو كستس أنحا إتي حجوسن ناس أن كلوز خدوناز نبرة بتقطع زبالة كدان تخدينو راسيحون رؤسو كيتبنجران رخبا شعتهم نابو قريبو كلاتهم اتهم دق عدي سلس انو يجنقو خمزلو ان نغرو كابت بتيلو زنبره برميل سحيبو اوصيو مسؤون غزاخ ملس لمنو هاك از مسمعه اتبع حغوس مليز نبره غصو كصل متجمره توم نغزاخ ملس الكاي تحسب اب غزا قمت الى فتينا غنا يكونلين كما يفصيم الى مدكون اذا مبلت بخميس بلعت حزاي حزات نزنبرت غنا كسمع عني كالن نغو اب حدا مدوب ساعه تنساني كابو مستحصبكو اتنا غلغلتي ان نصيا رئسي بچراني ابت عصاو زلو بوتا خدقس انتدلخو مدق استخلاني نزي بملغوم التسلم خدانزي كيف تخو تخدنني كله سلا تعبتخا فصيمو اير زبحال نوشتي اتون نعو انت تخدينه كم دلايك عندرن كعغرغرن كوف كبلن من ما يكلن سنبت نا بيت كريستيان خيد ملو معالتي ساني يروعل فصيم عقلي صبيبني كاب كله زخفقا كله نبرتا بقاچلي كتنسق بقاچل كتبلع بقاچل كدقس بقاچل كله باغباب اتغبرو سلازخونت نز كله فصيمو قጭ امصيلي مصارو سينيو سلازي كمي غير اب كمز امسل بيت كمل استدلين لخا انتي ادليخا هاك از نبرت زي ناي كلهم سبات نبرتي توم انا خم كلهم سبات ايكونكون از نبرت زدما ناي فصيم يسمع معنني كمي غير كات اسيركا تنبر كاب زخفخ انت يالو كيت عركا كوفيل كخلخا مغبي بقليل مغدي مصكا كمز غيركا زركا مغبي دما مغبنا يغبر عساخ تغفف انت للخا فقاد ملماني ليكا كتحنبس فقاد قلخ تكبر فقاد كتاتخ توص فقاد كله بفقاد بس نسرعتن بغبابن كزارب سلازم عدوني نتزنبرني كفو ازراربا خطف ابتندا اعጫው كيده كلامد لحيله اب قدم خالوت سبات شغارا خيستي كيچدر كيمباحق كيمطلع كيحكخ بعلا تقامتني حجقا بيت تمرت قلطيفو خفت سلازخونه او خيده خماريا تحسبن زلا مسلني از كله جنان عي زي عجب نغري سمعتهم كنغركا سبات حبتمات كونيلوم مسعرهم يوغيني كمي سقاي ابرو سقاي رحات ابلعل رحات زمصالهم سلازخونه موت اتتمنيلو غزيون ايسانن يخون سلازي مساي زسامع از تخديني يزلو خدانن ازي زدقسلو زلو براميلن طرحيو نازي غديفه دما منم زخير ايمسلنن از كل صقام رخيبه يزلخو توم بسنكز زرخيبنا يزلنا غنزبي سلازي اتن عايز بصحن كله نعاخو صدو نعاي غنا خاب غزي ناب غزي غل سانتيم تدرب خلي ياخلني بخوم ازرخبو غنزب فصيمو ايدستنني كاب كله زلابو كاغنا اتا مبلت متان نصخت غدفني كيدكا ختلمن لي طرحي اي هاك استبلو زلخا خمزي غبرو تفلطيخا كما يغبو نغير ايكونن منالبات نقرب اوان كتلوم ديلكا انت تصعر بونبو كفتو كم جمر نيرو نعاي كفتوني صانيحكا خا ابزرسن مقلو نويح غزي كوف انت تبل ملمد كانير كختبلنيخا انا سايك على ننتم حبتام كون يدلي ابت زسكح ابايت تعاصي خنبر يدلي انا زفتوني از دورزي از ربازي از برميل زطراي سلازخونه ابز خنبر طرحي زفتوني قدم اندو غدا صبق حسيبنا ينبرنان انحب قالو بعتن ان خطرلو طبنجان رخيبنا زحسبنا يو ነገር كنجمر كنبل كلنا بسنك زا مبلت زيا كله تبالاشي توم حجي متقبر زخونه منقد رخبه انت حبتمكو كتارم مخان زغد فدو مسيلك يحق انتي ني حق روي خزارب زلخاتم هو امنني ناي حق اي زاربك زلخو غناخ حق طباي كانت زي اريمكا مسانا خنحوسا كاين خلنا غص حق كابت زنبرو صلمته مسخاتكم ما يتغبرونيكم انتي غيره
قدم أمسخاتكم دوي نبركم قدم سانا نيركا اتناي قدمن حجن غنا فلل يالو اب كمز زامسل غانتا زاتو سبات كاب كبز بلا معرق زلوم رأستاتن كومو زامسلو عبيت سباتن طرحم توم قدم حجي كل غزي فقور عركي نيركا حجي خا عركخا خموخان اترحقني مسلنن ابلوم بصح كارو خچكنلي هاك انا خچكنل كايدلن غناخ سب انتاي كبلناي كلا نايتوم سوير كترت دويلكم موميخم اتوم مسو زلو سبات كو زيطقمو انابلو خناشونا ازو خبلو خلو خا هاك نعاخا يام زصرفو زلو مالتي ازي نعاخا خون نعاي بهاي كبلناني هاك ازي مسمع بحسابو بزح ناي بسچت ነገር يسمعو كانيرو خنسو نقرب اوان زخون كيتزاربه سقبله اموداتا غنا مسخا انت دኣ تصمبرن خونكا انت دኣ كوين ليسي نحد ورح زخون مستمبلت تصمي مقمط خملسي ኢሉ በት ናይቶም ቃላት ተሳዕረ ሕጂ ቀውም ነገር ተዛሪብካ ንዓና ይበል ዓርከኒ مستملسنا እታ መበለት ብሕማቅ መታን ከይትሕዘካ ክዛረባ በዓልኻ ክትዛረባ እንተ ደኣ ተዛሪብካ ኩሉ ዝኸፈ ነገራት ሓዲገ ኣብኡ ሃዲእ ክነብር ክጋደለ ማኣዚና ናብ ምኽታር ንወፍር ቀልጢፍና ሎሚ ለይቲ ንኹሎም ቶም ቆልዑ ኣኪብና ክንመሓሊና ሓቂ ኸዶይኻ እንታይ ማለት ከዩ ምምሓል ጥቃን ጥቃደውልና ብዛዕባ ዝምስጢር እዚ ንሓደ እኳ ከይንነግር ኣካላትናውን ጨራሪሞም ከዛረቡና እንተተጋደሉ ብዛዕባ ዝነገር እዚ ከይነውክእ ክንመሓሊና ከመይ ዝበለ ተኣምራት እዩ መን ክዛረብ ኣይ ሓሳብ እወ ከምኡኢና ንገብር ክንምሕል ከሎና ግና ፍርቅ ለይቲ ክኸውን ከሎ ኣብ ሓደ ፅምዋን ኣዝዩ ዘፍርህን ቦታ ኮይንና ኢና እንምሕል ኩሉ ደኣ ኩዒቶም ወዲኦም ወንበር ኣብቲ መናፍስቲ ኣለዎ ኢሎም ዝፈርህዎ ቦታ ኣብኡ ኸድካ ምምሓል ይፅቡቕ ነይሩ መቸም ፍርቅ ለይቲ ምዃኑ ጥራሕ ይኣክልቶም ወሓቅኻ ኣብ ልዕሊ ሳንዱቕ ናይ ሓድሬሳ ተሰቒልካ ምሒልካ ብደም ጌርካ ከምዚ ኽተም ኢና ክንገብር ከምዚ እንተጌርና ደኣ ከመይ ዝበለ ዓወት ክንረክብ ዶ ይኮናን ካብ ከታር ናይ ምድሪ ምዃን ብሚልዮን ግዜ ዝበልፅ ክሳዕ ዝመውት ካብታ መበለት ምንም ኣይፍለኒ እንተ ደኣ እቲ ዝበለፀ ከታሪ ኮይኑ እሞ ኩሉ ሰብ ከዓ ብኣይ ዝዛረብ ኮይኑ እዛ መበለት እዚኣ ካብ በረኻ ጎቲታ ኣምፅያ ምስኣ ስለ ዝዓቆበትኒ ኣዝያ ክትሕበነ ንእስነት ቶም ሶዌር ኣብዚ ዛዘም ንእስነት ቶም ሶዌር ደራሲ ማርክ ትዌይን ትርጉም ፍቓዱ ገብረ ስላሴ